እዚ 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ድምፂ ራድዮ እዩ። ሰላም፣ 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 ዓብዪ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሃ ሰላም፣ ምስጋና ንዓኹም ፍስሃ ሰላም። You're listening 88.1 FM, Halifax, Canada. And the programmer is, as usual, Naz Yemane. ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። እዛ ሙዚቃ እዚኣ ብኣርቲስት ሃብቶም ዮሃንስ ንዘለዉን ዝተሰውኡን ሓርበኛታት ዘበርከታ ሙዚቃ እያ። ናይ ሓዘን መግለጺ ክጅምር፣ ሓበሬታ ብሓርበኛ ሓው ሕድራይ ፍስሃ ዝመጸና፣ ቬትራን ናይ ሓርነት ተጋዳላይ ነበር ሚካኤል ቀለታ፣ ድሕሪ ነዊሕ ሕማም ኣብ ከተማ ፍራንሲስኮ ስለ ዝዓረፈ፣ ድምፂ ኤርትራ ብስመይን ብስም ሰማዕተይን ንቤተሰብ ሚካኤል ቀለታ ጽንዓት ይሃብኩም ብምባል ናይ ሓዘን ተኻፈልነተይ እናገለጽኩ፣ ንኸምኡ እውን ነቲ ሓበሬታ ዝሃበና ጅግና ሕድራይ ፍስሃ የቐንየልና ይብል። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ። ኩሉ ግዜ ሃብቶም ዮሃንስ እንደ ዝብል ነዛ ሙዚቃ ዘበርከተልና ግን ኣርቲስት ሃብቶም ደበሳይ እዩ ክበሃል እረመለይ። ኣራማይ ዮሃንስ ጸጋይ፣ I thank you። ከምኡውን ብሓርበኛ መዓሾ ሰሎሞን ዝመጸና፣ ከምኡውን ኣብ መስከረም ወፂኡ ከም ዘሎ ገዲም ሓርበኛ ናይ ሓርነት ገብረ ሚካኤል ኪዳነ ጻዕዱ ድሕሪ ነዊሕ ሕማም ኣብ ኣሜሪካ ከተማ ኢንዲያናፖሊስ ከም ዝዓረፈ ትማሊ ቀዳም ፍትሓት ከም ዝተገብርሉ ተገሊጹልና። ድምፂ ኤርትራ ብስመይን ብስም ሰማዕተይን ንቤተሰብ ሓርበኛ ገብረ ሚካኤል ኪዳነ ጻዕዱ ጽንዓት ይሃብኩም፣ ንኢዮብ ዝደበሰ ይደበስኩም እናበልኩ ናይ ሓዘን ተኻፈልነተይ ይገልጽ። ናይ ሎሚ ምሸት ጋሻና ሓው ተኽለ ተመስገን ካብ ቶሮንቶ ካናዳ ክኸውን ከሎ፣ ተኽለ ንእሽቶ ሓው ንስውእ ሓርበኛ ጅግና ወልደ ዳዊት ተመስገን እዩ። ሓው ተኽለ ዓሰር ናይ ዓብ ሓዉ ብምኽታል፣ ምንም እኳ ኣብቲ ግዜ ቃልሲ ህፃን እንተነበረ፣ ዕድሚኡ ኣብ ዝፈቐደሉ ግዜ ቃልሲ ኣብ ግዳም ዕቱብ ምንቅስቓስ ከም ዘካየደ ይፍለጥ። ሎሚ ምሸት ታሪኽ ናይ ዓብ ሓዉ ወልደ ዳዊት ተመስገን ከዘንቱ ከሎ፣ ከምኡ እውን ተኽለ ባዕሉ ኣብ ፓልቶ ቀሪቡ ኣናሊሲስ ናይ ፕሮፓጋንዳ ኣድላይነት ከምኡ እውን ናይ ሃገራዊ ዕርቂ ከዕለልና ስለ ዝኾነ ጽን ኢልካ ምስማዕ። ኣብ ኢንተርቫል ናይ ሕቶን ርእይቶን እንኸፍተሉ ብመንገዲ 902-494-2487፣ 902-494-2487 ደዊልኩም ምስ ሓው ተኽለ ብቐጥታ ክትራኸቡ ትኽእሉ። ኣብ ወጻኢ ብመንገዲ ስኒትና.com ወይም CKDU ብኢንተርነት ክትከታተሉ ትኽእሉ። ሓው ዮሃንስ ጸጋይ በርሄ ናይ ስኒትና.com ሓላፊ ኣብ ዝሓለፈ ክልተ ዓመት ምስ ድምፂ ኤርትራ ሓቢሩ ብምቅላሑ ሕጂ እውን ዝቕጽል ዘሎ ምስጋና የቕርብ። ኣብ ኣውድዮ ዝተቐርጸ ሎም ምሸት ኣብ ዩቱብ ከኣ ጽባሕ ነቶም ብግዜ ምጥዓም ላይቭ ክትሰምዑ ዘይከኣልኩም ኣብ ስኒትና ኣቲኹም ክትሰምዑ ትኽእሉ ማለት እዩ። ስኒትና ከምቲ ኩሉ ግዜ ዝገብሮ ካብ ክሳብ ኣቲኹም ዝሓለፈን ዘሎን ክትሰምዑ ትኽእሉ። እምበኣር ኣብቲ ጉዳይና ክንኣቱ ሓው ተኽለ ብመጀመርያ ዕድመና ኣኽቢርካ ምሳና ክትዘራረብ ፈቓደኛ ምዃንካ ምስጋና የቕርብ። ቀጺለ ንፈለማ ግዜ ኣብ ድምፂ ኤርትራ ትቐርብ ስለ ዘለኻ ብቓልካ ዶ ምስ ሰማዕትና ምተላለኻ? ሃሎ ናዝ፣ የቐንየለይ፣ ነቲ ዕድመ ብሽም ድምፂ ሬድዮ ኤርትራ ምቕራብካ፣ ብዙሕ እንዳመስገንኩ፣ ከምኡ እውን ንኩሎም፣ ግዱሳት፣ ተኸታተልትኻ፣ ሓርበኛታት ዝኾኑ ተኸታተልትኻ እውን፣ በዚ ኣጋጣሚ እዚ፣ ሰላም ክብሎም፣ እፈቱ። ስለዚ ሰማዓካ ኣለኹ። ሽመይ ከምቲ ዝገለጽካዮ፣ ተኽለ ተመስገን እበሃል። ኣብ ከተማ ቶሮንቶ፣ ኦንታርዮ ኣብ ካናዳ ይቕመጥ። ንዝሓለፈ 26 ዓመት እየ ብዚ ዓዲ ዝቕመጥ ዘለኹ ማለት እዩ። ኣብ ገለ እዋን ከዓኒ ኣብ ኪችነር ኦንታርዮ እውን ተቐሚጠ ነይረ ማለት እዩ። ብሓፂሩ እዚ እዩ እቲ ናተይ ሽመይ ቦታይ ማለት እዩ። ኣብ ካናዳ ኣብ ዝመጻኹሉ እዋን፣ ኣብ ዩኒቨርሲቲ ከይደ ብሜካኒካል ኢንጂነሪንግ ተመሪቐ። ድሕሪኡ እውን ናብ ናይ ስራሕ ቦታ፣ ተሳቲፈ። ቀጺለ እውን ኣብ ፍሉድ ፓወር ኣውቶሜሽን፣ ያ፣ ኣብ ፍሉድ ፓወር ኣውቶሜሽን፣ እዚ፣ ክስታይ ፈጺመ ማለት እዩ። ዲፕሎማ ቀጺለ፣ ኣብ ብዙሕ፣ እዚ ኣውቶሞቲቭ ኢንዳስትሪ፣ ሰሪሐ። እዚ እቲ ሓፈሻዊ ባክግራውንድ ናተይ። ብደረጃ ኣመጻጽኣ እንተ ደኣ ኮይኑ ከዓ ስድራ ቤተይ ካብ ወረዳ ተኸላ ኣብ ሰራየ እዮም። ኣነ ዝተወለድኩሉ ቦታ ግን ኣብ ኣስመራ እዩ ማለት እዩ። ኣበይ ቦታ ተወሊድካ ኣስመራ? ኣስመራ ኣብ ዕዳጋ ዓርቢ ኣብ ጥቓ እንዳ ኢንኮሬ ዝነበረ ኤርያ ኣብኡታት እየ ተወሊደ። እወ። ደሓር ግን ካብኡ፣ ቀይርና ማለት እዩ። ንላዕሊ ገጽና ንኣኽርያ ዝቐረበ ቦታ ቀይርና። ኣነ ኣብኡ ኦኬ። እየ ዓብየ ማለት እዩ። ስለዚ፣ መባእታ ካልኣይ ደረጃ ቤት ተማሂርካ ማለት እዩ? መባእታ ኣብ ኣስመራ እየ ጀሚረ። ካልኣይ ደረጃ ትምህርቲ ግን እዚ ሚድል ስኩል ኤንድ ሃይ ስኩል ግን ኣብ ሱዳን እየ ወዲአ። ኦኬ። ስደት ንሱዳን ብኸመይ ኬድካ? ዌል፣ ከም ትፈልጦ፣ እቲ ማለት ህፃን ኢኻ ነርካ ሽዑ ማለት እየ። ብጣዕሚ ንእሽተይ እየ ነይረ። ኣብቲ እዋንቲ፣ ዕግርግር ኣብ ተገብረሉ በስመራ፣ ከም ትፈልጦ ኣብ 1975 ሽዑ እኳ ኣብኡ ነይረ። ድሕሪኡ ግን ኣብ ኣስመራ ክንቅመጥ ኣይከኣልናን። ከም ስድራ ቤት ምስቲ ምውፃእ ናይ እቲ ዝነበረ ናይ ኦፕሬሽን፣ ኖ፣ ኖ። ናይ ኦኬ። ኦፕሬሽን፣ ሰምበል፣ ሓንሳ፣ ተኽለ፣ እታ ካልእ ምሳኻ ተዘራርብ ዘላ ነገር ከተጥፍእ ኣለካ። እራ፣ ኣጥፍእ። ሕጂ ከመይ ኣለ? ኦኬ፣ ቀጽል። ሕጂ፣ ድሕሪ እቲ ዕግርግር፣ ድሕሪ 76 ገለ፣ ከባቢ 76 ኣብ ኣስመራ ክንቅመጠሉ ዘይንኽእል ኩነታት ወፂኡ ንዓዲ ኸድና ማለት እዩ። ናብ ገጠር፣ ናብ ተኸላ ኸድና ማለት እዩ ከም ስድራ። ድሕሪኡ ኣብኡ እውን ውግኣት ገለ ፅዑፅዑ ስለ ዝነበረ እቲ ከተማታት ድወፃሉ ነይሩ። ድሕሪ እቲ ከተማታት በዓል መንደፈራ ምውፅአን ኣነ ናብ ስደት ኣምሪሐ ማለት እዩ። ንሱዳን ገፀይ ከይደ፣ ኣብ ከባቢ 1978 ኣብ ሱዳን ኣትየ ማለት እዩ። መጠረሽታታት ናይ 78። ኣብዚ ንበይንኻ ዲኻ እንከላይ ወለድኻ ሒዝካ ኸ ኣቲኻ? ኖ፣ ኖ፣ ኣነ ንበይነ እየ ኸይደ ኣብቲ እዋንቲ። ግን ምስ ስድራ ቤታት ኤርትራን ስድራ ቤት እየ ተቐሚጠ ማለት እዩ። እቶም ስድራ ቤት እውን ኩላትኩም ትፈልጥዎም ኢኹም። እንዳ እብራሂም ቶቲል ኣብኡ እቕመጥ ነይረ ማለት እዩ። እንዳ ዓለቡኡ መጀመርያ ግዜ፣ ድሓር እውን ምስ ተመርዓወ ሰበይቱ ምስ መጸት ከኣ ምስኣቶም ተቐሚጠ ማለት እዩ። ክሳዕ እቲ ጀብሃ ፋሕፋሕ ዝበለትሉ እዋን ማለት እዩ። ኦኬ። ክቡራን ሰማዕትና፣ ናይ ሎሚ ምሸት ጋሻና ተኽለ ተመስገን፣ ንእሽቶ ሓዉ ንጅግና ሓርበኛ ስዉእ ወልደ ዳዊት ተመስገን እዩ። ምእንቲ እዚ ኣብቲ ግዜ ኢንተርቫል ኣብ 902-494-2487 ሕቶን ርእይቶን ብቐጥታ ምስ ሓውና ተኽለ ክትራኸቡ ትኽእሉ። ግርም፣ ሓው ተኽለ፣ ቅድሚ ኣብቲ ናይ ፕሮፓጋንዳን ሳዕቤኑን ኣብ ህሉው ኩነታት ናይ ኤርትራ ምእታውና፣ ብዛዕባ ስዉእ ሓርበኛ ዓቢ ሓውኻ ወልደ ዳዊት ተመስገን ከተዕልለና ምፈተው። ክሳብ ለይተ ሎም ብፍላይ ጅግንነት ናይ ስዉእ ወልደ ዳዊት ብዙሕ ዝተጻሕፈን ዝተዘርበን ስለ ዘየሎ፣ ስዉእ ወልደ ዳዊት ተመሃራይ ኣብ ልኡል መኮነን ኣብ ሱሳታት ከም ዝነበረ፣ ከምኡ እውን ሓደ ካብቶም ኣብ ውሽጢ ከተማ ኮይኖም ናይ ተመሃሮ ምንቅስቓስን ናይ ህዝባዊ ስርዒትን ዓቢ ኢድ ከም ዝነበሮ ይዝንቶ። እስከ ቁሩብ ካብዚ ጀሚርካ ማእሰርቱን ክሳብታ ካብ ቤት ማእሰርትን ዝወጸላ ዕለት ኣዘንትወልና። ምናልባት ሓውኻ ዘንትው ኢልካ እንተኾይኑ ማለት እዩ፣ ወይ በዚ ንስኻ ትፈልጦ። ወል፣ እቲ ዛንታ መቸም ነዊሕ እንድዩ። ከም ኩላትኩም ምናልባት ዶ ትዝንግዕዎ፣ ወልደ ዳዊት ተመስገን ኣብ ከባቢ 1945 ዝተወልደ ኮይኑ፣ ኣብ ወረዳ ተኸላ ኣብ ድበዛና እተባህለት ቦታ ተወሊዱ። ድሕሪኡ ስድራ ቤት ናብ ከተማ መንደፈራ ኣትዉ። ሽዑ እውን ከተማ መንደፈራ ይኣቱ፣ ንእሽቶ እዩ ነይሩ። መጀመርያ ትምህርቲ መንደፈራ ይጅምር። ካብኡ ግን ስድራ ቤት እውን መታሕት ገጾም ኣብ ዝኸዱሉ ግዜ፣ ናይ መወዳእታ ትምህርታቱ ኣብ ከረን ንእሽተይ እንከሎ ከም ዝቐጸለ ይፈልጥ። ካብኡ እንደገና እቲ ምምላስ ንመንደፈራ ምስ ኮነ፣ ትምህርቱ ክሳዕ ሚድል ስኩል ኣብ ሰንት ጆርጅ ወዲኡ፣ ደሓር ንከተማ ኣስመራ ካብ ታሽዓይ ክፍሊ ንንዮ ንክቕጽል ናብ ኣስመራ ናብ ልኡል መኮነን ከይዱ ማለት እዩ። ኣብ ልኡል መኮነን ኣብ ዝኣተወሉ ግዜ ብቐጥታ ኣብቲ ዝነበረ ውዕውዕ ፖለቲካዊ ሃዋሁ ናይ ሃገርና ብንእሽቱ ኣትዩ፣ ከም ትዝክርዎ ወይ ከዓ ከምቲ ዝዝንተወልና ኣብ 1965 ኣብ ማርች ይመስለኒ ዓብዪ ሰላማዊ ሰልፊ ናይ ተምሃሮ ተኻይዱ ነይሩ። ኣብኡ መሪሕ ግደ ነይርዎ። ከም ተኣስረ ሽዑ እውን ተምሃራይ እንከሎ ምስኡ ምስ ብጾቱ ዝነበሩ ከዓ በዓል ስዩም ዑቕባንኪኤል፣ ወልደሱስ ዓማር፣ ሚኪኤል ጋብር፣ ካብቶም ዝዝንተወለይ ማለት እዩ። ኣብኡ ዓብዪ ግደ ከም ተጻወቱ፣ ብዙሓት ተምሃሮ እውን ከም ተኣስሩ ኣብቲ እዋንቲ ይንገር ማለት እዩ። ግን ናእሽቱ ከዓ ስለ ዝነበሩ ኣብቲ እዋንቲ ነቶም መብዛሕቶም ብዋሕስ ወፂኦም። ድሕሪኡ ግን ወልደ ዳዊት ልክዕ ከም ብጻዩ ስዩም ዑቕባ ሚካኤል ከም ሪንግ ሊደርስ ተባሂሎም በቲ ጸጥታ ስለ እተፈለጡ፣ ንክቕመጡ ኣብ ከተማ ኣስመራ እውን ኣሸጋሪ ኮነ። ሽዑ ኣብቲ እዋንቲ ርክክባቶም ምስ መቸም እቲ ሰውራ ጀሚሩ ስለ ዝነበረ ብረታዊ ገድሊ ገለ፣ ሕጂ ወረታት እውን ይመጾም ስለ ዝነበረ፣ ንሳቶም ነቲ ናይ ተምሃሮ ምንቅስቃስ ብምርኣይ ብምድንፋዕን ከምኡ እውን ሊንክ ክገብር ምስ እቲ ሰውራ ምስቲ ብረታዊ ገድሊ ድሌታት ስለ ዝነበሮም፣ ንክወፁ ይውስኑ ማለት እዩ። ኣብ 1965 ማለት እዩ፣ ድሕሪ እቲ ዓብዪ ሰላማዊ ሰልፊ እምበኣር ጉዕዞ ይኸውን ማለት እዩ። ሕጂ ብመታሕት ገይሮም ንኸይወፁ ኦልሬዲ ኣብቲ ናይ ሴኪሪቲ ክስታይ ፎቶ ናቶም ገለመልታት ተዘርጊሑ ስለ ዝኾነ ኣብቲ ንቑጣታት ንመታሕት ገጾም ገይሮም ናብቲ ሰውራ ጆይን ክገብሩ ኣይከኣሉን። ስለዚ እቲ ጉዕዞ ንኢትዮጵያ ገይሮም፣ ኣብ ሶማልያ ጀብሃ መደበር ኣለዋ ይበሃል ስለ ዝነበረ ዓቢ ቤት ጽሕፈት ንሶማል ከይዶም ብኡ ገይሮም ናብ ጀብሃ ንክጽንበሩ እዩ እቲ መደብ ዝነበረ ማለት እዩ። ሕጂ መጀመርያ ዝኸድዎ እምበኣር ንጎንደር ኸዱ። ኣብ ጎንደር ስርርዕ ይጅምሩ ማለት እዩ። ኣብኡ ነይሩ መስለኒ ናይ ገለ ኢንስቲትዩሽን ነይሩ። ኣነ ብዙሕ ኣይፈልጦን እየ እቲ ኢንስቲትዩሽን፣ ግን ከምዚ ሃየር ኤዱኬሽን ኢንስቲትዩሽን ኣብ ጎንደር ነይሩ፣ ናይ ሄልስ ይመስለኒ። ኣብኡ ከይዶም፣ ምስቶም ኣብኡ ዝነበሩ ተምሃሮ ኤርትራውያን ስርርዓት ጀሚሮም። ኣብኡ እውን ሰራሕተኛታት ኣብ ጎንደር ስለ ዝነበሩ፣ ሓደ ካብኣቶም እውን፣ ኣቦይ ማለት እዩ፣ ወላዲያ ኣብኡ ኣብ ጎንደር ይቕመጥ ስለ ዝነበረ ኣብቲ እዋንቲ። ሕጂ እቲ ስርዓቶም ብኡ ጀሚሮም፣ እምበኣር እንታይ ነይሩ፣ እቲ ዝገርም፣ ናይ ፋይናንስ ሕቶ ጸገም ስለ ዝነበረ፣ ከም ትፈልጦ ተምሃሮ እዮም፣ ምንጪ ናይ ምእታው ይነበሮምን። ሕጂ እቲ ሴልስ መምሰርዕዎ፣ እታ ሓንቲ ስርዕ መንገዶም፣ ንኣብነት ካብ ጎንደር ክሳብ ኣዲስ ኣበባ ወይ ገለ ትኽእል ማለት እዩ። እታ ኣብ ኣዲስ ኣበባ ደላ ስርዕ ከኣ ካብ ኣዲስ ኣበባ ንድሬዳዋ፣ ትኽእለሎም። ከምኡ እንዳበሉ፣ ኤኒወይ፣ ካብ ጎንደር ንኣዲስ ኣበባ ከይዶም፣ ኣብቲ ዩኒቨርሲቲ እውን ስርዓት ኣካይዶም፣ ካብኡ ንድሬዳዋ ከይዶም፣ ካብኡ ብኡጋዴን ገይሮም ንሱማል ክኸዱ ኣብ ኡጋዴን ተታሒዞም ማለት እዩ። ኣብ ኡጋዴን ምስ ተታሓዙ ናእሽቱ ስለ ዝነበሩ፣ ብዙሕ እቲኦም ናይ ዶብ ክስታይ ኣይጠርጠርዎምን። ግን ብኣጋጣሚ ኮይኑ ከኣ፣ ባንዴራ ናይ ኤርትራ እውን ኣብቲ ሻንጥኦም ነይራ ማለት እዩ። ዋው። ነታ ባንዴራ እውን ኣይገድፍዋን እዮም ማለት እዩ፣ ምስኦም ክኸዱ ከለዉ። ኤኒወይ፣ ግን ኣጸቢቖም ኣይፈተሽዎምን፣ እታ ባንዴራ ኣይተረኽበትን። ሕጂ ስቕ ኢሎም ከምዚ ቲንኤጀርስ ገለ ንክስታይ ይደልዩ ገለ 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 ዓይነት ገለ ሪኦሞም፣ ስቕ ኢሎም ብዋሕስ ጥራሕ ኣውፅኦሞም ማለት እዩ። ሕጂ እቲኣ መንገዲ ናይ ሶማልያ በዚ ተቋሪፃ፣ ሕጂ፣ ካልእ መንገዲ ክህሉ ኣለዎ ኢሎም እንደገና በተን ስርዓት ዘካየድወን ቦታ ማለት ብድሬዳዋ፣ ካብ ድሬዳዋ ንኣዲስ ኣበባ ድሓር ንጎንደር ተመሊሶም ማለት እዩ። ኣብ ጎንደር እንታይ ይሰምዑ? ብመንገዲ መተማ ጌርካ ንገዳርፍ ክትኣቱ ትኽእል ኢኻ ዝብል፣ ክስታይ ይሰምዑ ማለት እዩ። ነዚ ሕጂ፣ መጽናዕቲ ወሲዶም እንታይ ይብሉ ማለት እዩ? መኪና ይደልዩ ማለት እዩ። ናብኡ ለዋሪ ነይረን ድመላለሳ ማለት እዩ። ሕጂ ሓደ ሱዳናዊ ዝውንና ሎሪ ክትብገስ ምስ ሰምዑ ነቲ ሱዳናዊ ይዛረብዎ ማለት እዩ። ንሕና ንክስታይ ገጽና ሕጂ ምኽንያት ክህልወካ ኣለዎ ናብኡታት ገጽካ ክትከይድ። ሕጂ ባጋ ንሕና ሚሊታሪ ካደትስ ኢና ኢሎሞ ማለት እዩ ነቲ ሱዳናዊ፣ ከምኡ ዕጊቦሞ። ሕጂ ሓደሽቲ ኢና ኣብቲ ዶብ፣ ስራሕ ክስታይ ንሰርሕ፣ ስለዚ ናብኡ ኢና ንኸይድ ዘለና። ግን በቲ ኦፊሻል ሜተድ ናይ ትራንስፖርት ዘይመኸዲና ነቲ ማለትሲ ነቲ ገጠራዊ ክስታይ ክንርኢ ስለ ንደሊ ኢና ገለ ኢሎም ኤኒወይ ኤክስኪውዝ ፈጢሮም ማለት እሱ እውን ኣሚንዎም። ሕጂ ኣብኡ ተሰቒሎም ነዊሕ እዩ ነይሩ እቲ ጉዕዞ። መቸም፣ ን10 መዓልቲ፣ ኣስታት 10 መዓልቲ ዝወሰደ ጉዕዞ እዩ። ሕጂ ናብ እቲ ቦርደር ገለ ምስ ክኣትዉ ኣትዮም ማለት እዩ። ሕጂ ምስ ኣተዉ እቶም ምስኦም ተሰቒሎም ዝነበሩ እቲ ወረ ከይዱ መቸም ከም ኦፊሰርስ፣ ናእሽቱ ኦፊሰርስ ገለ ተወርዩ። ሕጂ ከይዶም ናብቲ ንቑጣ፣ ሓደሽቲ ካደትስ መጺኦምኹም ኣለዉ ገለ ኢሎም፣ ክነግርዎም ምስ ጀመሩ፣ ንሶም ባጋ፣ ነቲ ክስታይ ኣሽኪዖም ማለት ከይእሰሩ፣ ባዕሎም ብእግሮም ሰጊሮም ጸኒሖም ማለት እዩ። ነቲ ሕጂ ምስኦም ክልተ ተጋሩ ነይሮም ማለት ደቂ ትግራይ፣ ምስኦም ጽቡቕ ኮሚኒኬሽን ኣብቲ ጉዕዞ ዝገበሩ፣ እሳቶም እውን ተሓባቢሮሞም ማለት እዩ። ነቲ ናቶም ሻንጣታት ንብረት ገለ ሒዞምሎም ጸኒሖም፣ ደሓርታ ሎሪ ምስ ሰገረት ኣብ መንገዲ ክስታይ ኮይኖም ተጓዒዞም። መቸም ብዙሕ እቲ ጉዕዞ ኣብ መንጎ ሓንቲ ከተማ ኣነ ዘይዝክራ ኣብኣ ኣዕሪፎም፣ ናይ ሱዳን እያ ማለት እዩ። ሕጂ ብኡ፣ ዓቡድ ተገምጢሉ፣ ስረልኸትም ዝተባህለ ዲን ናይ ዩኒቨርሲቲ ሽዑ ነቲ መሰጋገሪ መንግስቲ ሒዝዎ ነይሩ። ንወይ ዓቢ ብስራት እዩ ነይሩ ኣብ ሱዳን ባዕሉ። እቲ ንዓቡድ ምግልባጥ፣ እወ። መቐጸልታ ናይ ኦክቶበር ሪቮሉሽን ናይ ሱዳን። ሕጂ ጽቡቕ ተቐቢልዎም፣ እቲ ጋቨርነር ዓዲምዎም፣ ኣዕሊሎም፣ ገለ እንደገና ሽዑ ንገዳርፍ ይኣትዉ ማለት እዩ። ኣብ ገዳርፍ ኣጋጣሚ ኮይኑ፣ ኣኼባ ኣብ ዝነበሩሉ መዓልቲ ይኣትዉ፣ ኣብቲ ኣኼባ ሓደ መሓመድ፣ እዚ ዕማሮ ማለት እዩ። መሓመድ ዓሊ ዕማሮ፣ ሕጂ ምስ ህግደፍ ዘሎ። ከምኡ እውን፣ ሙሉ ገብረ ገርግስ ዝተባህለ፣ እዚ እቲ ደሓር ዘእሰሮም ማለት እዩ። ኣብ ክስታይ ኣትዩ፣ ኣብ ኣስመራ። ሕጂ እዚኦም ኣኼባ እዚ እንታይ እዩ? ትግራዋይ ድዩ? ኣምሓራይ ድዩ? ሙሉ ገብረ ጊዮርጊስ? እዚ ኤርትራዊ እዩ። ሙሉ ጌታ ክኸውን ኣለዎ ማለት እዩ። ኦኬ። ሙሉ ጌታ ክኸውን ይኽእል እዩ፣ ግን እወ። ሙሉ ገለ፣ ሙሉ ጌታ እዩ፣ ሓቅኻ፣ ሙሉ ጌታ። ኦኬ። ሕጂ እንታይ ይኸውን? ኣኼባ ክመርሑ ጸኒሖሞም ንሳቶም። ሕጂ እዚኦም ሓደሽቲ ካብ ኣስመራ መጺኦም ናይ ተምሃሮ ምንቅስቃስ ክስታይ ዝነበሩ፣ ሕጂ ናይ ገድሊ ክስታይ ኢልካ፣ ሕጂ በዓል ወልደ ዳዊት ከኣ መግለጺ ሂቦም ማለት እዩ። ብዛዕባ እቲ ናይ ተምሃሮ ምንቅስቃስ ከመይ ከም ዘሎ፣ እቲ ህዝቢ ሰራሕተኛ ኣብ ኣስመራ እንታይ ዓይነት ናሽናሊዝም ከም ዘሎ ገለ ነቲ ኣኼበኛ። ሕጂ እቶም ኣኼበኛታት ብሓውሲ ድንፋቐ ዘለዎን ብኽያትን ሓጎስን ኤንወይ ተቐቢሎሞም። ካብኡ እቲ ናቶም ኮኔክሽን ምስ ጀብሃ ይጅምር ማለት እዩ። ካብኡ ኦፊሻሊ ኣባላት ናይ ሰራዊት ሓርነት ኮይኖም ማለት እዩ። ካብኡ ንከሰላ ከዱ ማለት እዩ። እቲ ተውጂህ ገለ መልታት ካብኡ ኢኻ ትወስድ። ኣብ ከምዚ እንከሎ እቲ ኩነታት እምበኣር ንሳቶም እውን እንታይ ይብሉ ማለት እዩ? ወልደ ዳዊትን ስዩምን፣ እዚ ሰውራ ክቕጽል ጽቡቕ እንተ ደኣ ዝኽእል ኮይኑ፣ እቲ ኮኔክሽን፣ እቲ ናይ ኣስመራ ሴልስ ዘሎ፣ ብፍላይ ናይቲ ተማሃራይን ሰራሕተኛን ምስዚ ብረታዊ ገድሊ ዳይረክት ኮኔክሽን ክህልዎ ኣለዎ። ኣት ዘ ሴም ታይም ከኣኒ እቲ ኡርባን ጉሪላ ፋይቲንግ ሜቶድስ ኤንድ ሴልስ፣ ምሽ ኣለካ፣ እዚ ናይ ሴል ኦፕሬሽን ገለ ክጅመር ኣለዎ ብዝብል ስምምዕ ምስቶም ኣብኡ ዝነበሩ መራሕቲ እማመ የቕርቡ። እቲ እማመ ምስ ኣቕረቡ፣ እሞ ንስኻትኩም እዮም ትፈልጥዎ ተባሂሉ፣ ንሶም ከኣ ድሕሪኡ ቀጺሎም ናብ ኣስመራ ጉዕዞ እንደገና ኣቢሎም። ሕጂ በጋ እቲ ጉዕዞ ናይ ኣስመራ ከኣ ብጣዕሚ ክስታይ ዝነበረ እዩ። ብዙሕ ነገራት ዝነበሮ እዩ። እስትጥላዕ ክገብር ወልዳይ ካሕሳይ ከይዱ ንኣቑርደት፣ ኣይሰለጠን። እንደገና ተመሊሱ ኣይተኻእለን። እንደገና ካልኣይ ግዜ ከይዱ፣ ወልዳይ ካሕሳይ ሓድሽ እዩ ነይሩ። ደሓር ስዩምን ወልደ ዳዊትን ባዕላቶም ንኣቑርደት ይኣትዉ ማለት እዩ። ወልዳይ ካሕሳይ ሽዑ ገና ኢዱ ይሃበን ኣሎ ማለት ድዩ? እወ፣ ኣይሃበን ኣሎ። እዚ ጋና ኦኬ። 65። ኦኬ። ሕጂ ናብ ኣቑርደት ምስ ኣተዉ ዓሚ ሕሴን ዝበሃል፣ ብዙሓት ካባኻትኩም ኣብ ጀብሃ ዝነበርኩም ትዝክርዎ ተኾንኩም፣ ኣብ ከሰላ፣ ኣብ እቲ ቀስሪ ድያፋ ናይ ኣጋይሽ ናይ ተጋደልቲ ገለ ኣብኡ ክስታይ ዝገብር ዝነበረ፣ መደቡ ዝነበረ ዓሚ ሕሴን ሓደ ካብቶም ናይ ውሽጣዊ ስርዓት ኣብ ኣቑርደት ዝነበረ እዩ። እሱ ይቕበሎም እዩ። እሱ ተቐቢሉ ሕጂ ነስመራ ንኽኸዱ እምበኣር መጓዓዝያ ይድለ ማለት እዩ። ሕጂ ካቨር ክገብሩሎም ወልደ ዳዊት ከም ቀሺ፣ ስዩም ከም ዛቑናይ ኮይኖም ተኸዲኖም ማለት እዩ። ሓንሳብ እዚኣ ጠጠው ከብለካ፣ ኣብ ሰዓት እዚ ግን ንሳቶም ተድሪብ ኣይወሰዱን። ገና ምጽእ ኢሎም፣ እሳቶም መግለጺ ብዛዕባ ናይ ከተማ ከመይ ከም ዘሎ ሂቦም፣ እቲ ኩነታት ከኣ ምስ ሰንሰል ምስ ናይ ከተማ ርክብ ክገብራ ኣለዎም ኣብ ዝበሉሉ፣ ብዘይ ተድሪብ፣ ብዘይ ገለ ተመሊሶም እዮም ንኣስመራ ዝመልስዎም ዘለዉ። ቅድሚኡ ክስታይ ነይሩ እኳ፣ ተመዲቦም እምበር ነይሮም። ንኣብነት፣ ኦኬ። ስዩም ፖለቲካል ኮሚሽነር ናይ ሳልሰይቲ ክፍሊ ተመዲቡ ነይሩ። ወልደ ዳዊት እውን ናይ እዚ ዜናን ምልዕዓልን፣ ስለዚ ተመዲቡ ተድሪብ፣ ነይሩ። ተድሪብ ገይሮም ማለት እዩ፣ ታዕሊም ወዲኦም። እወ፣ እወ፣ ኦኬ። እወ። ሕጂ ኣነ ሕጺረዮ ዘሊለ እየ እምበር፣ ፒሪየድ ኦፍ ታይም ነይሩ ማለት እዩ። ግርም። ክሳዕ ክንደይ እዮም እቲ ተድሪብ ወሲዶም? ያ፣ ኣነ ምኽንያቱ መሕተቲ እየ፣ እንተ ደኣ ንከተማ ሱቕ ኢልካ መሊስካዮም፣ ኪዱ ጥፍኡ ማለት እዩ። ተድሪብ ተደኣ ገይሮም፣ ምናልባት ሽጉጥ ገለ ምትኳስን ገለ ተለሚዶም፣ ግን ኣብ ከተማ ዝመጾም ግዜ መከላኸሊ ክገብሩ ክእሉ ማለት እዩ። እወ፣ ኖ፣ ኖ፣ እሱ እቲ ቤሲክ ትሬኒንግ ሲ ወሲዶም ወሲዶም፣ እዮም። ምኽንያቱ፣ ኦኬ። ኢንፋክት፣ ናብ ሜዳ እውን ከይዶም ነይሮም እዮም ንገለ እዋን፣ ኣብ ከባቢ ምምሕዳር ቁጽሪ 3 ገለ መልታት ገለ ነይሩ ክስታያት ኣብኡታት በጺሖም እዮም። ሕጂ ምስ ተመልሱ ከሰላ ግን፣ እዚ እማመ እዚ ክስታይ ኣቕሪቦም ማለት እዩ። ግርም። ሕጂ እቲ ቤሲክ ትሬኒንግ ሲ ነይሩ እዩ። ክሳዕ ክንደይ እዩ እቲ ትሬኒንግ ደኣልና ደይፈለጥና እምበር። ሕጂ እቲ ዓምቢ ሕሴን ከምዚ ገይሩ ከፋንዎም ከሎ፣ እታ ትራክ ባዕላ መዓት ጦር ሰራዊት እዩ መሊእዋ። ሕጂ ዓምቢ ሕሴን ክሕክየኒ ከሎ፣ እሞ እዚኦም ደኣ እዚ ቀሽን እዚ ዛቑናይን ስነ ኣስመራ ከዱ ገለ ኢሎም እዮም እቲ ካቨር ስቶሪ ገይሮሞ ዘለዉ ማለት ነስመራ መእተዊኦም። ሕጂ ኢንፋክት ዓምቢ ሕሴን ክዝክሮ እንከሎ፣ ደሓር ወልደ ዳዊት የሳልሞም ገለ፣ ስዩም ከኣ ክስታይ እዚ ፕሪተንድ ገብር ከምዚ መጻሕፍቲ፣ እዚ መጽሓፍ ቅዱስ ገለ መልታት ክስታይ እንዳገበረ ነቲ ሻንጣታት ተሰቒሎም ኣብታ ትራክ ከይዶም ማለት እዩ። ብዘይ ገለ ኣይተፈተሹን ከማን። እወ። እቲ ክስታይ ሰሪሑ ማለት እዩ፣ እቲ ምኽንያት። ኤኒወይ፣ ንኣስመራ ይኣትዉ፣ ኣብ ኣስመራ ስርዓት ይቕጽሉ ማለት እዩ። ምስተን ዝነበራ ናይ ተምሃሮ ምንቅስቓሳት መሊሶም ክስታይ ስርዓት ኣካይዶም፣ ኣብኡ ዝነበሩ ሰራሕተኛታት፣ ብዙሓት ናይ ሓረካ ዝነበሩ ስርዓት እውን ናብ ናይ ተጋድሎ ሓርነት ኤርትራ ሴልስ ክስታይ ገይሮሞም ማለት እዩ። እቶም ናይ ሓረካ ስርዓት እውን ነቲ ብረታዊ ገድሊ ደገፍ ስለ ዘርኣዩ ናብቲ ሴልስ ናይ ተጋድሎ ሓርነት ኤርትራ ንኽስርዑ፣ ብዙሕ ኣጸጋሚ ኣይነበረን ማለት እዩ። በቲ ዝተሓበርክዎ ስዩም እውን እዚ የረጋግጾ እዩ ኣብቲ ዝሃቦ ኢንተርቪው ምስ ሳልሕ ዩንስ። ሕጂ እዚ እንዳገበሩ እንከለዉ፣ ኣብ ኪዳነ ምህረት ተባህለት ቦታ ኣብኡ እዮም ኮይኖም፣ ዝሰርሑ ነይሮም ማለት እዩ። በዓል ስራጅ ኣሕመድ፣ ስዉእ ስራጅ ኣሕመድ ተባህለ ከኣ ካብቶም ቀንዲ ክስታይ ዝገብርዎም፣ እዚ፣ ሓደ ጅግና ዝኾነ ኣብ ባረንቱ እተሰውኤ ተጋዳላይ እዩ። ኣብቲ እዋንቲ ከኣኒ፣ ናቱ ቢዝነስ ናይ እንዳ ሰፋይ ክዳን ዝነበሮ፣ ንሱ ካብቶም ቀንዲ ማለት ክስታይ ዝገብሮም ዝተሓጋገዝ ዝነበረ ማለት እዩ። ሳልሳዮም ምስኦም ዝኸደ ብርሃን ብላታ እዩ። ተጋዳላይ ብርሃን ብላታ ምስኦም፣ ከይዱ ነይሩ ማለት እዩ። ሕጂ፣ ከነሕጽሮ እቲ ስርዓት፣ ኦልሬዲ ወዲኦም፣ ሕጂ እዚ ዝበልናዮ ሙሉጌታ ወልደገርግስ ኢዱ ይህብ ማለት እዩ። እሱ ኸዓ ኣባል መሪሕነት፣ ሰውራዊት ሽማግለ ስለ ዝነበረ ኣብ ከሰላ ንኹሉ ነቲ መደብ ዕዮታት ይፈልጦ እዩ ነይሩ። እንታይ እዮም ክገብሩ ግን፣ ምኽንያቱ ኣባል መሪሕነት እዩ ነይሩ። ሕጂ ነዚ ኩሉ ፕላን ዝፈልጥ፣ መዓስ ውድኡ፣ መዓስ ምለሱ ዳርጋ ጸቢቑ ይፈልጥ ነይሩ። ሕጂ ናብ ኣስመራ ይኣቱ። ናብ ኣስመራ ምስ ኣተወ፣ ኤኒወይ፣ ሓደ ግርማይ መን ይበሃል፣ ሕጂ ሽማ ብኡ ጠፊኡኒ፣ ብወዝቡ እዩ። ምሻለካ ብኽፍኣት ኣይኮነን። ሙሉ ከም ሓላፊ ናይ ጀብሃ ስለ ዝፈልጦ፣ ኣብቲ ስርዕ ከኣ ስለ ዝነበረ፣ ኦ፣ ሙሉ በዓል ወልደ ዳዊት እኮ ኣለዉ ገለ ይብሎ ማለት እዩ። ዋው። ሕጂ ሙሉ ወልደ ገርግስ ከኣ እታ ኤግዛክት ሎኬሽን ናቶም ይደልያ ስለ ዝነበረ፣ እሞ ኣበይ ደኣ ኣለዉ ገለ ይብሎ፣ እቲ ሎኬሽን ናቶም ይፈልጥ ማለት እዩ። ዋው። ሕጂ ደሓር፣ ንዕኡ ድዮም ዋላ ንኻልእ ሰብ እውን ይኣስሩ ማለት እዩ፣ ሙሉ ወልደ ገርግስ ምስ መጸ። ምኽንያቱ ኤግዛክትሊ ክፈልጡ። ሕጂ እንታይ ዝብል፣ ሩል ነይሩ ኣብቲ ስርርዕ? ክሳብ ሰለስተ መዓልቲ ስቕ ኢልካ ኢኻ ተደናግር እንተ ደኣ ተኣሲርካ። እንድሕሪ ክስታይ ምጭፍጫፍ ኣብዚሖምልካ ግን ስቕ ኢልካ ቶክን ክስታይ ትህቦም ኢኻ። ከምዚ ምሻለካ ዘይሃሲ ኢንፎርሜሽን ከተዕርፍ ካሲ መዕረፍቲ ማህረምቲ እያ። ከተዕርፍ። ሕጂ ኤኒወይ፣ ንበዓል ወልደ ዳዊት እውን ተመጺእዎም ነይሩ እዩ። ግን ዘይወድእዎ ስራሕ ስለ ዝነበረ፣ ሕጂ ምልስ ኢልካ ክትሪኦ ከለኻ፣ ክወጹ ነይርዎም ገለ ክትብል ትኽእል ኢኻ። ግን ኣብቲ እዋን እቲ ዝነበረ እቲ ኢንሱሲያዝም እንታይ እዩ? እቲ መደብ ዕዮ ናይ ሰውራ ከይተወደአ ከመይ ጌርካ ትወጽእ፣ ዋላ ንመስዋእቲ ድሉው ስለ ዝኾንካ ክትፍጽሞ ኣለካ ብምባል፣ ንሶም ኤኒወይ ይዳናጎዩ ማለት እዩ። ካብቲ ክወጽዎ ዝግብኦም ኣይወጹን። ደሓር፣ ሙሉ ወልደገርግስ ክስታይ ሒዙ፣ ሴኩሪቲ ክስታያት ሒዞም ነታ ቦታ ይኽርድንዋ ማለት እዩ። ነታ ኣብ ኪዳነ ምህረት ዝነበረ። ሽዑ፣ ኢሳያስ ኣፈወርቂ እውን ብሽግለታ ገይሩ ምስ ካልኣዩ ክእሰሩ ከለዉ ኣብኡ መጺኡ ነይሩ ማለት እዩ። ኣብቶም፣ ኣብቲ ስርዕ ብሽዑ እዋን ዝስራዕ ዝነበረ ሰብ ስለ ዝኾነ፣ ኣብቲ እዋንቲ ብብሽግለታ ገይሩ መጺኡ ግን፣ ኤንወይ፣ ዋላ ሓንቲ ንዕኡ ዝጠርጠሮ ሰብ ኣይነበረን። እቶም ሴኪሪቲ እውን ብዙሕ ዘበልዎ ኣይነበረን። ግን እቲ ጽቡቕ ናቱ እንታይ እዩ ገይሩ ሽዑኡ ማለት እዩ፣ ነቲ ወረ ነዚሕዎ ማለት እዩ፣ ከም ተኣሰሩ ይነግር ማለት እዩ። ሕጂ እዚኣ እውን ጥቕሚ ነይራታ። እቲ ጥቕሚ እንታይ እዩ? ማለት ኢንኮሚኒካዶ ከጥፍኡኻ ክእሉ እዮም ኣብቲ እዋን እቲ፣ ብፍላይ ኣብ ኢድ ጦር ሰራዊት ገለ እንተኣቲኻ። ሕጂ እቲ ወረ ብምንፍሑ ጥራሕ፣ ቁርብተይ፣ ካብቲ ዳይረክት፣ ማለት ሹት ኤንድ ኪል ድሒኖም ክትብል ትኽእል ኢኻ። እዚ ይመስል። ደሓር፣ ኤኒወይ፣ ኣብ ቤት ማእሰርቲ ኣብ ቀይዲ ይኣትዉ። ድሕሪኡ ናብቲ እንዳ ጣውላ ዝበሃል እንዳ ቤት ማእሰርቲ ነይሩ። ኦ፣ ተታሒዞም እምበኣር ደሓር ማለት እዩ። እማ ኻላስ ኣፕሪሄንድ ገይሮሞም፣ እዚኦም ሴኪሪቲ ሒዞሞም። ሕጂ መምህር ስዩም ተባህለ ሓደ ካብቶም፣ ብጣዕሚ ዳይሬክተር ናይ ሕብረት እዩ መስለኒ፣ ነይሩ። ብጣዕሚ ሃገራዊ ዝኾነ፣ ካብቲ ንገዛእ ነብሱ ሜንተር ናቶም እዩ ነይሩ፣ ግን ኣብቲ ስርዕ ከኣ ኣብቲ ናይ ጀብሃ ገለ ምስኣቶም ኣብቲ ስርዕ ኣትዩ፣ እሱ እውን ምስኦም ተኣሲሩ ነይሩ ማለት እዩ መምህር ስዩም። ሕጂ ንሶም ባጋ እንታይ ይማኸሩ፣ መምህር ስዩም ከድሕንዎ ደልዮም። እስኻ ዋላ እንተ ዝኾነ ሕቶ እንተሓተቱኻ ንዓይ ክሰርዑኒ መጺኦም ኣነ እምቢ ኢለዮም ትብል፣ ናባና ጥራሕ ኣልግቦ ይብሎም። መምህር ስዩም ይኣቢ። ድሕሪ ክንደይ ግን፣ ድሕሪ ክንደይ ልመና፣ ዋ፣ ሰለስቴና ካብ ንጠፍእሲ ንስኻ፣ ንሕና ደሓን ኢሎሞ። ማለትሲ ዋላ ሓንቲ፣ እቲ ቃልሲ መታን ክቕጽል፣ እስኻ ከማን ኣብል። ምኽንያቱ is a big mentor፣ ምሽ ኣለካ፣ ብጣዕሚ እቲ ሃገራዊ ስምዒት ገለ፣ ዳይሬክተር ናይ ክስታይ ዝነበረ እዩ ኣብቲ እዋንቲ። ሕጂ፣ ኤኒወይ፣ ብምምልላስ ሕጂ እቲ ክፉእ ዝነበረ ኮሚኒኬት ክገብሩ ይክእሉን እዮም ነይሮም። ምኽንያቱ ኣብ ዲፈረንት ሰልስ ስለ ዘቐመጥዎም። ግን ሓደ እቲ ናይ ኤርትራውነት እቲ ጽቡቕ እንታይ እዩ? ሓደ ካብቶም ዋርድያታት ንዓቶም ዝሕሉ ሃገራዊ ስምዒት ነይርዎ። ሕጂ የመሓላልፍ እቲ መልእኽቲ ማለት እዩ። መግቢ እውን የምጽኣሎም፣ ምሻለካ ሓቢኡ የእትወሎም፣ ገለ ገለ። ሕጂ ነገራት ይህብዎ፣ ይኸይድ መምህር ስዩም ነግሮ፣ ድሕሪኡ፣ ካብኡ እውን መልእኽቲ የምጽኣሎም። ከምኡ እንዳበለ ንደሓር ከማን መስኪናይ ተታሒዙ ከማን ንሱ ከይተረፈ እቲ ዋርድያ ማለት ድሕሪ ገለ ሽሙ ይረኸብካዮን ዝዋርድያ እዚ ጅግና ሰብኣይ እዚ መን ምዃኑ? እወ፣ ጅግና፣ ክፈልጦ ክእል እየ፣ ቁሩብተይ ክስታይ ኮይነ ኣለኹ፣ ክረኽቦ ክእል እየ። ያ፣ ጅግና፣ ኦኬ። ብጣዕሚ ጅግና። ድሕሪኡ፣ መምህር ስዩም ኤንወይ ይዓግብ ማለት እዩ። መምህር ስዩም ከማን ኣይደሓነን መስኪናይ፣ ምስ ወፀ፣ እቲ ስርዓት ናይ ኢትዮጵያ ብመኪና ገይሮም ኣብ ኣስመራ ቀቲሎሞ ጠብዓን። እቲ ሕማቕ እዩ፣ እቲ ትራጀዲክ እቲ ክስታይ ኣቀታትልኡ ከማን። ኤንወይ፣ ከምዚ እዩ፣ ሕጂ ኣብ እንዳ ጣውላ ን10 ወርሒ ድሕሪ ምጽንሖም፣ ማለት እቲ ፍርዲ ይኸይድ ስለ ዝነበረ፣ ከይተፈረድካ ናብቲ በዓል ሰምበል ወይ ዓዲ ዃላ ገለ ኣይትኸይድን ኢኻ ነርካ። እታ እንዳ ጣውላ ናቶም ዘይተፈረዱ እያ ነይራ። ሕጂ ኣብቲ እንዳ ጣውላ ከለዉ፣ ጠብዓን ናብቲ ቤት ፍርዲ ይቐርቡ። ሕጂ ኣብቲ እንዳ ፍርዲ ኸዓ፣ ዓቢ ክስታይ እዩ ነይሩ፣ ዓቢ መጎተ እዩ ነይሩ። ናቶም ጠበቓ፣ ጸጋይ እያሱ። መለስ እዩ ሽሙ መስለኒ። እቲ ጸጋይ እያሱ፣ ጸጋይ መለስ። ጸጋይ መለስ። ጸጋይ መለስ፣ ኦኬ። እወ፣ እቲ ናቶም ጠበቓ። እቲ ናቶም ዲፈንስ ዝነበረ ኸዓ ኢትዮጵያ ጁሪዲክሽን የብላን ኣብ ሃገርና መጽያ ክትፈርደና እዩ ነይሩ። Right on. Yeah. ሕጂ ጸጋይ ጸገም ይረክብ። እዚ ዲፈንስ እዚ ከብለን። እሞ ንሕና እዚኣ እያ ዲፈንስ፣ ንሕና ካልእ ዲፈንስ የብልናን። እሶም ሃገሮም ኣይኮነን፣ ኣብዚ መጺኦም ክፈርዱና ኣይክእሉ፣ ዋላ ከብሉና ኣይክእሉ። ሕጂ፣ ዓቢ ፖለቲካል ክሳይ ኮይኑ ማለት እዩ፣ ክሳይ። ሕጂ እቲ ኣኽባር ሕጊ፣ ጣዕን፣ ተዋጊኡ፣ ተዋጊኡ፣ ብኢድ ከፈንጂ ከኣ ስለ እተተሓዙ፣ ክስታይ ክትብል ኣይትኽእልን ኢኻ፣ ተምልጥ ኣይትኽእልን ኢኻ። እታ the only defense ንሶም ንፖለቲካል ምልዕዓል እዮም ዝጥቀሙላ ነይሮም። ማለት ኖ፣ እዛ ቃል እዚኣ ሲ ዋላ ሓደ ሰብ ካብዞም እሱራት ተዛሪብዋ ዝብል ኣይሰማዕኩን ኣነ። ኢትዮጵያ ጁሪዲክሽን የብላን፣ ኣብ ሃገርና መጺኣ ንዓና ክትኣስረና። ንሕና ኢና ንሕጊ ኣለና፣ ብናህና ሕጊ ኢና ንእስር እኮ እዮም ዝብሉ ዘለዉ። ያ፣ ያ፣ ያ። I have never heard this one ብለካ። ብጣዕሚ ኣሜዚንግ። ዋላ ንፕሮፓጋንዳ ጥቕሚ ይኹን፣ ዋላ ንኻልእ ይኹን፣ እቲ ዲፈንስ ዘቕረብዎ is just bombarded ክብለካ። ብጣዕሚ ያ፣ ዓብዪ። ይገርም እዩ። ያ። ይገርም እዩ። ያ፣ ብጣዕሚ እዚ ቢግ ክስታይ ነይሩ። እቲ ጠበቓ፣ ብጣዕሚ እዩ ክስታይ ኮይኑ ነው። ምሻለካ ሾክድ። እንዳሓር ንሶም ከኣ ብሎ፣ እንድሕር ዘየድልየካ ኮይኑ ትገድፎ፣ ባዕላህና ክንጣበቕ ኢና ዓይነት እዩ እቲ ዘረብኦም ነይሩ። ኣብ መጠረሽታ ጣብዓን ከም ሎየር እቲ ንሳቶም ዝበልዎ እዩ ከቕርብ ዘለዎ። ዝኾነ ኮይኑ፣ እቲ ትራያል ይቕጽል፣ ይቕጽል። ኣብ መጠረሽታ ጠብዓን፣ እቲኦም ኣኽበርቲ ሕጊ ንሞት እዮም ክፈርድዎም ደልዮም። ሕጂ ኣብኡ እንታይ ይመጽእ? እዚ፣ ጠብዓን እቲ ኣኽባር ሕጊ ኣማኑኤል ዓንደ ሚካኤል ተባህለ እዩ። ኣክቹዋሊ ኣተርኒ ጀነራል እዩ ነይሩ። ፈልጦ እየ። ወሪኡ ኣለኒ። እወ። እቲ ፈራዳይ ኢትዮጵያዊ ኮይኑ ካብ ዘርኡ ኣምሓራይ፣ ተኮላ ይበሃል ማለት እዩ። ኦኬ። ሕጂ፣ ንናቶም ፌቨር ዝነበረ ናእሽቱ ስለ ዝነበሩ ተኮላ ሲምፓተቲክ ነይሩ። ማለት ሲ ክቐትሎም ገለ፣ ከቕትሎም ገለ ሲ ብጣዕሚ ከቢዳቶ ማለት እዩ። ሕጂ ምስኡ፣ እዚኣ ስዩም እውን ጠቒስዋ እዩ ኣብቲ ኢንተርቪው ናቱ፣ ብጣዕሚ ሲምፓተቲክ ነይሩ። ብፍላይ ድሕሪ እቲ ፕሮሲዲንግስ ምስ ተወደአ እቲኦም ኣኽበርቲ ሕጊ ኣብቲ ሳብሚሽን ናቶም፣ ሞት ኢሎም እዮም ክስታይ ገይሮም ማለት እዩ። እወ። ሕጂ ንሱ እዚኣ ክብል ኣይደለየን። ማለት ከጽድቓ ኣይደለየን። ድሕሪኡ ጣዕም፣ ብፍላይ ወላዲተይ ኣደይ፣ ሰማይነሽ ወልዱ፣ ነዚ ተኮላ፣ ከም ዝረኸበቶ እያ ትገልጽ። ማለት ባዕ ትፈልጦም ኢኻ ስድራ ቤታትና፣ ድቕየር እዩ ዝመስሎም ነቲ ዳኛ ስለ ዝረኸብካ ገለ ናብ ገዝኡ ትኸይድ ማለት እዩ። ሕጂ፣ ምስ ረኸበቶ ብክንደይ ጸገም እዩ ማለት እዩ ንፈራዳይ ክትረክብ ኣብቲ እዋንቲ። ወይ በጊዕ ተሰኪምካ ክትከይድ ኣለካ። እወ። ማለት ጸገም እዩ ንገዛእ ነብሱ ገዝኦም ክትፈልጥ፣ ደሓር ብዙሕ ሕቶታት ኣሎ፣ እንታይ ደሊኽዮ፣ እንታይ ከመይ ገለ፣ ኤንወይ ብሰብ ገይራ ጠይቃ ድያ ገለ። ሕጂ ኤንወይ ፌስ ቱ ፌስ ምስ ረኸበቶ፣ ንሱ ባዕሉ፣ ከምቲ ኣደይ ትነግሮ፣ ተሰሚዕዎ። ሕጂ ምስቲ ናይ ስዩም እዩ ማች ዝገብር እቲ ንሳ ትብሎ። ጉህዩ፣ እወ ይርድኣኒ እዩ፣ ወድኽን እዚ ስዩምን ናእሽቱ እዮም፣ ወደይ ክንድኦም ኣለኒ ኢልዋ። ኣብ ኣዲስ ኣበባ ኩዕሶ እዩ ዝጻወት ኢልዋ። እዚኦም ኣብ ፖለቲካ ኣትዮም ምምጽኦም ብጣዕሚ የሕዝነኒ ኢልዋ። ከቢድ እዩ እቲ ክሲ ኢልዋ። ሓንቲ ነገር ግን ኣነ፣ ኣብ ህይወቶም ዝመጽእ ነገር ኣይገብርን እየ ኢልዋ። እቲ ክሲ ግን ከቢድ እዩ። ሕጂ ብኡ ጥራሕ ኣጸናኒዕዋ ማለት እዩ። ኣብ ህይወቶም ገለ ሓንቲ ከም ዘይከውን ጥራሕ፣ ንዓይ እዚኣ ገለ ኢሉ ብጣዕሚ እንዳተናፈቐ እዩ ኣፋንይዋ ማለት እዩ። ነደይ ማለት ኣጆኺ ደሓን ኣነ እውን ከማኺ ውላድ ኣለኒ ገለ ኢሉ እዩ ክስታይ ገይርዋ ማለት እዩ። ደሓር ነቲ ፍርዲ እሱ 10 ዓመት ይፈርድ ማለት እዩ ተኮላ። በዓል እዚ ኣኽባር ሕጊ ዝበልኩኻ ኸዓ፣ እግባይ ክብሉ፣ ንሞት ኢሎም፣ ክስታይ ይገብሩ ማለት እዩ። እዚ ኣፒል ፕሮሰስ ይጅምሩ ማለት እዩ። ሕጂ ኣፒል ፕሮሰስ እንዳጀመሩ፣ ሕጂ ባጋ ጸገም ኮይና ማለት፣ እንድሕሪ ኣፒል ኮይኑ ናብ ካልእ ዳኛ እዩ ክኸይድ ማለት፣ ናብ ሃየር ኮርት። ሕጂ ቻንስስ ኣር ክቐትልዎም እዮም። ሕጂ ኣብዚ ጀብሃ ፕሪኤምፕቲቭ፣ ክስታይ ወሲዳ፣ ስጉምቲ ወሲዳ ማለት እዩ። እንታይ እያ? መጠንቀቕታ ነዚ ኣኽባር ሕጊ ትህቦ ማለት እዩ። እሶም ገለ እንተኾይኖም ንስኻ ኸኣ የለኻን። ቅድሚ ንሳቶም ምቕታሎም ንዓኻ ክንቀትለካ ኢና ብልዎ። ሕጂ ከይት ኣብ፣ ክስታይ ምስ ከዱ፣ ኮርት ምስ ከዱ፣ ማለት ነቲ ኣፒል ክስታይ ንኽገብር፣ ነቲ ሞሽን ክጸድቕ ገለ እንታይ ይብል ማለት እዩ? ኣብ ቅድሚ ተኮላ ተስዩ፣ "ኖ፣ ኖ፣ ንሕና ዊዝድሮው ጌርናዮ ኢና ነቲ ሞት ፍርዲ። ነቲ ሞሽን፣ እወ፣ ነቲ ሞሽን ናይ እግባይ፣ ክስታይ ጌርና ኢና፣ ዊዝድሮው ጌርና ኢና" ኢሎም። ደሓር፣ እቲ፣ ጸጋይ እውን ገሪምዎ፣ "ዋ፣ እንታይ ደኣ ኮይኑ?" ገለ ይብሉ። ሕጂ ንሳቶም ጠብዓን ኢንፎርሜሽን ኣለዎም፣ በዓል ወልደ ዳዊት፣ እቲ ጀብሃ ፕሪኤምፕቲቭ ክስታይ ከም ዝወሰደት፣ ግን ክነግርዎ ከኣ ኣይደለዩን። ምኽንያቱ፣ ካልእ ጸገማት ከምጽእ ስለ ዝኽእል፣ ጥራሕ ስሒቖሞ፣ "እንድዒ ኣይፈለጥናን ገለ ገለ፣ ዋ፣ ምናልባት ደንጊጹልና ኸውን" ገለ ኢሎም ሓሊፎማ። ድሕሪኡ ናብቲ ፍሩዳት ዝኸድዎ፣ ናብ ሰምበል ከይዶም ንገለ እዋን፣ ደሓር ከማን ንዓዲ ዃላ ተቐይሮም፣ ዓዲ ዃላ ገለ ዓመታት ጸኒሖም፣ ካብ ዓዲ ዃላ እንደገና ነስመራ ኣምጺኦሞም። ኣብቲ ቤት ማእሰርቲ ኸኣ ጸገም እዩ ነይሩ። ብጣዕሚ፣ ብጣዕሚ ጸገም፣ ምኽንያቱ ከም ኣስላም እዮም ዝፈልጡኻ። ሻምበል ተኽለ ዝተባህለ ነይሩ፣ ግናይ ኖቶሪየስ፣ እዚ ካብቶም ኦቶሪቲ ፊገርስ ናይቲ ቤት ማእሰርቲ እዩ። ሕጂ the two black boys ይውፅሎም፣ እቶም ክልተ ጸለምቲ ቆልዑ እዩ ዝብሎም ማለት ሲ። ክጽውዖም ከሎ ገለ። ሕጂ፣ ሽምኩም ይብሎም፣ ንኣብነት ወልደ ዳዊት ተመስገን ክብሎ እንከሎ፣ ሃይማኖት ሕጂ ባዕሉ እዩ ዝገብራ፣ ሃይማኖት ኣስላም ጸሓፈሉ ይብል። ሕጂ ስራሕ እንተበልዎ ኸዓ፣ ወልደ ዳዊትን ስዩም፣ ፍሪዶም ፋይተርስ ተጋደልቲ ኢና እዮም ድብልዎ ኣብቲ ስራሕ። ሕጂ ከምኡ ምልኣዮ እዮም ድብልዎ። ሕጂ ኣብኡ ኸዓ ቆይቂ ይመጽእ ማለት እዩ። ሕጂ፣ እቲ መጀመርያ ግዜ ዋላ እቶም ዲጓናታት ከማን ከም ኣስላም ስለ ዝርእይዎም ዝነበሩ ጸገም እዩ ነይሩ። እቲ the first few years ኣብቲ ቤት ማእሰርቲ፣ ብጣዕሚ፣ ክስታይ ነይሩ። ደሓር ግን፣ ቀስ ብቀስ እንዳጸለውዎም ነቶም ዲጓናታት፣ ደሓር ምሻለካ ኤርትራውያን ምዃኖም፣ እዚ ቃልሲ እዚ ንኹሉ ከም ዝምልከት ገለ ሕጂ after 3, 4 years እንዳሓሸ ኸይዱ፣ እንዳሓሸ ኸይዱ፣ እቲ ሰውራ ኸዓ ደሓር እንዳማዕበለ ስለ ዝኸደ፣ ብደገ እውን እቲ ጽልዋታት ነቲ ሰብ ስለ ዝመጾ፣ ሕጂ እቲ ሪሌሽንሽፕስ፣ ደሓን እንዳኾነ፣ ከይዱ፣ ወልደ ዳዊት ስዩምን መብዛሕትኡ እዋኖም ኣብ ሸላ እዮም ዘሕልፍዎ ነይሮም እቲ ግዜ፣ ክገርመካ። ኣነ ብተዘክሮታተይ፣ ማለት ብሕፃነ እየ ዝሪኦም ነይረ፣ ማለት በጽሖም ትኸይድ ነይርካ? ክትበጽሕ ትኸይድ ኣነ ነይርካ? ሕዛል እየ ነይረ፣ እቲ ዝተኣስሩሉ ግዜ፣ ወላ ማእሳ ይዝከረኒ ኣይፈልጦን እየ። ደሓር እየ፣ ኣብ ሰምበል እየ ዝፈልጦም ኣነ። ኣብ ሰምበል እየ ንወልደ ዳዊት ዝፈልጦ ማለት እዩ። ማለት ኣብ ክስታይሲ፣ ማለት ሕጂ፣ ክስታይ ኢኻ ትሪኦም ማለት እዩ። ሻክልስ ናቶም፣ ደሓር እውን ሕጂ እቲ ጽቡቕ ዝነበረ እንታይ እዩ እቲ ሃገራውነት ናይ ኤርትራ? ንኣብነት ሕጂ ብዛዕባ ወልደ ዳዊት ስዩም ምስ ጠቀስካ፣ ጽንሕ ኢልካ ኸዓ ብዛዕባ፣ ብዙሓት ኢኻ ትርኢ ማለት እዩ። ማለት ተጋደልቲ ዝኾኑ፣ ከምኡ እውን ተባብዑ ማለት እዩ። ሕጂ እቲ ናይ ሸላ ናብርኦም ግን፣ ብዙሕ ግዜ እኽሊ፣ እዚ ማይ፣ እዚ ክስታይ ከይነእትወሎም፣ መግቢ ከይነእትወሎም ገለ ብዙሕ ግዜ ኢና ንኽልከል ነይርና። ምኽንያቱ ኣብ ሸላ ምስ ኣተዉ ዝኾነ ነገር ኣይፍቀደሎምን እዩ። ሕጂ፣ ኣብዚ እዋን እዚ ክጠቕሶ ዝደሊ፣ ገረዝግሄር ተወልደን ዓብደላ ሓሰንን እዮም። እዚኦም ንስድራ ቤታትና ብፍላይ ገረዝግሄር ተወልደ፣ ማለት ነደይን ነደ ስዩምን ከጸናንዐን ምስቲ፣ ምኽንያቱ ንሳቶም እዮም ድሕሪኡ በዓል ወልደ ዳዊት ምስ ተኣሰሩ ነቲ ሰልፍ ናይ ጀብሃ ዝነበረ ስርዓት ኩሉ ናይ ሰውራ ንሳቶም እዮም ዳርጋ they took over። ገረዝግሄር ተወልደ ክትብል ከለኻ እዚ ሕጂ ኣብ ስዑድያ ዘሎ ድዩ? ገረዝግሄር ተወልደ ኖ፣ ኣብ ክስቶ ዘሎ፣ ኣብ መን ኢኻ ትብሎ፣ ሳስካችወን ዘሎ። ኦ፣ ወዲ ዓደይ፣ ያ፣ ያ። እወ። እቲ ገረዝግሄር እወ፣ ሓው በዓል ፍርቱና፣ ያ፣ ፈሊጠ ኣለኹ፣ ሰብኣይ በዓል ፍርቱና። እወ። ያ። ገረዝግሄር፣ ምስ ኩሉ ክስታዩ፣ ምስቲ ኩሉ ገድላውን ትምህርታውን ሓላፍነታቱ፣ ነደይ፣ ነደ ስዩምን ማለት ከም ዝወደን፣ ማለት ሕጂ ኣብቲ ስቶሪ ናይዚአን ክልተ ስድራ ገረዝግሄር ተወልደ ዳርጋ ነቲ ቦታ ናይ ስዩምን ናይ ወልደ ዳዊትን፣ ዝመልአ እዩ። ኣብቲ ግዜ ገረዝግሄር ተወልደ ኣይተኣስረን ነይሩ ድዩ? ኖ፣ ኖ፣ ኣይተኣስረን፣ ግን እሱ እኮ ቀንዲ ካብቲ ናይቶም ስርዓት ሓላፊ እዩ ነይሩ ድሕሪ። ግን ደሓን ተኣሲሩ ነይሩ እዩ ዳሕራይ ግን መስለኒ። ኖ፣ ኖ፣ ድሓር ደኣ ኣርኪብዎም እንድዩ። ብዙሕ እወ። ኣይጸንሐን ከማን። እወ። ንሳ ያ፣ ብኣያ ዝክራ፣ እወ። ጽቡቕ ኣለኻ፣ እወ። Go ahead። እወ። ቀጽል። እቲ፣ እንታይ እቲ ናይ ገረዝግሄር ደምጾ፣ ብጣዕሚ ትፈልጦ ኢኻ፣ እቲ ፋሚሊስ ደቁ ክስእን ከሎ፣ ብፍላይ እተን ኣዴታትና ክሳዕ ክንደይ ዲስትሮት ይኾና ማለት እዩ። ሕጂ፣ ገረዝግሄር ሬጉላርሊ እዩ ቪዚት ዝገብረን ማለት እዩ። ሬጉላርሊ ክብል ከለኹ ላይክ ኣሚን ኣለካ፣ ያኒ ናተይ ኢሉ ደሓር ቡን ሒዙ ይመጸን ገለ መልታት ገለ። ዋው። እዚ ክስታይ ገብረን የዛናግዐን፣ ደሓን ኣጆኽን ገለ መልታት ክወጹ እዮም። ምሽ ኣለካ ተስፋታት የተባብዐን፣ ገለ ሕጂ፣ ዳርጋ ከም፣ ኣደይ ሰማይነሽ ወልዱ ማለት ኣደይ፣ ኣደ ስዩምን፣ ብጣዕሚ፣ ክስታይ ገይረን እየን ዝሪኦ ከም፣ ወደን። ምሽ ኣለካ፣ ባይ ኔቸር ከምኡ እዩ። ኣነ ጸቢቐ ፈልጦ እየ ኣብ ሳስካችወን። እወ። ወዲ ዓደይ ዝበልኩኻ ወዲ ዓደይ ናይ ሳስካቱን ማለት እዩ። ኣነ ወይ ነይረ ሽዑ። እወ፣ ያ፣ ያ፣ ያ። ኦኖ ገረዝግሄር is full of heart፣ ምሽ ኣለካ። ያ፣ ብጣዕሚ። ደሓር ኣባሊገ እዩ ከዓ፣ ምሽ ኣለካ፣ on top of that። ኦ። ሕጂ፣ ያ፣ ምሽ ኣለካ፣ ኣብቲ እዋንቲ፣ ክስታይ ዝገብረኒ ነይሩ። ንእሽተይ ከለኹ ሳይክል ገይሩ የዛውረኒ ማለት፣ ብሕፃን ከለኹ ገለ ኣብ ብሽግለታ ሰቕለኒ ገለ፣ ገለ። ሕጂ መዓት እዚ ፎን ናይ ሜሞሪ ማለት እዩ። ኣጸቢቐ እኳ ይዝክሮ፣ ግን እቲ ክዝንተወለይ ከሎ፣ ህፃን ከለኹ ዝገብሮ ዝነበረ ኣብ ልዕለይ ብጣዕሚ ክስታይ እዩ ዝገብረኒ ማለት እዩ። ሕጂ ኸትራኸቦ ዶ? ብጣዕሚ፣ እወ፣ ብጣዕሚ ላቭሊ ፐርሰን እዩ። Not as much as I want፣ ምሽ ኣለካ፣ ምስ ገረዝግሄርሲ ኤቭሪ ዴይ ከማን ኮፍ ክብል ኣይምጸገብክዎን ማለት እዩ። ኣብቲ ግዜ፣ በዓል ወልደ ዳዊት ተኣሲሮም ኣለዉ። ምሳኻ ዘለዉ ኣብ ቀረባ በዓል ፍጹም ኣይጠግብ፣ በዓል ኢዮብ መንግስቱ ኣለዉ። እወ፣ እወ፣ እወ። እሳቶም ከ የዘንትውልካ ዶ? እቲ ቤት እወ፣ ብዛዕባ እወ፣ እስራት ጽቡቅ ጌርና ከመይ ነዕልል ኢና። ምኽንያቱ እዩ መብዛሕትኦም እቲኦም፣ ሕጂ የጽቡቅ ኣለኻ፣ ፍጹም ኣይጸገብ፣ ኢዮብ መንግስቱ፣ ግርማይ ጠበቃ እውን ኣብኡ ነይሩ። ያ። በዓል ታየ ኣባይ ዝበሃሉ ኣለዉ፣ በዓል ኢሳቅ ኣርኣያ፣ በዓል ስዉእ ተስፋይ ገብረ መድህን፣ እዚ ስዉእ ተስፋይ ገብረ መድህን ሓዉ ንሃብተ ስላሴ ገብረ መድህን እዩ። ኦኬ። ካብቶም ኦኬ። መንካዕ ተባሂሉ ዝተቀትለ፣ መጀመርያ ግዜ ኣብቲ 70ታት፣ ያ። ደሓን ኣብ ካልእ ከይወስደካ ኣብታ ናትካ ቀጽል። ሕጂ፣ እዚኣቶም፣ ይዝክር ማለት እዩ። ጽቡቅ ኣለኻ፣ ንዕልል ኢና ምስ ፍጹም ኣይጸገብ ይኹን ዋላ ምስ ኢዮብ መንግስቱ፣ ጽቡቅ ተዘክሮታት እዩ ዘለዎም። ኣጸቢቖም፣ ክስታይ ይገብርዎ እዮም። ከምኡ እውን ምስ ሻምበል ወልደ ሃይማኖት እውን ኣዕሊለ ነይረ ኣብ ቁሩብ ቁሩብ ኣጋጣሚታት ማለት እዩ። ብዙሕ እኳ ኣይኮነን፣ ግን ሓደ ክልተ ግዜ ብቴሌፎን ገለ ረኺበዮ ነይረ። ነፍስሄር፣ ያ። ሕጂ፣ እዚ ይመስል እቲ መጀመርያ ጉዕዞ። ጠብዓን ኣብቲ ቤት ማእሰርቲ፣ ብዙሕ ጎስጓሳት ናይ ፖለቲካ ይገብሩ። ምስቶም እሱራት ይኹኑ ምስቶም ዲጓናታት፣ ከምኡ እውን ንኣብነት ቋንቋ ዓረብኛ ኣብ ቤት ማእሰርቲ፣ ተማሂሮም ክልቲኦም። ባዕላቶም ሰልፍ ኤዱኬትድ እዮም ማለት እዩ። ኣስላም ኢኹም ስለ ዝበልዎም ወሲኾምሉ እምበኣር። ወሲኾምሉ ማለት እዩ። ኦራይት። ያ፣ ከምኡ እውን፣ እዚ ስዋሄሊ ወልደ ዳዊት ፈቲኑ ነይሩ ማለት እዩ። ዋው። ክሳይ ቪዥን ነይርዎ፣ ክሳይ ኣይዲያሊዝም ማለት እዩ። The highest population ናይ ኣፍሪቃ ገለ ስለ ዝኾነ፣ one day probably Swahili will be እዚ ምሻለካ lingua African national language፣ ያ፣ ተሓሲቡ ነይሩ እኮ እዩ። ክኸውን ይኽእል እዩ ዝብል ግምት፣ ተሓሲቡ ነይሩ። ኣይኮነን እምበር ኣብ 80ታት እወ፣ ተሓሲቡ እወ፣ ነይሩ። እወ፣ ሕጂ፣ ክስታያት ነይርዎ ማለት እዩ። That idealism፣ ፈታቲኑ ነይሩ ማለት እዩ። That's a good vision. እወ፣ ካልእ እዚ፣ ክጽሕፉ ኢሎም፣ ይሓስቡ ነይሮም ኣብኡ ከለዉ፣ ግን ተኸልኪሎም ማለት እዩ። እቲ ናይ ሃይለ ስላሴ ስርዓት፣ ፖለቲካ ክጽሕፉ እዮም ስለ ዝብል፣ ምጽሓፍ ገለ ክልኩል። መላእ መጻሕፍቲ ከማን፣ ክልኩላት እዮም ነይሮም፣ ክኣትዎም ኣይክእልን እዩ ነይሩ መጽሓፍ። ሕብሪ ከቨር ናቱ እንድሕሪ ቀይሕ ኮይኑ፣ ዋላ እዩ ዝኽልከል ነይሩ። ምኽንያቱ ኮሙኒስታዊ ምልክት ስለ ዝኾነ ማለት እዩ ቀይሕ። እወ። ሕጂ ብጣዕሚ ብጀካ መጽሓፍ ቅዱስ ወይ ከኣ ጥር ኢልካ ከም ገለ ገለ መጻሕፍቲ እንተዘይኮይኑ፣ ብጣዕሚ፣ ኣሸጋሪ እዩ ነይሩ ክስታይ ንኽኣትዎም። ኣብ ናይ ዓዲ ዃላ ቤት ማእሰርቲ ላይብረሪ ነበረ እንድዩ? ነይሩ ክኸውን ይኽእል እዩ፣ ግን፣ I don't think ክስታይ ዝነበሮ። እዚ ምሻለካ ቫራይቲ ናይ መጻሕፍቲ ገለ ገለ ኣብ ኢትዮጵያ ዘለዎ ዓቢ ቫራይቲ መጻሕፍቲ ኢኻ ትረክብ ኣብ ዓለም በቃኝ። ከም ስርዓት። እወ። ሕራይ። ኣብ ዓለም በቃኝ ከም ስርዓት ዝኾነ መጻሕፍቲ ኢኻ ትረክብ። ዝተኣስረ መጻሕፍቲ ከማን ትረኽቦ ናብኡ መንግስቲ ኢትዮጵያ ዝኸልከሎ። ኣብ በዓል ሰንበል ዓዲ ዃላ ክስታይ ነይሩ፣ ጸገም እዩ ነይሩ። ኦኬ፣ ኦኬ። ስፔሻሊ ኣብቲ መጀመርያ ግዜ ተጋግየ ክኸውን ይኽእል እየ፣ ምናልባት ኖ፣ ኖ፣ ተጋግየ ተጋግየ ክኸውን ይኽእል እየ። ግን ኣብ ዓዶም እንድዮም ኣሕሊፎሞ፣ ኩሉ እቲ መጽሓፍቲ ኣሲሮም። ሕጂ ኣብቲ ዓዶም ምስ ተኣሰርካ ግን ኣበይ ድዩ ከይከይድ ኢሎም ላይብረሪ ከድካ ከተንብቦ ትኽእል ኢኻ። እወ፣ ያ፣ ያ፣ ያ። ኦኬ። ሕጂ፣ ፋስት ፎርወርድ እምበኣር ንግበር። ሕጂ፣ ጠብዓን እቲ ሓጎጽጎጽ ናይቲ 10 ዓመት ናይ ሸላ ነጊረካ እየ፣ ናይ ሻምበል ደሓን፣ ተኽለ። ንሱ ብዝያዳ በዓል፣ ፍጹም ኣይጠገብ ወይ፣ እዮብ መንግስቱ ካልኦት ከምኡ ወይ ከዓ ብሓንሳኡ ተኣሲሮም ዝነበሩ፣ እወ፣ ፕላን ኣለኒ ንዕኦም ዓዲመ ምስ ናታቶም ታሪኽ ኣተሓሒዞም ብዛዕባ ናይ ማእሰርቲ ክነግሩና። እወ፣ ሕጂ ኣብቲ ሕጂ ናብ ምውጻእ እንዲና ክንቀርብ። ሕጂ ኣጋጣሚ፣ ክስታይ ኣብቲ 75 እንዲዮም ወጺኦም። ሕጂ ደርጊ ምስ ተቀየረ፣ ማለት ስርዓት ሃይለ ስላሴ ምስ ወደቀ፣ ሕጂ፣ ደርጊ እምበኣር ብፕሮፖዛል መጽዩ። ደርጊ ስማርት ሙቭ ክገብር ደልዩ። እንታይ እታ ስማርት ሙቭ? ንሰውራ ኤርትራ ካብቶም፣ ናቱ፣ ስትራቴጂካዊ ዝኾኑ፣ ፈተውቲ ክንጽሎ ደልዩ። ክንጽሎ እንተኾይኑ ደርጊ፣ ምኽንያቱ እዚ ሶሻሊስት እየ ስለ ዝብል ዝነበረ፣ ንበዓል ሲርያ ብስሩ ራሻ ገለ መልታት ጌርካ፣ ክስታይ ምግባረን ኣብ ናቱ ጎኒ ክኾና ከም ዘለወን ንብል። ሕጂ እታ ናይ ኤርትራ ጉዳይ ግን ኣላ። እቲ በዓል ሱርያ መትከላዊ ክስታይ ዝምድና እየን ዝኣምና ነይረን ምስ ሰውራ ኤርትራ። ሕጂ ነዚ ንክንጽል እንታይ ዝብል ክስታይ ነይርዎ? ነዞም ፖለቲከኛታት እስረኛታት እንተ ደኣ ፈቲሕካዮም፣ ጉዳይ ኤርትራ ተፈቲሑ ማለት እዩ። ብናቱ ክስታይ እየ ዝብለካ ዘለኹ። ብናቱ እንታይ ማለት እዩ? ንፕሮፓጋንዳ። ሕጂ ንሕና ሰውራ ጌርና፣ ሃይለ ስላሴ እዩ እቲ ጸገም ፈጢሩ ዝነበረ። እቲ ናይ ኤርትራ ሰውራ ነቶም ፖለቲከኛታት ማለት እዩ፣ ብሕቶ ናይ ሰውራ ኢትዮጵያ ምሉስ ስለ ዝኾነ፣ ንስኻትኩም ሕጂ ጉዳይና ተፈቲሑ እዩ። ሃይለ ስላሴ እዩ ነይሩ ጸገምና። እዚ ሰውራ ኸኣ፣ ኣብዮታዊ ሰውራ፣ ኣብዮታዊ ክስታይ ስለ ዝኾነ፣ ንሕና ጸገም የብልናን እንተ ደኣ ኢልኩም ትኸዱ ዝብል ፕሮፖዛል የምጽእ ማለት እዩ። ትወጹ፣ ነጻ ትወጹ። እዚ ግን፣ ዳብል ኤጅ ስዎርድ እዩ። ብሓደ ወገን ንሰውራ ኤርትራ ምህራም እዩ፣ ብኻልኣይ ወገን እውን ካብ ቤት ማእሰርቲ ውጺኻ እውን፣ ነቶም ዘድልይዎም ምሻለካ ብዘይ ስውር መንገዲ እውን ይቐትልዎም፣ ጸገም ኣይኮነን። ምሻለካ ካብ ቀይዲ ስለ ዝወጹ። ሕጂ ነዚ፣ ይነጽግዎ ማለት እዩ። እቲኦም፣ ወልደ ዳዊት ዘለዎም ኣብ ሰምበል ዝነበሩ ፖለቲከኛ እስረኛታት፣ ስዩም ዝነበሮም ከኣ ስዩም ኣብዚ እዋን እዚ ኣብ ዓዲ ዃላ እዩ ነይሩ ማለት እዩ። ምኽንያቱ ቀይሮሞም ኣብ ሓደ ግዜ፣ እዚኦም ክልቲኦም ብሓንሳእ እንተጌርናዮም ሃላኽ እዮም ኢሎም ንስዩም ንዓዲ ዃላ ሰዲዶሞ፣ ንወልደ ዳዊት ከኣ ብሰምበል ኣትሪፎሞ። ኤኒወይ፣ ደሓር፣ እዚ ውሳኔ እዚ ምስ ነጸጉ፣ እንታይ ይኸውን ማለት እዩ? ደርጊ፣ ነቲ ክስታይ ክቕይሮ፣ ናብ ናይ ሞት ፍርዲ ይቕይሮ ማለት እዩ፣ ነቲ 10 ዓመት ዝነበረ። ሕጂ ንኽቕተሉ፣ ከምዚ ሎሚ ጽባሕ እንዳተባህለ ከሎ፣ ኣብዚ እቲ ሮል ናይ፣ ነፍስሄር፣ ሻምበል ወልደ ሃይማኖት ዝመጽእ ማለት እዩ። እሱ ናይ ቤት ማእሰርቲ ሓላፊ ነይሩ ሽዑ? እወ፣ ናይቲ ቤት ማእሰርቲ ሓላፊ ነይሩ ሽዑ። ምእንቲ እዚ፣ መታን ክሊር ክንገብር፣ ስዩምን ወልደ ዳዊትን ተፈላለዮም እዮም ዘለዉ ብሰዓት እዚ። ሓዲኦም ዓዲ ዃላ፣ ሓዲኦም ሰምበል። እወ። ኦኬ። ሕጂ ኣብዚ፣ ብውሽጢ እውን ምስቲ ሰውራ ርክባት ነይርዎም እዩ። ሽዑ፣ በዓል ስዋዕ ዓብዱልቃድር ሮመዳንን ሕሩይን ንከበሳ ዝወፅሉ ግዜ እዩ ነይሩ። ከም ሓለፍቲ ናይ ተጋድሎ ሓርነት ኤርትራ ኮይኖም ኣብቲ ከበሳ ኮይኖም ከዓኒ እቲ ናይ ፊዳኢ ስራሓት ኣብ ውሽጢ በዓል ኣስመራ ከም ትፈልጦ ኣብቲ እዋንቲ ናብ ዝለዓለ ጠርዙ ብጣዕሚ። ዝኸደሉ እዩ። ሕጂ እቲ ውሳነ ናይ ተጋድሎ ሓርነት ኤርትራ ዝነበረ ከዓ ነቶም እሱራት፣ ምውፃእ ማለት እዩ። ሕጂ ብዓዲ ዃላ እቲ ኮኔክሽን፣ ነቲ ኦፕሬሽን ዝመርሐ ስውእ ስዒድ ሳልሕ እዩ ነይሩ። ብክስቶ ከዓን ብኣስመራ ከዓ ከምዚ በዓል ሓውና ሕድራይ ዝሓከይዎ ማለት እዩ እቲ ሕካያታት። እቶም ፍዳኢን ናይ ኣስመራን ከባቢኣን ዝነበሩ ምስቲ ናይ ደገ ናይ ክስታይ ከውፅእ ኢሉ ዝመፀ፣ ተኣሳሲሮም። ኤኒወይ፣ ኣብ 75 ይወፁ። ቅድሚኣ፣ ከይጠቐስኳ ክሓልፍ ዘይደሊ፣ ሓደ ግዜ እውን ጀብሃ ነቲኦም ኣሜሪካውያን ኣብ ቃኘው ስቴሽን ዝነበሩ ክስታይ ምስ ገበረቶም፣ ኪድናፕ ምስ ገበረቶም፣ ብምቕያር ከተውፅኦም ደልያ፣ እሶም ግን ኖ፣ ኖ፣ ኖ ኢሎም፣ ገንዘብ ጀብሃ ትውሰድ፣ ንሕና እቲኦም፣ ተባዕ ዝኾነ ሰራዊት ሓርነት ዋን ደይ ከውፃና እዩ ዝብል መልሲ ከም ዝሃብዋ ከዓ ይዝንቶ እዩ። ኦኬ። ሕጂ እዚ እዩ፣ ከ75 ናብ ተጋድሎ ሓርነት ኤርትራ መፂኦም ማለት እዩ። ሰውራ ኣውፂኣቶም ማለት እዩ። እወ። ስለዚ ወልደ ዳዊት ካብ 75 ክሳዕ እቲ ጉባኤ ዝግበር፣ ኣይ ቲንክ ኣብቲ ፖለቲካዊ ቤት ፅሕፈት እዮም ነይሮም። ኣብቲ ቤት ፅሕፈት ናይ ሕሩይ መስለኒ፣ ሕሩይ ተላ ባይሩ። ስዩም ማለት እዩ። ብሓንሳእ ገረዝሄር ዘለዎ ኩሎም እቶም ማለት ድረኣዩ እሱራት ኣብቲ እዋንቲ ዝነበሩ ማለት እዩ። ፖለቲከኛ እስረኛታት። ድሕሪ ካልኣይ ሃገራዊ ጉባኤ፣ ኣብ ካልኣይ ሃገራዊ ጉባኤ ከዓ፣ ባይ ዘ ወይ ኣብ መሪሕነት ከምፅዎም ኣብቲ ዝነበረ ክስታይ፣ ከዓኒ ከም ዝኣበዩ እየ ዝፈልጥ ኣነ ሰለስቲኦም፣ ገረዝሄር ዘለዎ፣ ኖ፣ ኖ፣ ንሕና ሓደሽቲ ኢና፣ ካብ ሕጂ ካብ ቤት ማእሰርቲ ወፂና ኣባላት ሰውራዊ ባይቶ ክንከውን፣ ግቡእ ኣይኮነን ኢሎም፣ ከም ዝኾነ ከም ማለት ኖርማል ካድር ወይ ዝኾነ ተራ እንታይ ኮይንና፣ ግዴና ከነበርክት ኢና ኢሎም ድሕሪ 1975፣ ማለት ኣብ 75 ማለት እዩ። ወልደ ዳዊት ከም ጠቕላሊ ኣመሓዳሪ ናይ ቁፅሪ 9 ወይ ሰራየ ንብሎ ማለት እዩ። እወ። ስዩም እውን፣ መጀመርያ ከም ፖለቲካል ኮሚሽነር ናይ ምምሕዳር ቁፅሪ 10 ድሓር ከማን ጠቕላሊ ኣካያዲ ኮይኑ ይመስለኒ at some point። ገረዝሄር ተወልደ ከዓ ናይ ቁፅሪ 8፣ እዚ ፖለቲካል ኮሚሽነር ንገለ እዋን ኣገልግሎም ማለት እዩ። ወልደ ዳዊት ነዊሕ ግዜ ከም ክሳብቲ ከተማታት ነፃ ምውፅን ዋላ ክሳዕ እቲ ናይ መረብ ውግእ ዝተኻየደሉ ከም ጠቕላሊ ኣካያዲ ኮይኑ፣ ሰሪሑ ኣብ ምምሕዳር ቁፅሪ 9። ድሕሪ እቲ ዳግመ ስርዕ ተጋድሎ ሓርነት ኤርትራ ምግባራ ከዓኒ ከም መራሕ ብርጌድ 61 መጀመርያ ኮይኑ ንገለ እዋን ቀፂሉ። ድሕሪኡ፣ እውን ናይ እንታይ እዮም ዝብልዎ ግንባር ትብሎ ጀብሃ ከምዚ ኮር ማለት እዩ ናይ ክልተ ብርጌድ ገለ መታት ክሳይ መራሕ ግንባር ወይ ኣብቲ ከበሳ ኮይኑ እውን ኣገልጊሉ። ብ79 ከዓ ንሲርያ ሚሊታሪ ኮርስ ንክወስድ፣ ናይ ሓደ ዓመት ይመስለኒ ወይ ናይ 9 ወርሒ ሹር ኣይኮንኩን፣ ግን ዓመት ይመስለኒ ናብ ሓለብ ምስ በዓል ሰላሓዲን ዓብደላ፣ ስውእ ትምሳሕ፣ ገብራይ ተወልደ፣ ከምኡ እውን፣ ሓጂ እብራሂም ዘለውዎ፣ ከይዱ፣ ኣብኡ እውን ብጣዕሚ ፅቡቕ ውፅኢታዊ ዝኾነ፣ ኮርስ፣ ማለት ጉድ ሪዛልት፣ ኤክሰለንት ሪዛልትስ ከም ዝረኸበ ከዓ እዩ ዝንቶ እዩ ኣብኡ። ፅቡቕ ርክብ ምስኦም፣ ሲርያውያን፣ ፖለቲካዊ፣ ነዚኦም ናይ ሚሊታሪ ክስታይ ኮማንደርስ ከም ዝነበርዎ እውን ዋላ ብስእልታት ዝተቐርፀ ነገራት ኣሎ። ኣብ ሲርያ ከሎ ከዓኒ ርክባት ምስ ካልኦት ማለት ዋላ ክሳዕ ናይ ጃፓኒዝ ሶሻሊስት ክስታይ ሓደ ግዜ ኮሚኒኬሽን ዝሰደዱሉ እውን ኣንቢበ ኣለኹ ባዕለይ። እዚ ሊትሬቸር ናይ ጀብሃ ገለ ይሰደሎም ነይሩ። እሶም ድምልሱሉ ከዓ ብጣዕሚ ተሓጒስና፣ እዚ ርኢናዮ ንፈልጥና፣ ንድሕሪ ሕጂ ርክብና ክንቅፅል ከለ ዝብል ከዓ ክስታይ ነይሩ። ስለዚ ኣብ ግዜ ዋላ ኣብ ትምህርቱ እውን እቲ ገድላዊ ምንቅስቃስ ጠጠው የብሉ። ይሰርሕ ከም ዝነበረ ድሕብር ማለት እዩ። ደሓር፣ ፋስት ፎርወርድ ኣብቲ ግዜ ውግእ ሕድሕድ እቲኣ ብርጌድ 61 ንታሕቲ ወሪዳ ማለት እዩ። ውግእ ሕድሕድ ተጀመረሉ ካብ ከበሳ ቀይሮም ናብ እቲ ከባቢ ሳሕል ወሲዶማ። ድሕሪኡ ካልኦት ብርጌዳት እዮም ንላዕሊ ሰዲዶም። እዚ እውን ብጣዕሚ ክስታይ ዝገብር እዩ። ደሓር ወልደ ዳዊት ባይዘወይ ኣብቲ ውግእ ሕድሕድ ኣይነበረን። ካብ እቲኣ ብርጌድ ናብ ታሕቲ ምስ ወረደት ንሕክምና ኣብ ሕቑኡ ኣብ ክስታይ ተሃርሞ ኣሎ፣ ኣብ ውግእ ናይ ክስታይ። ደሓር ቀደም ከኣ ክስታይ ነይራቶ፣ ዲስክ ነይራቶ። ሕጂ ሃፍ ነብሱ ንሓንሳእ ፓራላይዝ ዝኸውን እዩ። እቲ ክስታይ ክንቀሳቐስ ስለ ዘይክእል ንሕክምና ገለ ኢሎም፣ ሽዕኡ ንሲርያ ወሲዶሞ። እቲ ሕክምና እውን ኣይሰለጠን። ደሓር፣ ጀብሃ ኣብ መሬት ሱዳን ኣትያ። ኤኒወይ፣ ድሕሪ ክንደይ እቲ ሰሚናር ገለ ክግበር ምስ ተሓስበ እዮም ንካርቱም ኣምፅኦሞ ማለት እዩ። እምበር ኣብ ሲርያ ናብ ሓደ ክንቀሳቐሰሉ ዘይክእል ኩነታት እዩ ነይሩ ማለት እዩ። ሕክምና ኣይገበረን። ኣብኡ ግን ስቕ ኢሉ ማለት ከምዚ ቀንፈዘው ዝብል ነይሩ ማለት እዩ። ደሓር ግን፣ ኤኒወይ፣ ክምለስ ኣለኒ። ኣትሊስት፣ ናብቲ ሽም ዘለዎ ሲ፣ ኣብቲ ሜዳ ደይትወስዱኒ ገለ ኢሉ ደሓር ናብ ካርቱም መፂኡ ማለት እዩ። ሽዑ ግን ባይ ዛት ታይም ጀብሃ ኦልሬዲ ጠርኒፋ ወፂኣ ኣላ። ኮረኮን ተሃዳይ ኣትያ እቲ ሰሚናር ዶ ገለ ኢሎም ዝነበሩ ግዜታት እዩ ነይሩ ማለት እዩ። ኦኬ፣ ከምዚ ኢሉ ኣብዚ ሕቶታት ተልዩ ክምልስ እኽእል እየ። ያ። እንተ ደኣ ሓንቲ ነገር ኣላ፣ ቅድሚ ናብ ሕቶን ርእይቶን ክንከይድ ክትምልሰልና፣ ሽዑ ናብ ሕቶን ርእይቶን ኦፕን ክንገብር ኢና። ኣብ ከሰላ ኢኻ ነይርካ፣ ሓቂ? እወ፣ ኣነ ኣብ ከሰላ እየ ነይረ። ኦኬ። ምንም እኳ ኣብቲ ናይ ቃልሲ ግዜ፣ ዕድሜኻ ንእሽተይ ይንበር እምበር፣ ነቲ ቃልሲ ብዓቢ ምክትታል ትሪኦ ከም ነበርካ እምነት ኣለኒ። ሓውኻ ምስ ተራኸብኩም ድሕሪ ነዊሕ ዓመት፣ ምስ ወልደ ዳዊት ምስ ተራኸብኩም ኣብ ሱዳን፣ ብዛዕባ ኣብ ውሽጢ ተጋድሎ ሓርነት ኤርትራ ዝነበረ ጸገማት ኮፍ ኢሉ የዕሊሉካ ዶ ፈልጥ? ወልደ ዳዊት ክስታይ እዩ። ሕጂ ኣነ ተመሊሰ ክሪኦ ከለኹ፣ ግርም እዩ ዝብለኒ። ወልደ ዳዊት ናቱ ውልቃዊ ክስታይ ምሻለካ ግድነት ክጸሉ ኢሉ ክስታይ ዝገብር ሰብ፣ ማለት ክስታይ ኣይኮነን። ምሻለካ ከምዚ ክስታይ ክገብረኒ ንዓይነት ናቱ ፖለቲካል ክስታይ ቪውስ ገለ ናቱ ክሕዝ ገለ ኢሉ ኣይጽዕርኒ። ግን እንታይ እዩ ነይሩ ካብቲ ሜይን ቲም ናቱ እዚ ጸቢብ ዝኾነ ምትእኽኻብ ንኤርትራ ከም ዘይጠቅም፣ ዝኾነ ሰፊሕ ሃገራዊ ኣረኣእያ ዝብለኒ ዘሎ፣ ዘለኒ ዝብል ሰብ ከኣኒ ሪስክስ ክወስድ፣ ንናቱ ዕግበታት፣ ንናቱ ጽበት ክምክት ባዕሉ እዩ ዝብል። ኩሉ ግዜ እሱ the road less traveled ንውሰድ በሃላይ እዩ። ሚኒን እቲ ፋሚሊያር ሮድስ እንታይ እዩ? ብዝመስሉኻ ጥራሕ ክትእከብ ወይ ምሻለካ ዋላ ኣይዲዮሎጂካል ጽበት እውን ጸገም እዩ ዝብል። ሩት ኮዝ ናይ ፕሮብለምስ ኢሉ እቲ ኣይዲዮሎጂካል ጽበት፣ ሬጂናል ጽበት፣ ሃይማኖታዊ ጽበት እዚ ወይ ኣብ ቀቢላዊ ውሽጢ ጀብሃ ዘይምርድዳእ ፈጢሩ ማለት እዩ። እወ፣ ሕጂ እንድሕር ርኢኻዮ እቲ ፓተርን፣ እቲ ሰብ እኮ ዋላ እቲ ፓተርን ጽቡቅ ጌርካ እንተጽኒዕካዮ፣ ኣሎንግ ዲስ ላይንስ እኮ እዩ ተፈላለዩ። ደይስቁልና ከነጥዕም ኢና ንዘራረብ እምበር። ብኸምኡ ኸኣ እዩ ተመስሪቱ እምበር። እወ፣ ሕጂ፣ ዋላ ሓደ ግዜ ሓደ ሰብ ኣብ ሶሪባ ከለና መጺኡ ተጋዳላይ እዩ፣ ምሻለካ ንወልደ ዳዊት ገለ ይፈትዎ እዩ፣ ግን እቲ ጀብሃ ፋሕፋሕ ትብለሉ ዝነበረት ገለ ገለ እንድዩ። ኣንታ ወልደ ዳዊት ዋላ ውድብ ዘይትገብር፣ ኣነ ምሳኻ ፎሎ ምገበርኩ ገለ ይብሎ ማለት እዩ። ሕጂ ወልደ ዳዊት ከኣ ይብሎ፣ ውድብ እንተሰሪሐ ኣነ ባዕለይ ጸገም እንደ ደኣ ክኸውን ኢሉ። ጸገም በዚሕና እንተበልናስ ኣነ ከኣ ባዕለይ ጸገም ክፈጥር ኢልዎ፣ ሓደ ካብቲ ዝዝክሮ ያ። ክስታይ ማለት እዩ። ሕጂ እቲ ምፍጣር ውድባት ኣይኮነን እቲ ፍታሕ እዩ ዝብሎ ነይሩ ነው። ሕጂ ትሩ። እተን ዘለዋ ከመይ ጌርና ኣብ ክስታይ ነእትወን እዩ። ምሻለካ፣ ማሲ ምብዝሐን እዩ ጸገም ዘሎ እምበር ምህላወን ኣይኮነን እቲ ጸገም። ከምዚ ሕጂ ብስደት ረኺብናዮ ኣሎ ዘለና ሽግር ኣቐዲሙ ይሪኦ ነይሩ። ምብዝሐን ደይኮነሲ። ያ፣ ሕጂ ኤግዛክትሊ። እቲ ጸገም ንዕኡ እንታይ እዩ? ሕጂ ክገርመካ፣ ኣብቲ ዓብደላ ስጉምቲ ምስ ወሰደ ዕልዋ ማለት እዩ። ሕጂ ብዙሓት ሰባት ጠብዓን፣ ማለት እዩ፣ ኣግሂድና መታን ክንዛረብ ንወልደ ዳዊት ደሓር ደኣ ክንመጾ ኢና። ምኽንያቱ ኣብቲ 80ታት እንታይ ቃልሲ ነይሩ፣ ሕጂ ክሳዕ እቲ ምስሓብ ናይ ጀብሃ ኢና ንዛረብ ዘለና እምበር፣ ሕጂ እቲ ዓብደላ ስጉምቲ ምስ ወሰደ፣ ባይ ዘ ወይ ወልደ ዳዊት 5 ፖይንት ለተር ዘለዎ ንዓብደላን ንተስፋይ ተኽለን ሂብዎም እዩ። ሓደ፣ ቁጽሪ ሓደ ይብል። እዚ ዕልዋ እዩ፣ ምስ ባህሊ ናይ ተጋድሎ ሓርነት ኤርትራ ዝተኣሳሰር ኣይኮነን። And it sets precedent። ካልእ ሽዑ ዓቕሚ ኣለኒ ዝበለ ከኣ ንድሕሪ ሕጂ ኣብ ታሪኽ ናይ ሰውራ ከምኡ ዕልዋታት እንዳገበረ እዩ ክኸይድ ማለት እዩ። ናምበር ዋን ክስታይ ደም። ክልተ፣ ደም ምፍሳስ ስለ ዝነበሮ እዚ ሓደገኛ ክስታይ ክፈጥር ይኽእል እዩ። ሰለስተ፣ እዚ ዕላውያን መራሕትታት፣ መራሕቲ ማለት እዩ፣ ሲኒየር ካድራት ከኣ ስለ ዝተኣስሩ። ራብዓይ ፖይንት ገለገለ ነይሩ፣ ኣነ ዝዝክረን ማለት እዩ። እዚ ጽሒፉ ንክልቲኦም ከም ዝሃቦም ግን ኣነ ባዕለይ ዓይኒ ምስክር እየ። ሕጂ፣ ደሓር፣ እቲ ጸገም ዝነበረ ኣዋጅ ጥራሕ እዩ ዘውጽእ ነይሩ እቲ ሰብ። ምኹናን፣ እቶም እሱራት ተረሲዖም፣ እቲ ዓብደላ ዝኣሰሮም። እቲ መስዋእቲ ናይ ስዉእ መልኣከ ተኽለ ተረሲዑ፣ እቶም ሰብ እንታይ ይገብሩ ነይሮም እንድሕር ርኢኻ፣ ኣዋጃት ጥራሕ እዩ ዘውጽእ ነይሩ። ሕጂ ብዓይኒ ወልደዳዊት እቲ ኣዋጅ ምውጻእ ክስታይ ሚኒንግለስ እዩ ዝብል ነይሩ። ካብቲ ሕጂ ሓደ ዝሰማዕክዎ፣ እቲ ኣዋጅ ሲ እግርን ኢድን ኣውጺኡ፣ መልሓስን ኣውጺኡ ሲ ባዕሉ ኣይዛረበልካን እዩ፣ ወይ ኣክት ኣይገብረልካን እዩ። You have to dialogue ክትከፍት ኣለካ። ዋላ ምስቲ ወሲዱ ዘሎ፣ እዝን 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 ጌርካ ኣለኻ። ንኣብነት፣ ብዘይ ወዓል ሕደር ነቶም እሱራት ክትፈትሖም ኣለካ። ብዘይ ወዓል ሕደር ነቲ ዕላዊ ዝኾነ ናይ መሪሕነት ኣሰራርሓ ክትኣምነሉ ኣለካ። እዚ ኢኻ ፕሬሸር ክትገብር ዝግብኣካ። እዚ እቲ ናቱ መርገጽ ዝነበረ ማለት እዩ። እዚ ኣይተኻእለን ማለት እዩ። ያ። ከም ዝፈለጥካዮ ኩሉ በብናቱ ስትሪም እዩ ከይዱ ማለት እዩ። ሕጂ ኣብዚ እንከለና ከም መስሓቅ ማለት እዩ፣ ሓደ ካብቲ ሰንስ ናይ ሂመር ናቱ፣ ኣብዚ ክስታይ እንከሎ ሓደ መን እዩ ሕጂ ረሲዐዮ ኣለኹ እቲ ሰብ ግን ኣዋጅ ኣውፂኡ፣ ኣነ ኣብ ደገ ነታ ኣዋጅ ረኺበያ ኣብኡ ስለ ዝውዝዕዎ። ሕጂ ብዓረብኛ እዩ ፅሒፍዋ ነይሩ፣ ብትግርኛ እውን ተተርጒማ ነይራ። ግን እታ ኣነ ሽዑ ዝረኸብኳ ብዓረብኛ እያ። ሕጂ ገዛ ሒዘያ መፅየ። ሕጂ እንታይ እያ ትጅምር? ጠዓም ተንዚሙና ራእይ እዚ መሪሕ ውድብና ማለት እዩ። ሕጂ ወልደዳዊት ኣንቢቡ፣ ኣንቢቡ፣ ሕጂ ደስ ኣይበለቶን ማለት እቲ ክስታይ ደስ ኣይበሎን። ሕጂ እሞ ኣነ ኸ ተንዚሙና ዓሪፍ ኢለ ዶ ከውፅእ ገለ ማለት ኩሉ ግዜ ንጨውጭቆ እንዲና ነርና፣ ንስኻ ኸ ኣዋጅ ዘይተውፅእ ገለ ብልዎ ሰብ ነው፣ እቶም ዝፈልጥዎ። ሕጂ እንታይ ማለት እዩ? ናይ ወርድስ ታን እዩ ዝጻወት ዘሎ ሕጂ ወልደዳዊት። ሕጂ እቲ ተንዚሙና ራኢድ ብዓረብኛ መሪሕ ውድብና ክኸውን ከሎ፣ እቲ ኣራኢድ ካፕትን እውን ከተስምዕ ትኽእል እያ፣ ከምዚ ኣብ ሚሊታሪ መዝነት። ሕጂ እቲ ተንዚሙና ዓሪፍ ክብል ከሎ፣ ኣስራለቃ ውድብና ዶ ኢለ ከውፅእ እዩ ድብል ዘሎ። ዓሪፍ ከዓ ኣስራለቃ እዩ ብዓረብኛ ማለት እዩ። ሕጂ ኦኬ። ራኢድ ድብልዎ ዘለዉ ተንዚም ደየለ ተንዚም እዮም፣ ተንዚሙና ራኢድ ገለ ድብሎ። ሕጂ ዋ። ሕጂ ከምኡታት፣ ሕጂ እዚ እዩ ነይሩ እቲ ናቱ ቪው፣ ያ። ደሓር፣ ማለት መታን፣ ገለ ሕቶ እንተልዩ ከደይበርሀ ናብ ካልእ ገና ቅድሚ ምዝጋርና ናይ ወልደ ዳዊት ክንውድእ ብኹላ እሞ፣ ደሓር ሕቶ እንታይ ሽሙ ሓያትና። ከም ኩላህና ንፈልጦ፣ ብዳሕራይ ኣይትሰከፍ፣ እንተ ደኣ ሎሚ ደይተወዲኡ፣ ሳልሳይ ሰሙን ክነምጽኦ ንኽእል ኢና፣ ሳልሳይ ሰሙን ክመጽእ እኽእል እዩ። ጥራይ እቲ ንስኻ ትፈልጦ፣ ተስፋ ገብር፣ በዓል እቶም ኣብ ቶሮንቶ ዘለዉ ብጾትና፣ ምስኡ እሱራት ዝነበሩ ኣትዮም ነዚ ከሀብትምዎ ብዝያዳ ካባኻ ንላዕሊ ኣብ ቤት ማእሰርትን ኣብ ሜዳን ፍልጠት ስለ ዘለዎም። ከም ኩላህና ንፈልጦ፣ ጀብሃ ድሕሪ ኣብ ሱዳን ምእታዋ፣ መብዛሕትኦም ተጋደልቲ ኣብ ዕለታዊ መነባብሮኦም እዮም ዘተኩሩ ነይሮም። ኩሎም እኳ እንተዘይኮነ፣ ብዙሓት ኣብ ከምኡ ገጾም ይኸዱ ነይሮም። ይኹን እምበር፣ ጅግና ተጋዳላይ ወልደ ዳዊት ተመስገን ኣብ ሜዳ ብጥይት ጸላኢ ዘይተሰውአ፣ ኣብ ሓራ ዝኾነት ሃገር ሱዳን ብምስውኡ፣ ንቤተሰብ ብሕልፊ ነቲ ሽዑ ዓይኑ ክሪኣ ዝመጻ ወላዲት ዓቢ ሓዘን እዩ ነይሩ። ካብ ዝተበገሶ ናይ ወልደ ዳዊት መስዋእቲ ኣብ ሱዳን መርሚርኩም ዝረኸብኩምሉ መልሲ ወይ ዝበጻሕኩሞ መዕጸዊ ኣሎ ዶ? ኦኬ፣ ሕጂ እንታይ መስለካ፣ ጽቡቕ እንድዩ እቲ ሕቶኻ። ሕጂ ኣነ እንታይ ክጠቅስ እደሊ፣ እቲ ባክግራውንድ ጽቡቕ እንዲኻ ኣምጺኻ ዘለኻ። እንታይ ነይሩ እቲ ኣክቲቪቲስ ናይ ናቱ ፖለቲክስ፣ ናይ ፖለቲካል ኣክቲቪቲ እንታይ ነይሩ ገለ ምጥቃስ ኣገዳሲ እዩ። ሕጂ ከም ዝበልክዎ፣ ድሕሪ እቲ ምእታው ናይ ጀብሃ፣ ድሕሪ እቲ ጀብሃ ምብትታና፣ ሕጂ ከም ምርጫ ማለት እዩ፣ ከም ፐርሰናል ምርጫ፣ ንሱ ናብቲ በዓል ዓብደላ እድሪስ ዝመርሕዎ ውድብ ጆይን ገይሩ ነይሩ። ኣብቲ እሶም ዝገበርዎ ሳልሳይ ሃገራዊ ጉባኤ ኢሎም ዝጽውዕዎ እውን ኣባል ሰውራዊ ባይቶ ኮይኑ ተመሪጹ እዩ። ኮይኑ ግን፣ ንነዊሕ ግዜ ብዘይ መደብ ከኣ ኣብኡ ክስታይ እዩ ነይሩ፣ ማለት መደቡ ይፍለጥን እዩ ነይሩ። ወላ ሓንቲ ዝተዋህቦ መደብ ኣይነበረን። ንሓደ ግዜ ቁሩብተይ ናይዚ ሽኡን ዓስከርያ ዋላ ገለ ኢሎም ንቨሪ ፊው ማንስ ገለ ሂቦሞ ነይሮም። ንሳ እውን ኣየበለትን። ደሓር፣ ንገለ ናይ፣ ከም ዝበልኩኻ፣ ዝተቋረጸ ናይ ሕክምና ነይሩ፣ ገለ ንሕክምና ክገብር ኢሉ፣ ንደገ ወጺኡ፣ ካብኡ መጺኡ። ሕጂ ኣብዚ እዋን እዚ ትዝክሩ እንድሕር ኮንኩም፣ እዚ ናይ ስሙር ውድብ ዝብል ክስታይ ውዕላት ይካየድ ነይሩ። እዚ ስሙር ውድብ ውዕል እንታይ እዩ? ኣብ መንጎ ተጋድሎ ሓርነት ኤርትራ ብዓብደላ እድሪስ ዝምራሕን ኣብ መንጎ እዚ ህዝባዊ ሓይልታት ብዑስማን ሳልሕ ሰቤ ዝምራሕን ኣብ መንጎ እዚ ሰውራዊት ሽማግለ ብዓብዱልቃድር ጀላኒ ዝምራሕን ናይ ጀዳ ስምምዕ ይካየድ ነይሩ ኣብቲ እዋንቲ ማለት እዩ። ሕጂ፣ እዚ እንዳተኻየደ እንከሎ፣ እቲ ኤይም ዝነበረ፣ እቲ ዕላማ ዝነበረ፣ እቲ ሕቶ ዝነበረ፣ እዚአን ኩለን፣ እዚ ስምምዕ እዚ ተኻይዱ፣ እዚአን እንተ ደኣ ሓቢረን፣ ሓደ ሓይሊ እንተ ደኣ ኮይነን፣ ምስተን ካልኦት ከኣኒ፣ ኣብቲ እዋንቲ፣ ዝነበራ፣ ንኣብነት ከም ተጋድሎ ሓርነት ኤርትራ ሰውራዊ ባይቶ ብኣሕመድ ናስር ዝምራሕ፣ ከምኡ እውን በቲ ዝነበረ ናይ ሳግም ምንቅስቓስ ናይ ደመሓኤ ዘተ ክግበር ማለት እዩ። እዚ ሓቢሩ ሓደ ኮይኑ ምስተን ካልኦት ከኣ ክሳብ ክገብር እዩ እቲ ዕላማ ነይሩ። ምኽንያቱ እቲ ጂኦፖለቲክስ ይቀያየር ነይሩ ብደረጃ ዓለም። በዓል ዑስማን ሳልሕ ሰብ ከኣ ቀለልቲ ሰባት ኣይኮኑን። ነቲ ዝኸይድ ዝነበረ ክሳብ የንብቡ እዮም ማለት እዩ። ማለት ናበይ ገጹ ይኸይድ ኣሎ እቲ ቁርቁስ፣ ብደረጃ እቲ ዞና ይኹን ብደረጃ እቲ ዓለም ይኹን። ሕጂ፣ እንታይ ነይሩ ማለት እዩ? ወይ ተንዚማት ሕዱድያ ማለት ናይ ዶብ ውድባት ኮይንና ክንነብር ኢና፣ ብኡ ጌርና ክንጠፍእ ኢና፣ ወይ ከኣ እቲ ናይ ሓድነት ሕቶ ኣልዒልና ነዚ ሰውራ ኤርትራ፣ ኣቕጣጫ ንግበረሉ እዩ እቲ ሲም ዝነበረ ማለት እዩ። ኤኒወይ፣ እቲኦም ስዑዳውያን ከም መንጎኛታት ኮይኖም ነዚአን ሰለስተ የብልወን። ኤኒወይ፣ ኣብቲ እዋንቲ እቲ ክጅመር እንከሎ ዓብደላ ወዝ ኢንሱሲያስቲክ ማለት እዩ፣ እዚ ክግበር ኣለዎ ገለ ይብል ነይሩ ማለት እዩ። ኤኒወይ፣ እቲ ምስማር፣ ዝጽላእ ነገር ኣይኮነን። እቲ ጉዕዞ ይኸይድ ማለት እዩ። ሕጂ፣ ኣብቲ ምፍጻም ናይቲ ውዕላት ምስ መጸ ግን፣ ዓብደላ ክስታ ክኸውን ደልዩ፣ ክስሕብ ደልዩ ማለት እዩ። እዚ ብወገን እቶም ተጋድሎ ሓርነት ኤርትራ ዝነበርና ሸነኻት ማለት እዩ። ብወገን ናይ ቅዋት ታሕሪር ከኣ ኣሕመድ ጃስር ክስሕብ ደልዩ። ብወገን ናይ እቲኣ ሰውራዊት ሽማግለ ከኣ ዓብዱልቃድር ጀራኒ ክስሕብ ደልዩ። እንታይ እዩ ምኽንያቱ? እቲ ፒውርሊ ናይ ስልጣን ጉዳይ። ምኽንያቱ እንታይ እዩ ነይሩ ኣብቲ ካልኩሌሽን? ሕጂ እንታይ እያ፣ ኣብ ውዕል ምስ መጻኻ ሰብ ኣቦ ወንበር ኮይኑ ማለት እዩ። ሕጂ ሰብ ባኪንግስ ረኺቡ ማለት እዩ። ዋላ እቶም ፈተውቲ ዝበሃላ ሃገራት እውን ንሰበ ይድግፋ ዓይነት እዩ እቲ ክስታይ ነይሩ። እቶም ኣብቲ ኣኼባታት ገለ ዝነበሩ ኸዓ ንሰበ ክስታይ ገይሮም ማለት እዩ። ምክትል ዓብደላ፣ ሳልሳይ ደረጃ ከዓኒ፣ መን ኢኻ ትብሎ፣ ዓብዱልቃድር ጀራኒ። ሕጂ እዚ ተሰማሚዖምሉ እንዳኸዱ ከለዉ፣ ሕጂ እቲ ምኽንያታት ባጋ ብዙሕ እዩ ዝመጽእ። ሓደ ኩሉ ግዜ ኣላ እንድያ እዚኣ ድሓርሓሪ ገስጋሲ ከኣ ኣላ እንድያ። ሕጂ ሰብ ድሓርሓሪ እዩ ዝብል ከኣ ነይሩ ማለት እዩ፣ ኖ? ሕጂ፣ ኤኒወይ፣ ሕጂ፣ እምበኣር ኣብቲ ናይ ተጋድሎ ሓርነት ኤርትራ ሕጂ ዓብዪ ፖለቲካዊ ምፍሕፋሕ ይጅምር ማለት እዩ። ሕጂ በዓል ወልደ ዳዊት ዘለውዎ፣ በዓል ሳልሕ እያይ ዘለውዎ፣ በዓል ዑመር ጃብር ዘለውዎ፣ በዓል መን ኢኻ ትብሎ፣ ሃይለ ጋርዛ ዘለዎ ከኣ ንውዕል ከምታ ዝተወዓዓልካያ እታ ውዕልካ ተኽብራ። ማለትሲ ሕጂ ወለቕ ዘለቕ የለን። ማለትሲ ኦልሬዲ ምሽ ከድካ ውዕል ኣቲኻ ገለ፣ ሕጂ እታ ውዕል ትኸብር ማለት እዩ። ኣት ኤኒ ኮስት። ሕጂ ኣብዚ ምፍሕፋሓት ነይሩ ማለት እዩ። እቲ ፖለቲካል ክስታይ ይቕጽል ማለት እዩ። ካምፔይን ኣብ መንጎና፣ ኣብ መንጎ እቲ ሸነኽ፣ ንስምረት ድብል፣ ኣብ መንጎ እቲ ኖ ክንፍለ ኣለና፣ ንሕና ፖለቲካል ፕሮግራም ፕሪዘርቭ ክንገብር ኣለና። ከምኡ እዮም፣ እንታይ መስለካ፣ እቲ ኣብቲ ናይ ኤርትራ ፖለቲክስ እቲ ሹገር ኮት ስለ ንገብሮ ነቲ ፍልልያት፣ ክስታይ ኢና ንገብር። ሕጂ ኤኒወይ ኣብ ከምዚ እንዳሃለወ ከሎ ወልደ ዳዊት፣ ዓብዪ ሮል ነይርዎ። እንታይ ዝብል ቲም የምጽኡ፣ እዚ ተጀምዕ ወጠኒ ወይ ከዓ ሃገራዊ ምትእኽኻብ ማለት እዩ። ሕጂ እዚ ሃገራዊ ምትእኽኻብ እንታይ እዩ? ንውድባዊ ጸግዕነት ሰጊርካ ሃገራዊ ረኣእያ ኣዕሚቑካ፣ ክስታይ ምግባር ማለት እዩ። ሓድነታዊ ክስታይ ምባል። ሕጂ፣ ኩሎም እቶም ካልኦት ሸነኻት ኣብዚ ክሊ እዚ ክዓስሉ ጀሚሮም ማለት እዩ። እቶም ናይ ህዝባዊ ሓይልታት ምስ ሰበ ክስታይ ዝገበሩ፣ ከምኡ እውን እቶም ኣብ ሰውራዊ ሽማግለ ዝነበሩ ብዙሓት ከኣ ኣብቲ ናይ ተጋድሎ ሓርነት ኤርትራ ብዓብደላ እድሪስ ዝምራሕ ማለት እዩ። ሕጂ እቲ ፖለቲካዊ ቁርቁስ ከምዚ እንዳመጸ ኮይኑ፣ ወልደርኮት ብጣዕሚ ኢንፍሉወንሻል ዝኾነ ሮል ይጻወት ነይሩ ኣብቲ እዋንቲ ማለት እዩ። ኣትሊስት፣ he was a cohesive man፣ ናብ ምጥርናፉ ማለት እዩ። ከምቲ ሓደ ካብቶም ተዓዘብቲ ኣብቲ እዋንቲ ዝነበረ ዝነገረኒ ሓደ ግዜ፣ ኢንፋክት እቲ ኣሳሲነሽን ናቱ ነዚ ንምቕታል ተባሂሉ ዝተገብረ እዩ። ነዚ ሃገራዊ ምትእኽኻብ ንምቕታል ዝተገብረ እዩ። ሕጂ፣ ቅድሚኡ እንታይ እየ ክጠቅስ ዝደሊ፣ ከም ባክግራውንድ፣ ስዒድ ሳልሕ እውን ኣብ 1984 ተቐቲሉ እዩ። እቲ ኣቀታትልኡ ቬሪ ሚስቲሪየስ። እሞ ኣብቲ እዋንቲ፣ ስዒድ ሳልሕ ዝተቐትለሉ እዋን ካብቲ ቤት ማእሰርቲ ኣብ ራሳይ ዝነበረ ኣምሊጡ ናብ ከሰላ ምስ ኣተወ ድሕሪ ክንደይ ኣዋርሕ እዩ ተቐቲሉ። ሕጂ ኣብቲ ናህና ኣሳምፕሽን እንታይ ነይሩ? ዋእ ዓብደላ ቀቲልዎ። ትለግብ እያ፣ ምሽ ኣለካ? ዋእ ዓብደላ ሃዲሙ መጺኡ ቀቲልዎ። ከምኡ እውን ንብዙሕ ግዜ ከይዳ ማለት እዩ እዚኣ። ደሓር ናይ ስዉእ ሃይለ ጋርዛ ነይራ፣ ኣብ ካርቱም ቀቲሎሞ ማለት እዩ። ደሓር፣ መን ኢኻ ትብሎ፣ እድሪስ ሓንገላይ ኣብ ሻዕብያ፣ ኣብ ገዝኡ ማለት እዩ፣ ተቐቲሉ። ደሓር ወልደ ዳዊት፣ ማለት እዩ፣ ኣብ መረባዓት። ድሕሪኡ፣ ድሕሪ ወልደ ዳዊት እውን፣ መን ኢኻ ትብሎ፣ ማሕሙድ ሓሰን ማለት እዩ፣ ኣብ 89 ተቐቲሉ። ሕጂ መንጎ ክጠቕሶ ዝደሊ፣ ዓብደላ ጸጋይ፣ ተኽለ ጸጋይ ዝበሃል ገዲም ተጋዳላይ፣ ጅግና ገዲም ተጋዳላይ፣ ምስ ሸውዓተ ርእሱ ከኣ ተቐቲሎም። እዚኦም ኩሎም ብስለያ ናይ ኢሳያስ እዮም ተቐቲሎም፣ ክቡራት ኣሕዋት። ናይ ስዒድ ሳልሕ ኣነ ባዕለይ ዝሰማዕክዎ ናይ ኣምነ ደውላ ምስ ጅግና ዝኾነ ተጋዳላይ፣ ሕጂ ኣነ ሽሙ ክጠቕሶ ኣይደልን እየ፣ ምናልባት ኣብ ዘለዎ ቦታ ስለ ዘይፈለጥኩ፣ ንክስታይ ናቱ ኢለ እየ። ኮፍ ኢልና እንከለና እቲ ናይ ኣምነ ደውላ ሱዳናውያን ከም ዝቐተልዎ ርግጸኛ ከም ምዃኑ ነጊሩና ማለት እዩ። ናው፣ ብናታትኩም ምርመራ ዝበጻሕኩሞ? ንሕና ዝበጻሕናዮ እንታይ እዩ ክቡር ሓው? መጀመርያ ጠብዓን ምስቲ ዝነበረ ፍሕፍሕ እቲ ሰብ እንታይ ዝብል ናብ ዓብደላ ጥራሕ እዩ ዝለግብ ነይሩ። ግን እቲ ሞደስ ኦፐራንደ ክትሪኦ እንከለኻ ናይ ኩሎም እዞም ጠቐስኩልካ ሓደ እዩ እቲ ሞዳስ ኦፐራንደ። ሕጂ ደይጠቐስኩዋ ዝሓለፍኩ ናይ ዓብዱልቃድር፣ ንዓብዱልቃድር ጀላኒ ክትረክብ ተባህለት ፈንጂ ኖትዩጋ፣ እቲ ንዓኣ ክንቱግ ተባህለ ተኣስዩ፣ ተታሒዙ። ሱዳናዊት መጽያ ብድሕሪት ክስታይ ጌራቶ ኣብ ዲች እንከሎ፣ ሕጂ ንሱ ምስ ተኣስረ ነቶም ሱዳናውያን ነጊርዎም እዩ እቲ ሊስታ። እሺ። እቲ ስኳድ፣ ናይ ኣሳሲኔሽን ስኳድ ኣብ ሙሉእ ሱዳን ተዘርጊሑ ከም ዘሎ፣ ኣብ ከሰላ ንገዛእ ነብሱ ብዙሓት ከም ዘለዉ ጠቒሱ ማለት እዩ። ሕጂ እዚ ኦልረዲ፣ ኣነ ተነጊረ ማለት እዩ። ስለዚ እዞም ኣሳሲን ዝገብሩ ጓድ ናይ መን እዮም? ናይ ስለያ ናይ ኢሳያስ እዩ። ስለያ ናይ ሻዕብያ። ኦኬ። እወ። ነዚ ክገብሩ ግን እንታይ እዩ ጥቕሞም? ኦልረዲ በዚ ግዜ እዚ ጀብሃ ፋሕ ኢላ ኣላ። እቲ ኣኼባ ከምቲ ዝበልካዮ በቲ ግቡኡ ክኸይድ ኣይከኣለን። እንታይ እዩ ትርጉሙ ነዞም ሰባት እዚኣቶም ኣሳሲኔት ምግባር፣ ነዞም ዓበይቲ ኣርበኛታት? እዞም ሰባት እዚኣቶም እንተሪኢኻዮም ግን ካብ ስዒድ ሳልሕ ኣትሒዝካ ክሳዕ እዞም ኩሎም ዝበልኩኻ ሓደ፣ ሚሊተሪ ኮማንደርስ እዮም። ካልኣይ፣ ንኢሳያስ ኣጸቢቖም ዝፈልጡ ሰባት እዮም። እንድሕር ሪኢኻዮም ኩሎም ማለት እዩ። ካብ ወልደ ዳዊት ኣትሒዝካ ክሳዕ ሃይለ ጋርዛ፣ ብፍላይ ወልደ ዳዊት፣ እዚኦም ካብ ቀደም ዝፈልጥዎ ማለት ካብ ልኡል መኮንን ኣትሒዞም ማለት እዩ። ሕጂ እዚ ዝኸይድ ዘሎ ሃገራዊ ምትእኽኻብ ግን a threat እዩ። እንድሕሪ ሓይሊ ኮይኑ ተሲኡ፣ at least negotiating power እዩ። ከምቲ ኢሳያስ ከኣ ፈልጥ እዩ እቲ ዳይናሚክስ ናይቲ ፖለቲክስ ከመይ ይኸይድ ከም ዘሎ። ደሓር ኣይትረስዕ፣ ጆርጅ ቡሽ ሲኒየር ኣብ 1984 ናብ ወዲ ሸሪፈይ መጺኡ፣ እስኻትኩም ናይ ጥሜት ሽግር ሕጂ ክንሕግዘኩም መጺና ዘለና፣ ግን ቀንዲ መሰረታዊ ፍታሕ ከኣ ናይቲ ፖለቲካኹም ክንገብር ኢና እኮ ኢሉ እዩ። 1984፣ mind you። ሕጂ እቲ ፖለቲክስ ክሳይ ነይሩ፣ ብዓቢ ነገር እዩ ነይሩ። ሕጂ ጆርጅ ቡሽ 1984 ኣብ ኤርትራ በጺሑ ነይሩ ማለት ድዩ? ናብ ወዲ ሸሪፈይ መጺኡ። ጆርጅ ቡሽ ሲኒየር ሽዑ ምክትል ናይ መን ነይሩ መስለካ? ናይ ሬገን ነይሩ። ኦኬ። ሲኒየር፣ ጆርጅ ቡሽ ሲኒየር ኢና ንብል ዘለና ሕጂ። እወ፣ ጆርጅ ቡሽ ሲኒየር፣ ያ። ኦኬ፣ ኦኬ። ያ፣ ጋት ኢት። ሕጂ ብኣካል እዩ መጺኡ ኣብ ወዲ ሸሪፈይ ሽዑ። ሕጂ ከምዚ ኢሉ፣ ብዙሕ ዘረባ እዩ ተዛሪቡ ሽዑ ጆርጅ ቡሽ ሲኒየር። ኣገዳሲት ኢንፎርሜሽን ግን እቲ ኣሜሪካ ኢንቮልቭድ ክትከውን። ሕጂ ንዕኡ ሽዑ ኤርትራውያን ደይነስተባህለሉ ዓቢ ፖለቲካል ክስታይ ከኣ ኣብ ዓለም ይረአ ነይሩ። ተረዲእካኒ? እቲ ግላስኖስት፣ ፔሪስትሮይካ፣ ገለመልታት ራሻ እንዳወደቐት እያ ትኸይድ ነይራ። እወ። ሕጂ ኩሉ ምስ ናይ ራሻ ተኸስታይ ጽልዋ ዝነበሮ ነገራት ከማን እንዳ፣ ማለት ወይ ኮላፕስ ክገብር እዩ ወይ ከኣ ፖለቲካዊ ክስታይ ናቱ ከኣ ከመዓራሪ ኣለዎ ማለት እዩ። ሕጂ ሪኣ እዚ እዩ ነይሩ። እምበኣር ሕጂ፣ ኢሳያስ እዚ ፓወር ዊዝን ኢንትሪክስ እዚ ይርድኦ እዩ። ምሻለካ ሕጂ እዚ ኩሉ ኮኔክት እንተ ደኣ ገይሩ እቲ ሰብ፣ ፍሉጥ እዩ ስለምንታይ እዩ እቲ ሞቲቭ ማለት እዩ። ምሻለካ ካልእ ሓይሊ ሕጂ እቲ ፖለቲክስ ቢን ናይ ፓወር ጌም ምሻለካ ኣት ዘ ሩት ናይቲ ፖለቲክስ እንታይ እዩ? ፓወር እዩ። ሕጂ ንሱ ነቲ ፓወር ባላንስ እዩ ክስታይ ዝገብር ዘሎ፣ ንምብሓት እዩ። እምበኣር ሕጂ ብሓጺሩ እዚኣቶም ብህይወቶም እንተ ደኣ ሃልዮም ኣብ መጻኢ ከስግእዎ እዮም። ኮማንደርስ እዮም፣ መራሕቲ ብሪጌድ እዮም፣ ኣድሚኒስትሬቲቭስ እዮም። እንተ ደኣ ሓቢሮም ዋን ወይ ዘ ኣዘር ኩሉ ግዜ፣ ጽኪ ክኾኑ እዮም ነቲ ሰውራ ናይ ሻዕብያ። ምእንቲ እዚ ሻዕብያ እንተ ደኣ ስሙዝ ክኸይድ ኮይኑ እዞም ከምዚኦም ዝኣመሰሉ ሰባት ክልግሱ ኣለዎም ማለት እዩ። እወ፣ ብራቮ። ደሓር እቲ ቲም ከኣ ሕሰቦ፣ ሃገራዊ ምትእኽኻብ ክትብል እንከለኻ፣ and you're transcending እቲ ኦርጋናይዜሽናል ሊሚትስ ሓያል እዩ ክኸውን ማለት እኮ እዩ። ካልኦት ከተእቱ ኢኻ። ንኣብነት፣ እዞም ሸውዓተ ርእሱ ምስ ዓብደላ ጸጋይ ዝቐተልዎም፣ ኣብቲ ስሙር ውድብ ዓቢ ጎስጓስ ዝገበሩ እዮም ናይ ሰራዊት። ዓቢ ምልዕዓል ከኣ ገይሮም እዮም። ነዞም ብዙሓት ገዳይም ናይ ተጋድሎ ሓርነት ኤርትራ ዝነበሩ ናብ ክስታይ፣ ናብ ወተሃደራዊ ክስታያት ታዕሊማት ገለ ከምጹ፣ እሱታት እንዳገበሩ ከለዉ እዮም ተቐቲሎም ብሓደ ሚሊታሪ ኮማንደር ናይ ሱዳን። ኣሜዚንግ። እቲ ኮንስፒረሲ ሰፊሕ እዩ። ኣንጻር እቲ ሃገራውያን ኤርትራውያን ተኻየደ ኣብ 80ታት። ያ። ኩሉ ግዜ ጥልቕ ኢልና ስለ ዘይንሪኦ ወይ ከማን እቲ ኢንፎርሜሽን ይሓጽር ስለ ዝነበረ፣ ማለት ሰብ ከኣ ደፊሩ ከኣ ይዛረብ ስለ ዘይነበረ፣ ሕጂ እቲ ዝበለጸ መግለጺ ነዚ ንክቡራት ኤርትራውያን ዋላ ንሰማዕትኻ ኩሎም፣ ናይ የማነ ተኽለገርግሽ፣ ሓውና ገዲም ተጋዳላይ ብጣዕሚ ተባዕ ዝኾነ፣ ንሱ ንኣብነት ሕጂ ናይዛ ሰበይቲ ዝበልኩኻ ናይ ዓብዱልቃድር ጀራኒ ይጠቅስ እዩ። ሕጂ እዚ ኸኣ ኮንፈርም፣ ኮሮቦሬት ይገብሮ እዩ ነቲ ዝብለኩም ዘለኹ ዘረባ። Thank you። ክቡራን ሰማዕትና፣ ሓው ተኽለ ምስግና፣ ተኽለ ተመስገን ሓዉ ንእሽተይ ሓዉ ወልደ ዳዊት ተመስገን ኢና ነዘንቱ ዘለና። ክሳብ ሕጂ ብዛዕባ ታሪኽ ናይ ስዉእ ሓዉ ገሊጹልና ኣሎ። In couple minutes ኣብ ድሕሪ 2 ደቂቕ ኣብ ሕቶን ርእይቶን ስለ እንኣቱ ተቐራረቡ። በዛ ሙዚቃ እዚኣ ጌርና ንግዚኡ ንዘናጋዕ። ኣደ ስዉእ፣ ኣደ ጀግና፣ መዓንጣኺ ዘርያ ትገመት፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። ፍቐዱለይ ግዳ ክዛረብ ንእሽተይ፣ ቁሩብ ክዝክሮ ታሪኽ ናይ ህይወተይ። ብዙሓት እኮ እዮም ከማይ ዝዘኽተሙ፣ ናይ ስድራ ቤት ፍቕሪ ፍጹም ዝሓረሙ፣ ፍጹም ዝሓረሙ። ኣደ ስዉእ ኣደ ጅግና መዓንጣኺ ዘርያ ትገበ መስዋእቲ ደቅኺ ጅግንነት ደቅኺ ኣይኮነን ሓመድ ኣይኮነን ሓመድ ኣደ ስዉእ ኣደ ጀግና መዓንጣኺ ዘርያ። ራይት፣ ኣብ ሕቶን ርእይቶን ኣቲና ኣለና። ኣብ ላይን ዘለኻ መን ክብል? ኣነ ሓይለኣብ። መርሓባ ካፖ። ከመይ? ክሳብ ሕጂ ሕቶን ርእይቶን ስፔሻሊ ብናይ ወልደ ዳዊት ዝምልከት ጉዳይ ኢና ክንዛረብ። ናቱ ስለ ዝኾነት ካብኡ ክንወፅእ ኣይንኽእል ኢና። እወ፣ ንግዚኡ። Go ahead። ክሳብ ኣብ ካልእ ኣርእስቲ ንኣቱ። ኣብ ካልኣይ ኣርእስቲ ንኣቱ ክስማዕ ዝጸንሐ። ኖ፣ ንሕና እየ ዝብለካ ዘለኹ፣ ስጋዕ ካልኣይ ኣርእስቲ ንኣቱ ማለት እየ። ኦ፣ እሞ ክጸንሕ ኣለኒ? ኖ፣ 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 go ahead። ሕጂ ብዛዕባ ናይ ወልደ ዳዊት። ያ። ኦኬ፣ ሰላም፣ ሓውና፣ ተኽለ። ተኽለ፣ ሶሪ። ሓንሳእ እስከ ጽናሕ ሓይለኣብ። ተኽለ ብዙሓት ኣሕዋት ኣለዎ ኸኣ ዶ? ምኽንያቱ ሲ ሓዉ ንወልደ ዳዊት ተወልናስ ኣሕዋት ኣለዎ ድዮም ዝብሉ ሕቶታት ጥራይ ይቐርበኒ ነይሩ። ኣለዉ። ያ፣ ያ፣ ያ። ክንደይ ኣሕዋት ኣሉ ነይሮም? ወል፣ ክጠቐሰልካ ደሓን ኣነ ኣለኹ፣ ተኽለ ተመስገን፣ ዮሃንስ ተመስገን፣ ኣበይ ኣሎ ዮሃንስ? ኣበይ ዓዲ ኣሎ ዮሃንስ? ዮሃንስ ኣብ ኤውሮጳ ኣሎ። ኦኬ። ተሾመ ኣብ ኢትዮጵያ እዩ ዝቕመጥ። ቴድሮስ እውን ምስ ተሾመ ማለት እዩ። ስለዚ እዚኦም ኢና ኣሕዋቱ። ኣርባዕተኹም ማለት እዩ። እወ። ኦኬ፣ go ahead፣ ሓይለኣብ። ሓሙሽተ። ምስ ወልደ ዳዊት ሓምሻይ ማለትካ ዲኻ? እወ። እወ። ኣርባዕተ እቶም ህልዋት እየ ዝቖጽር ዘለኹ ኣነ። ቁሩብ፣ ኣብ ገለ እንዳጠፍአ ብዙሕ ሰምዖ ኣይነበርኩን፣ ኣብ ናተይ ኮምፒውተር ማለት እዩ። ቁሩብ ጸገም ነይርዎ። ግን ኣብቲ ክገልጽ ከሎ ዓንተወይ፣ እቲ ተጋድሎ ሓርነት ኤርትራ ፋሕፋሕ ምስ በለት ማለት እዩ። ብመገዲ ስዑድያ እንተዘይተጋግየ፣ I think ብመገዲ ስዑድያ፣ ሓድነት ወይ ድማ ስምረት ናይ ገለ ውድባት ወይ ጉጅለታት ክግበር ብፍላይ ናይ ብሓደላ ዓግሪ ዝምራሕ ጉጅለን ብጀላኒ ዋላ ብናይ ሳበ ክብል ጸኒሑ። ደሓር ኣብ መንጎ ምኽንያቱ ብዘይተፈልጠ፣ ከምቲ ዝበሎ ናይ ስልጣን ውድድር ክኸውን ይኽእል እዩ። ኣይተሰማምዑን፣ ስሒቦም በብሓደ። ኦኬ፣ እቲ ምስሓብ ከምቲ ዝበሎ ወይ ከም ዝበልካዮ ናይ ስልጣን ውድድር እዩ ነይሩ። ኣብቲ ናይ ስልጣን ውድድር መን ሓላፍነት ወሰደ ወይ መርሐ? ኦኬ፣ ሕጂ እቲ ምፍልላዮም፣ እቲ ኣብ ሓደ ዘይምጥርናፎም ደምጾ ሳዕቤን ዶ ክኸውን ይኽእል? እዚ ናይ መቕተልቲ ናይዞም ክትጠቕሶም ዝጸናሕካ፣ ኢንክሉዲንግ ሓውኻ ወልደ ዳዊት ማለት እዩ። ኩሎም ኣብ ሱዳን እዮም ተቐቲሎም። ኦኬ። ሓደ ዳርጋ ኩሎም ብሓደ ዝነበሩ ኣይመስለንን፣ እንተዘይተጋግየ ኣብ ሓደ ጉጅለ ኣይነበሩን። ሶ፣ እቲ ሓደ ምስ ተቐትለ፣ ነቲ ሕነ ናይቲ ሓደ ንምፍዳይ ነናሕድሕዶም ክበላልዑሉ ዝኽእሉ መገድታት ክህሉ ዶ ይኽእል? ተረዲኣትካ ድያ እዛ ሕቶ፣ ተኽለ? ክቡር፣ እወ፣ ተረዲኣትኒ ኣላ እታ ሕቶ። ኦኬ። እንታይ መስለካ ክቡር ሓው? እቲ evidence speaks for itself። ሕጂ ስፔኩሌሽን ኣይኮነን። ጽቡቕ ኣለኻ። ስዒድ ሳልሕ ንኣብነት ኣብ the same organization ኣይነበረን፣ ወላ ወዲ ሓሰብ ኣብ the same organization፣ ደሓር ወልደ ዳዊት ዝነበሮ ኣይኮነን ነይሩ። ወይ ክሳብ ሕጂ ብሓንሳእ ዝነበሩ፣ ሃይለ ጋርዛን ወልደ ዳዊትን፣ መን ኢኻ ትብሎ፣ ኣንተ ወይ ጠቒሰ ዝጸናሕኩ ኣብ ሻዕብያ ተቐቲሉ ዝበልኩም፣ እዮም። ሕጂ ኩሎም ግን the chances ብሓደ ዓይነት ጥይት፣ ብሓደ ዓይነት ሞዳስ ኦፐራንዴ and ብሓደ ሓበሬታ ናብ ስለያ ናይ ህዝባዊ ግንባር ድኸይድ ግን ብጣዕሚ the odds are very slim ንኻልእ ከተላግብ። እቲ ስፔኩሌሽንስ ነይሩ እዩ ቀደም፣ እቲ ኤቪደንስ ከይበርሀ እንከሎ። ክልተ ተታሒዞም ካብቶም ክቐትሉ ዝፈተኑ፣ ናይ ጀላኒ ክቐትል ዝፈተነ ተታሒዙ፣ ክልተ ተጋደልቲ ኣንፎርቹኔትሊ ህይወቶም ጠፊኦም ኣብታ ቶዮታ ፈንጀርዋ። ዓብዱልቃድር ረጆናኒ ኣይሞተን ማለት እዩ፣ ኣይተረኽበን። እቲ ዝተኣስረ ንሱ ዝሃቦ ተስቲሞኒ ኣሎ። ማሕሙድ ሓሰብ ምስ ተቀትለ ከዓ እቲ ንዑ ክትል ዝቀተለ ተታሒዙ እዩ ብመንግስቲ ሱዳን። ኦኬ። ስለዚ ንሱ ተላፋሊፉ ማለት እዩ። እወ፣ ሕጂ ናቱ ከማን ተፈሊጡ ማለት እዩ። ግን ኣንፎርቹኔትሊ ድሓር ብዙሕ ኮራፕሽን ተኻይዱ እዩ ማለት እቲኦም ሰባት እቶም ዝቀተሉ ናቶም ዌር ኣባውት እውን ፊሽ እዩ እቲ ዝኸደሉ ምክንያት። Where they ended up እውን ብጣዕሚ ዘሕዝን እዩ። ኣብቲ ኮርት ፕሮሲዲንግስ ብግቡእ ኣይከደን ማለት እዩ። ከምዚ ናይዚ ዓዲ ንፈልጦ ምሻለካ ኣብ ከምዚ ቤት ማእሰርቲ ርከቡ እቲ ዝሃብዎ ተስቲሞኒ ሬከርድስ ገለመልታት ክትረኽቦ ሕጂ የሸግር እዩ። ምክንያቱ እቲ ኤቪደንስ ንኸይፍለጥ ብዙሕ ክስታይ ተኻይዱ እዩ። ድሓር ኣብቲ እዋንቲ፣ እቲ ዝነበረ መንግስቲ ናይ ወይ ትካላት ናይ ሱዳን በቲ ስለያ ክፍሊ ናይ ኢሳያስ ተገዚኡ ነይሩ። ንኣብነት ሕጂ እዚ ሓላፊ ናይ ሰራዊት ናይ ሱዳን ኣብ ወደል ሕሌው ንበዓል ተክለ ጸጋይ ወይ ዓብደላ ጸጋይ ዝቐተለ እዩ። እዛን ኣብ ናቶም ፔሮል ዝነበረ እዩ። በዓል ኣልፋትሕ ኣልዕርዋ ዝበሃሉ ነዚ ኦርኬስትሬት ዝገብሩ ዝነበሩ they were paid agents ናይ ክስታይ። ሕጂ እንታይ እቲ ኤቪደንስ ከተላግቦ እንከለኻ እቲ ኤቪደንስ ስፒክስ ፎር ኢትሰልፍ በሃላይ ኣነ። እቲ ስፔኩሌሽን ግን ስቁ ማለት that's why እኮ ሕጂ ንዛረበሉ ዘለና እንታይ ይመስል እቲ ረብሓ ኸንመን እዩ። ድሓር እቲ ዝበሃል እቲ ናይ ዓብደላ ጨና፣ ናይ ዓብደላ ጨና ዓመታት ኣይነበሩን ከምዚ ዓይነት ኣቀታትላ ኦርኬስትሬት ክገብር። ካልኣይ ንገለ ካብቶም ትቐትሉ ሕጂ ንማሕሙድ ሓሰብ እንታይ ኢሉ ዓብደላ ቀትሉ? Well, no, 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 no. ኣብዚ ኣይተረዳእካን። ኣነ ዝብለካ ዘለኹ ዓብደላ ንኩሎም ቀቲልዎ ዝብል ዳሽሙ ኣይዛረብን እየ ዘለኹ፣ ኣይብልን እየ ዘለኹ። ግን ኩሎም ኣብ ሓደ ስለ ዘይነበሩ ናይ ስልጣን ውድድር እውን ስለ ዝነበሮም እቲ ናይ ሓደ ጉጅለ ነቲ ናይ ሓደ ጉጅለ ኣባል let's say that፣ እስኻ ንዓይ ትሃርመኒ። ኦኬ፣ ኣብቲ ናተይ ጉጅለ ዘለዉ ከዓ ወይ ንዓኻ ወይ እቶም ናትካ ሰዓብቲ ክሃርሙ ከምኡ እየ ዝብለካ ዘለኹ። ተዘይኮይኑ No, no, how do you explain the same? No, no, ክቡር ሓው፣ ኣነ እኮ ነግረካ ኣሎ፣ ጭብጢ እኮ እየ ነግረካ ኣሎ። How do you explain the same ምዕያር ናይ ኻትመ ሶት at least four ካብኦም ክረኽቦም the same kind of caliber? ኦኬ። እቲ ኦርኬስትሬተር ከዓ እቶም point ተታሒዞም ትብሎም ዘለኻ፣ ገለ ኢንፎርሜሽን ክህልወካ ዶ ክህሉ? I mean፣ ኣስማቶም ወይ ገለ ምናልባት። ኣብ ተኣሰሩሉ ግዜ ነይረ። ኣብ ንኣብነት እቲ ናይ ጀላን ተኣስረሉ ግዜ ንኣብነት፣ እቲ ወረታት ይናፋሕ ስለ ዝነበረ ንሓደ ናይ ፖሊስ ሓላፊ ኣብ ከሰላ ዝነበረ ኣዘራሪበዮ ማለት እዩ። ክፈልጥ ስለ ዝደለኹ ማለት እዩ። ምስ ናይ ወልደ ዳዊት ምትእስሳር ስለ ኣለዎ ኢለ ስለ ዝኣምን ማለት እዩ። ካብቲ ጀነራሊቲስ ዝሃበኒ ንሱ ባዕሉ እዚ ጉዳይ እዚ ከቢድ እዩ። ክሳብ ሕጂ ንገብሮ ዘለና ኢንቨስቲጌሽን እውን፣ ብዙሕ ፓብሊክ ኣይኮነን ኢልኒ። ግን ኣስማት ከም ዝሃቦ ነጊርኒ ማለት እዩ። እቲ ናይ ስለያ ዝበልኩኻ ተዋፊሮም ኣለዉ ገለ መልታት ገለ፣ ንኣብነት ካብቲ እሱ ዝነገረኒ ሓንቲ ማለት እዩ። እቲ ናይ ማሕሙድ ሓሰብ፣ ክእሰር ከሎ ኣነ ኣብ ከሰላ ነይረ። ምስ ተኣስረ ኣፕሪሄንድድ ምስ ኮነ ግን ትምህርቲ ከይደ ነይረ ስለ ዝነበርኩ ንግብፂ፣ ኣይበልኩን። ድሕሪኡ ኣነ ግብፂ ከለኹ እዩ እቲ ናቱ፣ ኮርት ክስታያት ከይዱ ማለት እዩ። ሕጂ ኣብቲ ስፔሲፊክስ ናይቶም ክልተ ናይ ስለያ ናይ ሻዕብያ ምዃኖም ማንም ሰብ እዩ ዝፈልጥ ክቡር ሓው። ኦኬ። 88፣ thank you ሓይላብ። 88.1 CKDU Voice of Eritrea ሕቶን ርእይቶን ገና ንቕበል ኣለና። ኣብ ካልእ ኣርእስቲ ቅድሚ ምእታውና call us 494-2487፣ 902-494-2487። ብዙሓት ሰባት፣ ሰማዕትና ኣብ ክልተ ቀብሪ ተኸፋፊሎም ኣለዉ። ሆፕፉሊ ተመሊሶም ክኾኑ። ኣብ ማእከል ኣስመራ፣ ኣብ ማእከል ኣስመራ። 88.1 ድምፂ ኤርትራ ሃሊፋክስ FM። ኣብ ካልእ ኣርእስቲ ቅድሚ ምእታውና ንድሕሪት ንኸይትመልሱና ትድውሉ ሰባት ተዳሊኹም ሕጂ ብ902494487 ደዊልኩም ብቐጥታ ምስ ሓውና ተኽለ ተመስገን ተራኸቡ። ኣደ ስዉእ፣ ኣደ ጅግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ሃሎ፣ ኣብ ላይን ዘለኻ መን ክብል? ሃሎ፣ ኣነ ሕድራይ። መርሓባ ሕድራይ። Go ahead፣ ንሰምዓካ ኣለና። ኦኬ፣ መጀመርታ ንሓው ተኽለ፣ ምቕራብካ ብጣዕሚ ደስ ዘብል እዩ። ብዙሕ ዘይፈለጥናዮ ነገር ከማን ንሰምዕ ኣለና፣ ካብቲ ብደቂቑ ዘይተበለ። ግን እቲ ሓንሳእ መጽናዕኒ ሕድራይ፣ ኣብ ቴሌፎን ሕጂ እትየካ ዘለኹ ሕድራይ ምስ ወደአ ክምለሰካ ተጸበየና። Go ahead ሕድራይ። እቲ ናይ ወለዳዊት ብፍላይ ኣብ ከተማ፣ ኣብ ስርዓት፣ ኣብ ኣስመራን ኣብ ገለን ብጣዕሚ ዓብዪ ግደ እዩ ተጻዊቱ። ምኽንያቱ ዋላ እሱራት ከለዉ ብገጾም ኣይረኣናዮም፣ ኣይንፈልጦም። እቲ ዝህብዎ ዝነበሩ ካብ ቤት ማእሰርታት ዝመጽእ ዝነበረ መናዋራት ኣብ ስርርዕ ናይ ከተማታት ብጣዕሚ ሓያል ናይ በቃ፣ እዚ ተሰሪዕካስ ምእሳር እውን ከም ዘሎ ንዕኡ እውን ክትብድሆ ከም ዝግባኣካ ዘበሉ እዩ። ግን ሓደ ሓደ እዚኦም ሰባት በዓል ወልደ ዳዊት፣ ስዩም፣ ገረዝጊሄር፣ ኩሎም ዝነበሩ ኣብቲ ፍጹም ኣይጠገብ ኣብ ናይ ዘርኡ ዝጸሓፎ እቶም ደርጊ ምስ መጸ፣ እንታይ ክንገብረልኩም፣ እዚ ቅጥዒ ምልኡ እሞኒ ናይ ይቕሬታ ክንፍንወኩም ምስ በሎም፣ ወልደ ዳዊት፣ ሓደ ወርሕን 10 መዓልትን ገጹ ተሪፎ ነይሩ፣ ፍርዱ ክውድእ። ከምቲ ግቡእ ግን ካልኦት ኩሎም፣ ዳርጋ ተሓጒሶም ነይሮም፣ እዚ መንግስቲ እዚ መጺኡ ዘሎ እምበኣር ከብለና እዩ ገለ ኢሎም። ግን ወልደ ዳዊት፣ ንሕና ከም በደለኛታት ጣዕሳ፣ I mean፣ ይቕሬታ ክንሓትት፣ ይቕረ ክትሓቱ ዝግባኣኩም ንስኻትኩም ኢኹም። ስለዚ ንዓና እዛ ማዕጾ ክፍት ኣብልዋ ክንወጽእ ጥራሕ እዩ ዘለና እሞ፣ ንሰውራ፣ ንዓኻትኩም ከማን ነዚ መስፍን ሃይለ ስላሴ ከነልግሰልኩም ከማን፣ ሓጊዝናኩም ኢና። ስለዚ፣ እታ ማዕጾ ምኽፋት ጥራሕ ኢና ንደልየካ ገለ ኢሉ ብትሪ፣ ኣሕሪቑ ይመልሶ እዩ ንስታይ ዝበሃል። ስለዚ እዚ ጅግንነት እዚ ኣብ ኣፍ ጸላኢ፣ ኣብ ኢድ ጸላኢ፣ ኣብ መቑሕ ጸላኢ ከሎ ከምዚ ዓይነት ዝገብር ዓቢ ጅግና እዩ። ምጥፍኦም ካብ ብጣዕሚ ይጎድእ እዩ። ኣብቲ ፋሕፋሕ ምስ በለት፣ እዚ ክትብሎ ዝጸናሕካ ውድብ፣ ጀብሃ ፋሕፋሕ ምስ በለት፣ ዓቢ ክሳራ እዩ። ኩሎም እቶም ኣርካናት ደበሉ፣ እቶም ሓሓያላቶም ተለቒሞም ተቢሎም እዮም። ዳርጋ ኩሉ ሕጂ እንዳተገለጸ ይኸይድ ኣሎ ማለት እዩ። ስለዚ፣ ቀጽሎ፣ ብጣዕሚ ጽቡቕ እዩ። ናይዞም ዝተሰውኡ ብጾት ምቅላሕካ፣ ናዚ ድማ ብጣዕሚ የመስግን። እዚ ኣባና ኣብ ምሳና ዝነበረ ኣብ ትማሊ ተቐቢሩ እዩ ኣብ ኦክላንድ። ስለዚ፣ ኦኬ። ጽንዓት ይሃቦም ንኩሎም ስድራ። Thank you፣ ሕድራይ። ኣብ ላይን ዘለኻ መክብል፣ thank you for waiting። ሃሎ፣ ኣነ ብርሃን ኣሚነ። ኣህለን። ከመይ ኣለኻ? ሃሎ? ከመይ ኣለኻ እብራሂም? ኣብርሃም፣ ስምዓካ ኣለኹ። ሃሎ? ሃሎ፣ ስምዓኒ ኣለኻ ዶ? ኣይሰምዕን ዘለኹ። ኣነ ሕጂ ሰምዓኒ ኣላ። ሃሎ? ሃሎ፣ ሃሎ፣ እሞ ገለ ሚዩት ጌርካ ኣለኻ፣ ናትካ ቴሌፎን ረኣያ። ምኽንያቱ፣ ኢኮ ትገብር ነይራ ክትመጽእ ከለኻ። ኣለኻ ዶ እብራሂም? ኣብርሃም ኣሚነ? Alright፣ 88.1 CKDU Voice of Eritrea። ክሳብ ዝድውሉ እምበኣር በዓል ኣብርሃም ስጋዕ ትድውሉ። ጅግንነትኪ ኣይኮነን ንሓመድ። 88.1 Voice of Eritrea. Call us 902494487. 902494487. ደቂቐት ሓሊፉ ቁሩብ ምስ ጸናሕና፣ ማዕጾና ተሰይሩ ህቦብላ ደፋእና፣ ሰብ ዝመስል ሰይጣን ኣተወ ናባና፣ ተወስኽ ንዓና፣ ተወስኽ ንዓና። ዓመታት ይገብር ቆልዓ እንከለኹ፣ ሓብተይ ሓቒፈያ ኣነ እንዳበኸኹ። 88.1 CKDU, Voice of Eritrea FM, Halifax, Canada. The program is Radio Yemane, discussion with young brother of Wolde Dawit Temesgen, Tekle Temesgen, speaking to us about the history of his elder brother. You got 2 minutes to call us before we get in another topic. Somehow ኣብርሃም ኣሚነ ክምለስ ኣይከኣለን። ኣሎ፣ ናዛ ኣለኻ፣ ትሰምዓኒ ኣለኻ ዶ? የስ፣ ሰምዓካ ኣለኹ። እወ፣ ኣብቲኣ ሕድራይ ዝሃባ ኮመንት፣ ኣነ ኸዓ ንሕድራይሲ ኣብርሃም ዲኻ? ኖ፣ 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 ኣነ ተኽለ እየ። ኦ፣ ተኽለ ዲኻ? ኦኬ። እወ፣ ኖ፣ ኖ፣ ኮመንት ናይቲኣ ናብ ሕድራይ ኣነሲ፣ ቴንክ ዩ ክብሎ፣ ኣት ዘ ሴም ታይም ከኣ ሓደ ካብቶም ጀጋኑ፣ ንፍዳእያ ናይ ኤርትራ፣ ሕላገት ዝገደፈ፣ ንቅያ ናይ ኤርትራውያን፣ ምልክት ዝኾነ ሰብ ስለ ዝኾነ፣ ኣነ እውን እቲ ናቱ መግለጺታት ተኸታቲለዮ ብጣዕሚ ሕቡን ምዃነይ፣ እሞ ኸዓ ንኹሎም ኤርትራውያን፣ በዓል ሕድራይ፣ በዓል ስዉእ ኣብርሃም ተኽለ፣ በዓል ስዉእ፣ መን ኢኻ ትብሎ፣ ብዙሓት ማለት ፍዳኢን፣ በዓል ስዉእ በላይ፣ ኮታስ እዚኦም፣ ነቲ ጅግንነት ናይ ኤርትራ፣ ነቲ ኧርበን ጉሪላ ፋይቲንግ፣ ማለት ነቲ ንሰውራ ኤርትራ መቀያይሮ፣ ነጥቢ መቀያይሮታት ዝፈጠሩ ሰባት ስለ ዝኾኑ፣ ኣብ ታሪኽና፣ ማለት ታሪኻዊ ሓወልቲ ዘለዎም ሰባት ምዃኖም ክገልጸሉ ይፈቱ። እቲ ዝበሎ ኸዓ ሓቂ እዩ። ኩሉ ተኣሳሲሩ እዩ። እቲ ቃልሲ፣ እንዳተኣሳሰረ ዝኸይድ ዝነበረ፣ ህይወት ዘለዎ ቃልሲ እዩ ነይሩ። የስ። እዚኣ ክብሎ እየ ዝደሊ። እሞ የቐንየለይ። እዚኦም እቶም ንዑ ዝኣመሰሉን ሰባት ብተኣምር ታሪኽ ንኽነግሩ ብህይወቶም ዝተረፉ ሰባት እዮም። ታሪኽ ከኣ ካብ ቃሎም ሰሚዕናዮ። ጀብሃ ይኹን ሻዕብያ ይኹን ከይበሉ፣ ነቲ ዝተገብረ ጅግንነት ናይ ኤርትራውያን ብሓቂ ብምግላጾም ብጣዕሚ ዘኹርዕ እዩ። ሕጂ እውን እንተኾነ ኣብ ቃልሲ ይርከቡ። እቲ ቃልሲ ከኣ ኩሉ ኣብ ሓቅነት ተመስኮተ፣ ንመጻኢት ኤርትራ ከኣ እንታይ ክኸውን ኣለዎ ብዝብል ስለ ዝኾነ፣ ኩላህና ሓቢርና ሰሚርና፣ ብዛዕባ ሃገርና እሂን ምንታይ፣ እንታይ እንተዘይበልና፣ ብዛዕባ ሕሉፍ ታሪኽና፣ ከምዚ ናይ ጅግና በዓል ወልደ ዳዊት እንተ ደኣ ኣቐዲምና ክንፈልጦ ዘይክኢልና፣ ንመጻኢ ናይ ደቅና እውን ክንሕብረሎም እንተዘይክኢልና፣ እቲ ቃልሲ ናይ 30 ዓመት ኮንቱ ኮይኑ ተሪፉ ማለት እዩ። ታሪኽ ናይ ጀጋኑ ኤርትራውያን ዘኹርዕ ደኣ እምበር ዘሕፍር ኣይኮነን። ኣገንስት ኦድስ 30 ዓመት ሙሉእ ተቓሊሶም፣ ብክልቲኡ ወገን ንጸላኢ ዘባረሩ እዮም። ይኹን እምበር፣ ኣብ ሰውራ ኩሉ ግዜ ካብ ሓደ ንላዕሊ እንተ ደኣ ኮይኑ፣ ኣብ ነንሕድሕድካ ግጭት ከም ዘሎ ዝተፈልጠ እዩ። እቲ ግጭት ከኣ ነዚ ሕጂ ኣብዚ ዝዛረበ ዘላ ጉዳይ ኣብጺሕዎ ማለት እዩ። ሓንቲ እየን ሰዓሪት፣ ሓንቲ እየን ተሰዓሪት ስለ ዝኾነት። ይኹን እምበር፣ ካብዚ ሓሊፍና ሕጂ ምስ ሓውና፣ ተኽለ፣ ብዛዕባ እዚ ህሉው ኩነታት እውን ክንዛረብ ስለ ዝኾንና፣ ምናልባት ኣብኡ ክንጠቕሶ ንኽእል ማለት እዩ። ሓው ተኽለ፣ ስጋዕ ሕጂ፣ ኢሳያስ ክትብል ከለኻ ሱቕ ኢለ እሰምዓካ ነይረ፣ ምኽንያቱ ኣብቲ ግዜ እቲ ኢሳያስ ተጋዳላይ ነይሩ። ካብ ሕጂ ንንየው እንተ ደኣ ክንትንክፎ ኮይንና ግን፣ እታ መዓርጉ ፕረሲደንት ስለ ዝኾነት፣ ብኽብረትካ ፕረሲደንት ኢሳያስ ኢልካ ተጸዋዕካያ ንዓይ ደስ ምበለኒ። Thank you። እምበኣር ክቡራት ሰማዕትና፣ ካብ ሓሊፍና ሕጂ ኣብቲ ካልኣይ ክፋል ክነእቱ ኢና ማለት እዩ። ሓው ተኽለ፣ ኣብ ዝሓለፈ ግዜ ኣብ ፓልቶክ ቀሪብካ ብዛዕባ ፕሮፓጋንዳ ኣናሊሲስ ኣብ ሸውዓተ ክፋል ሂብካያ ነይርካ። ነዚአን ብጽሞና ንህዝብና ከተስምዖ ወይ ንሰማዕትና ክገልጸሎም እደሊ። ብመጀመርያ ፕሮፓጋንዳ ክንብል ከለና እንታይ ማለትና እዩ? እወ፣ ቅድሚ እዚኣ ምሕላፍና፣ ክልተ ለበዋ ክህበካ ብጉዳይ ናይ ታሪኽ ናይ ወልደ ዳዊት፣ ዝተመርኮሰ፣ ኦኬ፣ go ahead። ብዙሕ ክገልጹ ዝኽእሉ፣ ከዓኒ ክልተ ሰባት ክበካ፣ ገዲም ተጋዳላይ ተወልደ ሃብተን፣ ሰመረ ፍስሃየን፣ ኣጸቢቖም ብኣካል ከኣ፣ ጽቡቕ ኣለኻ በዓል፣ እዮም መንግስቱ ናይቲ ቤት ማእሰርቲ ክህቡ ክእሉ እዮም። እዚኦም ከኣ ብቐጥታ ናይቲ ኣብ ሜዳ ዘሕለፍዎ trials and tribulation ከኣ ክምልኡ ስለ ዝኽእሉ ብኣካል ከኣ ስለ ዝነበሩ ኣብኡ እዚኦም እውን፣ እንተ ደኣ ሰመረ ፍስሃየ ኣብ ናተይ ሊስት ኣሎ፣ ኣብ ፈረንሳ ዘሎ እዩ። እወ፣ ተወልደ ሃብተ ከኣኒ ኣብ ፊንላንድ ዘሎ ማለት እዩ። ኦኬ፣ ናቱ ቴሌፎን የብለይን። ደሓን ኣነ ክህበካ ክእል እየ ቴሌፎን። ደሓር ተደዋዊልና ትበኒ። ሰመረ ፍስሃየ ግን ሓደ ካብቶም ኣብ ሊስቲ ብዛዕባኡ፣ ኣጸቢቑ ብዛዕባ ሓውኻ ከም ዝፈልጥ እፈልጥ እየ። ኣው። ስለዚ ምሳይ ኣለዉ ኣብቲ ሊስት ግዲ ይብልካን። ሕራይ፣ ግርም። እምበኣር ሕጂ ኣብታ ሕቶና ክንምለስ፣ እታ ፕሮፓጋንዳ ዝበልናያ፣ ኣብ ሃገርና ፕሮፓጋንዲስታ፣ ፕሮፓጋንዳ ክብሉ ከለዉ ሓደ ሓሳዊ፣ ሓደ ኣብ ዝወዓሎ ዘይሓድር፣ ሓደ ቡፎን ይብልዎ ጥልያን ብሓጺሩ፣ ዝኾነ ነገር እንዳተዛረበ ሓቂ ዘይብሉ ነገር፣ ዝዛረብ ማለት እዩ። ብኻልእ ብናይ ፖለቲካዊ ዓለም መንገዲ እንተርኢናዮ ኸዓ ፕሮፓጋንዲስታ ክበሃል ከሎ ልክዕ ከምዚ ሕጂ፣ ኣብ ናይ ኣሜሪካ ውድድር ዝግበር ዝነበረ እሞ እዚ ሕጂ ፕሬዚደንት ኤለክት ኮይኑ ተመሪጹ ዘሎ፣ ብዙሕ ፕሮፓጋንዳ ክገብሮ ይኽእል ዶ ኣይኽእልን ታይም ዊል ቴል። ግን ብዙሕ ብዛዕባ ናይ ሜክሲኮ ዎል ምግባር፣ ብዙሕ ብዛዕባ ናይ ስደኛታት ምስጓግ ሕሉፍ ሓሊፉ እቲ ናይ ከተማ ዘረባታት ማለት ከም፣ ኣብ ጠኒሰን መጻና ኣብዚ ድሓር ኣብዚ ምስ ተወልደት ወዲ ኣሜሪካዊ ስለ ዝኸውን ቆልዓ ንሳቶም ኣሜሪካውን ክኾኑ እዚ ከልግስ ኣለዎ ገለ ነቲ ህዝቢ ኣብ ኢዱ እትይዎ እቲ ህዝቢ ዝደልዮ ዝነበረ ዘረባታት እንዳተዘርበ ሓሶት ድዩ ሓቂ ኣይፈልጥን። ግን እዚ ሓደ ዓይነት ፕሮፓጋንዳ እዩ። ስለዚ፣ just tell us what does mean propaganda ብናትካ ርእይቶ? ብራቮ። ሕጂ፣ ፕሮፓጋንዳ ብትክክል ማለት ብሕጽር ዝበለ መግለጺ ከተቕርቦ ኣሸጋሪ እኳ እንተኾነ፣ ጽቡቕ ኣለኻ። ፕሮፓጋንዳ ማለት ግን ውጹእ ሓሶት ጥራሕ ማለት ኣይኮነን። ርኢኻ? ክስታይ እውን ክኸውን ይኽእል እዩ። ዋላ ሓቂ ክኸውን ይኽእል እዩ። ኤግዛጀሬሽን ክኸውን ይኽእል እዩ። ምግናን ማለት እዩ። ሕጂ ፕሮፓጋንዳ ግን ምስቲ ዕላምኡ ዝተኣሳሰረ ዴፊኒሽን እዩ ዘለዎ። እቲ ዕላማ ናይ ፕሮፓጋንዳ ማኒፕሌት ምግባር ማለት እዩ። እንታይ ማለት እዩ? ነቲ ስነ ኣእምራዊ ኣተሃላልዋ ናይቶም ደቂ ሰባት ጸሊኻ ሓደ ባህሪ ከጥርዩ ንምግባር ዝዓለመ ነገር እዩ። ሕጂ እቲ ኣምር በዚ ኢና ንሪኦ። ሪኻ እቲ ሳይኮሎጂካል ክስታይ ናቶም ስነ ኣእምራዊ ኣተሃላልዎኦም መዝሚዝካ ወይ ንዕኡ ተንኪፍካ፣ ሕጂ ንገለ እንተደልየ ነቲ ፕሮፓጋንዲስት ዝደልዮ ዕላማ ቁሩባት ንክኾኑ ንምግባር ዝተዓለመ ነገር እዩ። ሕጂ ብሓጺሩ ፕሮፓጋንዳ ቴክኒክ እዩ። ሕጂ ፕሮፓጋንዳ ሳይንስ ይጥቀም፣ ናይ ሳይንስ መጽናዕቲ ይጥቀም ማለት እዩ። ሳይኮሎጂካል ሪሰርች ዝጥቀሙ ንኣብነት ሕጂ እዚ ምዕራብ ከምኡ ይገብሩ ማለት እዩ። የጽንዕዎ እቲ ሰብ ከምዛ ዋላ ሕጂ ምጺኻዮ ፕራይም ኤግዛምፕል ዘምጻኻዮ እቲ ሰብ እንታይ ስምዒታት ኣለዎ ይብሉ ማለት። ሕጂ እምበኣር ነዚ ክምዝምዝ ዝኽእል እንታይ እዩ ኢሎም ከዓ ይምህዙ ማለት እዩ። ሕጂ ዝምህዞ እዚ ነቲ ሳይኮሎጂካል ነቲ ስነ ኣእምራዊ ኣተሓሳስባ ናይቶም ደቂ ሰባት ኣብ ግምት እትዩ ንዕኡ መዝሚዙ ናብ ፖለቲካዊ መዓልኡ የውዕሎ ማለት እዩ። ሕጂ ብሓጺሩ እዚ እዩ ፕሮፓጋንዳ። እምበኣር እቲ ቴክኒካት ከመይ ዝኣመሰለ ቴክኒካት እዮም ዝጥቀሙ ወይ እቶም ፕሮፓጋንዲስትስ እንታይ ዓይነት ፕሮፓጋንዳ ቴክኒክ ይጥቀሙ ንዝብል፣ መብዛሕትኦም፣ ክኢላታት ናይዚ ፊልድ እዚ፣ በዚ ሸውዓተ ነገራት ይጠቕስዎ ማለት እዩ። ሓደ እቲ ባንድ ዋገን። ባንድ ዋገን እንታይ ማለት እዩ? እኩባት ሰባት እንድሕር ሓደ ነገር ይገብሩሉ እዮም ወይ ሓደ ነገር ይብሉ ኣልዮም፣ ሕጂ እቲ ካልእ ሰብ እንታይ ይገብር ማለት እዩ? ፎሎው ንክገብር ከምዚ ባንድ ዋገን ክስታይ ማለት እዩ። እንታይ ማለት እዩ? ነቶም ካልኦት ሰባት እንታይ ትገብሮም ኣለኻ? ተተባብዖም ኣለኻ። ከምዚኦም እኩባት እዚኣቶም ክሓስቡ ወይ ከምኣቶም ንክገብሩ ማለት እዩ። እዚ ሓደ ቴክኒክ እዩ ማለት እዩ። ንኣብነት ኣብ ሰውራና፣ እዚ ውድብ እዚ ብዙሕ እዩ፣ እዚ ውድብ እዚ ከምዚ ዓቕሚ ኣለዎ፣ እዚ ከምዚ ከምዚ ኣለዎ። ሕጂ ናይ ግሩፕ ቲንኪንግ ክትገብር ከም ዘለካ ዝዓለመ ማለት እዩ። እዚ እቲ ባንድ ዋገን። ሕጂ እዚ እንታይ ኣይህብን ማለት እዩ? ነጻነት ናይቲ ውልቀ ሰብ፣ ውልቃዊ ነጻ ዝኾነ ውልቃዊ ኣተሓሳስባ ንኸየጥሪ ብግሩፕ ቲንኪንግ ክምራሕ ከም ዘለዎ ምግባር ማለት እዩ። እዚ ባህሊ እዚ ኸዓ ባንድዋገን ዓይነት ክስታይ ከም ዘጥሪ ይገብሮ ማለት እዩ። እዚኣ ሓንቲ ካብተን ቴክኒክ ዝጥቀሙላ ፕሮፓጋንዲስትስ ማለት እዩ። እቲ ካልእ ስኖብ ኣፒል ማለት እዩ። ሕጂ እዚ ስኖብ ኣፒል ናይ ትዕቢት ማለት እዩ ብሓጺሩ። ሕጂ ንኣብነት፣ ኦ፣ ጸዓዱ ዝሓሽና ሕብረተሰብ ኢና፣ ንሕና ኢና ፈላጣት ኣብ ዓለም ዝብል፣ ንኣብነት እዚኦም ናይ ጻዕዳ ትምክሕቲ ዘለዎም ሸነኻት ከምኡ ኢሎም ፕሮፓጋንዳ ክገብሩ ይኽእሉ እዮም። ወይ ንሕና ከምዚ ዓሌት እንዲና፣ ካብዚኦም ዝበለጽና ኢና ይብል። ርኢኻ? ሕጂ እዚ ዓይነት ሜንታሊቲ ከኣ እንታይ እዩ ዝገብር? እስኻ ብሉጽ ስለ ዝኾንካ፣ ከምዝን ከምዝን ኣተሓሳስባ ወይ ከምዝን ተግባራት እንተ ደኣ ጌርካ፣ ምስ ናትካ ስታተስ ዝመሳሰል እዩ፣ ዝዓለመ እዩ ማለት እዩ። ካልእ ፕሮፓጋንዲስትስ ከም ሳልሳይ ቴክኒክ እንታይ ይጥቀሙ? ቬግ ወይ ከኣኒ ንጹር ዘይኮነ ቃላትን ሓረጋትን ይጥቀሙ። ሕጂ እዚ ንምንታይ ንኽጠቕሞም ማለት እዩ? ንዓኻ ከም ውልቀ ሰብ መሚኻ ክሳይ ንኸይትገብር ማለት እዩ። ከተረጋግጸሉ ዘይትኽእል ነገራት ይኸውን ማለት እዩ። ሕጂ ይጥቀሙ። ወይ ከኣ ራብዓይቲ ሎድድ ወርድስ ወይ ከኣ ክብድ በለ ቃላት ይጥቀሙ። ሕጂ እዚ ክብድ በለ ስትሮንግ ፖዚቲቭ ክስታይ ክኸውን ይኽእል እዩ። ኣወንታዊ ዝኾነ ቃላት ክኸውን ይኽእል እዩ። ወይ ከኣ ስትሮንግ ኔጋቲቭ ቃላት ክኸውን ይኽእል እዩ። ወይ ከኣ ጸርፍታት ክኸውን ይኽእል እዩ። ሕጂ እንታይ ክገብር እየ ደሓር? ኣብነታት ክህብ እየ። ንኣብነት ኣብ ኣባና ኣብ ሰውራና ድዩ ኣብዚ ሕጂ ዘለናዮ እዚ ቴክኒክስ እዚ ከመይ ኦፕሬት ይገብር ማለት እዩ ኣብ ውሽጥና ኣብቲ ፖለቲካና። ስጋ ሕጂ ኣርባዕተ ሂብካኒ ኣለኻ። ኣብ ሓሙሸይቲ ከኣ ትራንስፈር ማለት እዩ። እዚኣ ከኣ እታ ዝኸፍአት እያ። ሕጂ መሰዳለዉኻ ምሽ ኢልና እቲ ሳይኮሎጂ እዮም፣ እቲ ሶሽዮሎጂካል ኤንድ ሳይኮሎጂካል ክስታይ ናይቲ ሕብረተሰብ እዮም ድርእዩ ናይቲ ውልቀ ሰብ። ሕጂ እዚ ኩሉ ቴክኒክስ ገይሮም ተዳሊኻ ምስ ሃለኻሉ ርኢኻ እቲ ክሪቲካል ቲንኪንግ ምስ ጠፍአ እንታይ ይገብሩ መስለካ? ስነ ሞጎታዊ ምትእስሳር ዘይብሉ ነገራት የተኣሳስሩ። እዚኦም እቶም ፕሮፓጋንዲስትስ ማለት እዩ። ኣብቲ ሕብረተሰብ ግን ኣፒል ዘለዎ። ንኣብነት ሕጂ ባዕልኻ እኳ ጠቒስካያ ኢኻ፣ ምውላድ ናይቲ ቆልዓ ምስታ ሰበይቲ ተጠኒሱ ድመጸ ቆልዓ ንኣብነት ሕጂ እዚ ትራንስፈር እዩ። ያ። ኢሎጂካል ኣሶሲዬሽን እዩ፣ ተረዲእካኒ? ስነ ሞጎታዊ ምትእስሳር የብሉን ምስ ናይ ኢሚግሬሽን ፕሮብለም ዋላ ገለ፣ ጥራሕ ኢሞሽናል ኣፒል እዩ ዘለዎ። ነቶም ዝትንክፎም ግን ይትንክፎም ማለት እዩ፣ ተረዲእካኒ? ሕጂ ኣባና ንኣብነት እዚ ናይ ባንድዋገን ኣብ ሽዱሽተ፣ ሓሙሽተ፣ ሻዱሸይትን ሻብዐይትን ትሪኢ ሓሙሽተ፣ ሓሙሽተ ጠቒሰን፣ እተን ክልተ ብጣዕሚ ኢምፖርታንት ኣይኾናን፣ ምኽንያቱ እዚ ክስታይ ሳይኮሎጂካል ገለ ግን ኣነ ምስ ናህና ጥራሕ ዝተኣሳሰራ ገይረ እየ ኣሕጺረየን ዘለኹ፣ ሓሙሽተ ደሓን ንበለን። ኦኬ። እዚአን እየን እተን ኦፐሬት ዝገብራ ኣባና እምበር፣ እወ፣ ሓቂ ሸውዓተ እየን፣ ከም ሸውዓተ። ኦኬ። ሕጂ ኣብ ባንድዋገን ንምለስ ኣለና ማለት እዩ። እወ፣ ሕጂ ኣብ ባንድዋገን፣ ንኣብነት ከም እኩብ ኮንካ ምኻድ ማለት። ሕጂ ንኣብነት እንታይ ዓይነት ፕሮፓጋንዳ ኣባና ይንዛሕ ከም ባንድዋገን? ንኣብነት ኤግዛምፕል፣ ኦ፣ ደቂ ከበሳ ከምዚ እዮም ዝሓስቡ፣ ወይ ከበሳዊ እንድሕሪ ኮንካ ከምዚ፣ ወይ ከዓ ደቂ መታሕት ከምዚ እዮም ዝሓስቡ። ሪኢኻ ምስቲ you encourage people to think or act certain way። እዚ ሕጂ ብክስታይ ማለት ኣባና ዝዝረብ እየ ዝብለካ ዴይሊ። ወይ እቲኦም ደቂ መታሕት ከምዚ ገይሮም፣ ወይ እቲኦም ደቂ ከበሳ ከምዚ ገይሮም፣ ደቂ ምዕራባዊ ቆላ ከምዚ ገይሮም፣ ደቂ ሕጂ እንታይ ኮይኑ ማለት እዩ? ነቲ ውልቀ ሰብ ናብ ባንድዋገን። ሕጂ እቲ ኣብኡ ዘሎ ኸዓ ከም ውልቀ ሰብ ኣይኮነን ዝሓስብ። ኦ፣ እሞ ደቂ መታሕት እንድሕሪ ከምዚ ገይሮም፣ ኣነ ኸዓ ወዲ መታሕት ስለ ዝኾንኩ ከምዚ ክገብር ኣለኒ፣ ወዲ ከበሳ ስለ ዝኾንኩ ከምዚ ክገብር ኣለኒ፣ ወይ ካብዚኣ ውድብ ስለ ዝኾንኩ ገስጋሲት ውድብ እያ፣ ከምኣ ክሓስብ ኣለኒ። ሕጂ እቲ ውድብ ምዃን ጽቡቕ እዩ፣ ምውዳብ ጽቡቕ እዩ፣ ወይ ከዓ ወዲ መታሕት ምዃን መበቆልካ እዩ፣ ወዲ ከበሳ ምዃን መበቆልካ እዩ። ግን ናትካ ቢሄቪየርን ናትካ ፖለቲካል ኣቲቲዩድን ግን በዚ ክእሰር የብሉን። ምኽንያቱ ነጻ ዝኾንካ ውልቀ ሰብ ኢኻ፣ ናይ ምሕሳብ ነጻነትካ ባዕልኻ ክትውንኖ እዩ ዝግባእ። ግን እቶም ፕሮፓጋንዲስትስ ነዚ ናይ ባንድዋገን እዚ ብኸምዚ ይጥቀሙሉ። ንኣብነት ኣብ ሰውራና ምስ ህዝባዊ ግንባር ንቕድሚት፣ እዚኣ ጭርሖ እያ፣ ካብተን ናይ ፕሮፓጋንዳ ጭርሖ። ምስ ህዝባዊ ግንባር ንቕድሚት ዝውትርቲ እያ ነይራ። እንድሕሪ ምስ ህዝባዊ ግንባር ዘይኮንካ ንቕድሚት ኣይትኸይድን ኢኻ ማለት እዩ። ሕጂ ንቕድሚት ንኽትከይድ ምስ ህዝባዊ ግንባር ክትሓስብ ኣለካ። ወይ ናይ ህዝባዊ ግንባር ክስታይ ክህልወካ። ካልእ ውድብ እውን ከምኡ ማለት እዩ። ማለት ጥራሕ ንህዝባዊ ግንባር ኣይኮንኩን ሲንግል ኣውት ዝገብር ዘለኹ፣ ግን እቲ ፕሮፓጋንዳ ሞር ፕሮፓጋንዳ ፐርፌክትድ ስለ ዝኾነ ኣብኡ ማለት እየ። እቲ ስኖብ ኣፒል፣ ዋዕ፣ ንሕና እኳ ምዕቡላት ውድብ ኢና። ኣታ ንሕና እኳ ህዝባዊ ግንባር ኢና። ኣታ ንሕና እኮ ጀብሃ ኢና። ሕጂ እቲ ሰብኣውነት ይጠፍእ፣ ኣብ ክንድኡ እንታይ ይመጽእ ማለት እዩ? እቲ ናይ ትዕቢት ኣተሓሳስባ ይመጽእ ማለት እዩ። ሕጂ እዚ ኩሉ ምስቲ ኢሞሽን ቅድሚኡ ፕሪፔር እዮም ዝገብሩኻ። ኢሞሽናል ኣፒል ኣሎ። ሕጂ ሽዑ እቲ ስኖበሪ ይመጽእ ማለት እዩ። ስኖብ ኣፒል፣ ሄይ፣ ሊስን፣ እዚ እኮ ጀብሃዊ ኣተሓሳስባ ኣይኮነን። ኦ፣ እዚ እኮ ርኢኻ ሻዕብያዊ ኣተሓሳስባ ኣይኮነን። ስፔሻሊ እቲኦም ኣብቲ ላዕሊ ፕሮፓጋንዳ ክስታይ ዘዋፍሩ ሰባት ብጣዕሚ ብዝረኸ መንገዲ ከብልዎ ስለ ዘለዎም። እቲኣ ቬግ ኤንድ እዚ ኣንዲፋይንድ ተርም ኣብ ሰውራና እቲ ዝበዝሐ ዝተጠቐምናሉ እዩ። ንኣብነት፣ ኩላኩም ትፈልጡ ኢኹም፣ the word ዓማ። እንታይ ማለት እያ ዓማ? ሕጂ ርኢኻ፣ ዲፋይንድ ኣይኮነትን። ክትዝርግሓ እንከላ ዋላ ሓደ ዲፋይንድ ገበራ የለን። ጭላልል ዓማ። ዓማ። ሕጂ ከም ስርዓት እንድሕር ተመራሚርካ ቃል እያ። ቃል ካብ ኣረቢክ ወርድ እያ፣ ካብ ዓረብ ዝመጸት እያ። ትርጉማ ኸዓ ጠቕላሊት ማለት እኮ እዩ። ዳስ ኢት። ሕጂ ጠቕላሊት እንታይ ኢኻ ከተሽርፋ? እንድሕር ብግረ ሓቂ ኮይኑ። እቲ ሳይኮሎጂካል ክስታይ ናታ ትሕዝቶ፣ እቲ ኮኖቴሽን ግን ዓማ ኩድ ሚን ኣስላም። ዓማ ኩድ ሚን ሕማቕ ነገር። ያ፣ ብኸምኡ ብዙሕ ተተርጒሙላ እዩ፣ ተዘሪቡላ እዩ። ብራቮ። ሕጂ እቲ ዓረብኛ ዘይፈልጥ፣ ሕጂ ርኢኻ፣ እቲ ፕሮፓጋንዲስት ኮነ ኢሉ ጽኒዑ ዝገበራ እያ። ምኽንያቱ ቀላል እያ ክትብላ ዓማ፣ ኣክንዲ ጀብሃት ተሕሪር ትብል፣ ዋላ ብዓረብ፣ ኣረ ኣስላም እዮም ክትብሎም ደሊኻ ሲ፣ ጀብሃት ተሕሪር ገለ ክትብል ሕጂ ነቲ ሰብ ትኸብዶ እያ፣ ኖ? ክብላ ዓረብኛ ንዘይፈልጥ ገለ፣ ዋላ ክርስዓ እውን ይኽእል እዩ። ዓማ ግን ክልተ ሌተር ዘለዋ ቃል እያ ብትግርኛ። ሓራዲትን ዓማ። ቀታሊትን እንዳተባሃለ ዓማ ይዝውረየላ። ብራቮ። ሕጂ እቲኣ ዓማ ባጋ፣ ሕጂ ርኢኻ ሳይኮሎጂካል ሬዞናንስ ኣለዋ፣ ምኽንያቱ ክትሰግድ ስለ ትኽእል እያ። ተረዲኻኒ? እቲ ሰብ ከኣ ንዓኣ ክመራመር ኣይውዕልን። ዓማ፣ ኦኬ፣ ሓራዲት፣ ዓማ ኣስላም፣ ዓማ እዚ፣ ዓማ እዚ፣ ሕጂ ጽብቕቲ ፕሮፓጋንዳ ዌፐን እያ። ሕጂ ፖል እንተ ንገብር፣ ኣብ መንጎ እቶም ዓማ ዝጥቀሙ ዝነበሩን ዘለውን ዝህልዉን፣ ክንደይ ካብኦም እዮም ንኣብነት እቲ ሶርስ ናታ ዝፈልጡ? Probably very few ሕብረተሰብና። ግን እቲ ፕሮፓጋንዳዊ ውጽኢታት ንሳ ዝገበረቶ ግን ብጣዕሚ ዓቢ እዩ። ሕጂ ናብ ሎድድ ወርድስ ከኣ ንመጽእ። ንኣብነት ሎድድ ወርድስ ሕጂ ፖዚቲቭ ክኸውን፣ ስትሮንግ ፖዚቲቭ ክኸውን፣ ፖዚቲቭ ኢምፓክት ክህልዎ ከሎ፣ ኔጌቲቭ ክታይ ክኸውን ኣሎ። ሕጂ ንኣብነት ገለ ነገር ክገብሩ እንተኾይኖም፣ እዚ እኮ ብመስዋእትነትና ዘምጻናዮ እዩ። ንኣብነት እንድሕሪ ሕጊ ክስታይ ሓቲትካ ኖ፣ ንኣብነት ኣብ 90ታት ከምኡ ክንሓትት ከለና፣ እምቧ ክስታይ ዘይግበር፣ ከምዚ ምሽ ኣለካ ሃገራዊ ዕርቂ ዘይግበር፣ እቶም ካልኦት ኣሕዋትና ኤርትራውያን ኣብዚ ፕሮሰስ ኢንክሉድድ ዘይኮኑ ገለ ክትብል እንከለኻ፣ እቲ ሪስፖንስ ዝመጽእ፣ እዚ እኮ ብመስዋእቲ ጀጋኑና ዘምጻናዮ እዩ። ብናይ ሓደ ሸነኽ ገይሮም ይርእይዎ ኣለዉ ማለት እዩ። እወ፣ ሎድድ ወርድ እዩ። ሕጂ እቲኣ መስዋእትነትና፣ ደምና ዘምጻናዮ። ሕጂ እንታይ እዮም፣ ንመን እዮም ዝመልሱ ዘለዉ? ነቲ ካልእ፣ ሄይ፣ ሊስን፣ እዚ ብጣዕሚ ሴክርድ ዝኾነ ነገር እዩ፣ ከይትትንክፎ ዓይነት እዩ። ያ። ኦንሊ ንሕና ጥራሕ ኢና ክንትንክፎን ክንዛረበሉ ንኽእል። ሕጂ እዚ እዩ እቲ ሎድድ ወርድ። ጠብዓን ብዙሕ ነገራት ኣሎ፣ ግን ኣነ ሓደ ካብቲ ኣባና ኣብቲ ፖለቲካና ዘጸግም ኢለ ዘምጻኽዎ ማለት። ንኣብነት ሕጂ ሎድድ ወርድ ኮይኑ ክልተ ዳብል ኤጅ ስዎርድ ዝጻወት ጭርሖ እውን ኣሎ። ሓደ ህዝቢ ሓደ ልቢ። ጽቡቕ ጭርሖ እዩ። ሚኒን ብፖዚቲቭ ክስታይ ክትወስዶ ከለኻ። ረዲካና ሓደ ህዝቢ ሓደ ልቢ። ጽቡቕ እዩ ከም ጭርሖ። ሪኻ ፖዚቲቭ ክስታይ። ሓደ ህዝቢ ሓደ ልቢ ኸኣ ኔጌቲቭ ኮኖቴሽን ከኣ ኣለዎ። ሕሶት ከኣ ትነግር ኣለኻ at the same time። የለን እምበር ሓደ ህዝቢ ሓደ ልቢ ተራእዩ ዘይፈልጥ። ሕጂ እንታይ እዩ? ሪኻ ብክልተ ይጻወቱ ማለት እዩ እቶም ፕሮፓጋንዲስት። ሪኻ? እቲኣ ትራንስፈር፣ እቲኣ ዝዓበየት፣ ብፍላይ እዚ ዘሎ ዲክታተራዊ ስርዓት ዝጥቀመላ እቲኣ ትራንስፈር እያ። ንኣብነት፣ ኣብዚ እዋን እዚ ኤርትራውያን ብብዝሒ ማለት እዩ፣ ግዝኣተ ሕጊ፣ ምኽባር ሰብኣዊ መሰላት፣ ቅዋማዊ ኣሰራርሓ፣ ዲሞክራሲያዊ ትካላት ክህሉ ወይ ከዓ ዲሞክራሲያዊ መንግስቲ ክህነጽ ኣብ ዝሓትሉ ዘለዉ እዋን፣ ስርዓት ኣስመራ እንታይ እዩ ዝብል? ኣብዚ እዋን እዚ ዶብ እኳ ዘይተሓንፀፀ ይብል። ሪኢኻ ሕጂ መልሲ ይኮነን እዚ። ፕሮፓጋንዳ እዩ ዝሕዝ ዘሎ። እንታይ ድብል ዘሎ? እዚ ናይ ዶብ ምሕንፃፅን ዘይምሕንፃፅን ምስ ግዝኣተ ሕጊ ዘተኣሳስር የብሉን። ናይ ዶብ ምሕንፃፅን ዘይምሕንፃፅን ምስ ስርዓት ዲሞክራሲያዊ ስርዓት ምትካል ዘተኣሳስሮ ስነ መጎታዊ ምትእስሳር የለን። ግን እንታይ እዩ ዝገብር ዘሎ? እቲ ዶብ ነቲ ኤርትራዊ ሓደ ነገር እዩ። ምክንያቱ ደም ክዕዩ ዘምፀ ሃገር እያ። ሕጂ ሪኢኻ ኣብቲ ኢሞሽናል ኣፒል እዩ ዝኸይድ ዘሎ። ሕጂ እንታይ ዝብል ኣሎ? ኖ፣ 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 ንሕና ኣብ ሪዝን ኣቲና፣ ኦብጀክቲቭ ክስታይ ጌርና ገለ መልታት ኣይኮን። ኖ፣ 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 ሪኢኹም እዚ ዶብ ስርዓት ወያነ ገለ የምፅእ ማለት እዩ። ሕጂ ብዛዕባ ኤርትራ ክትዛረብ ከለኻ እንታይ የምፅእ? ኣሜሪካ። ኣሜሪካ እንታይ ኣለዎ ምስ ኤርትራ? ምስ ግዝኣተ ሕጊ ክንዛረብ ከለና፣ ኣብ ኤርትራ ክንዛረብ ከለና ብዛዕባ ስርዓት ኣሜሪካ ንፀለምቲ ከመይ ገይሩ ይጭቁን። ሕጂ የማነ ገብረኣብ ከምኡ እዩ ዝብል ኩሉ ግዜ። ንኣብነት እቲ ሕቶ ብዛዕባ ሂማን ራይትስ ክመፅእ እንከሎ ኣብ ኣሜሪካ እኮ ፀለምቲ ቀደም ሰለስተ ርብዒ ናይ ሰብ እዮም ዝቁፀሩ ነይሮም ይብል። እሞ እንታይ እዚ ምትእስሳር ኣለዎ ምስ ናይ ኤርትራ? ኣብዚ ክንዛረብ ዘለና ንሕና ኣብ ኤርትራ ኢና። ኣብ ዘረባኻ ገለ ሰባት ቴክስት ገይሮም ሕጂ እዋ። እዘን ሓሙሽተ ዝገለጽካየን፣ bandwagon and smart appeal, vague propaganda, loaded words, transfer propaganda ብትግርኛ ዶ መሓበርካልና ብሉኻ ኣለዉ? ሕራይ፣ ክፍትን እየ፣ ከተሓጋገዘኒ ኣለካ። እቲኣ ባንድ ዋገን እኩብ ኮንካ ምኻድ ማለት እዩ። ኣብ ሓደ ተፃዒንካ ብሓንሳእ ተኣኪብካ ከምዚ እንታይ መስለካ? ጭፍራዊ ክስታይ ማለት እዩ። ደሓን ከምኡ ንተርጉማ ዋላ ንዓና ነቲ it serves the purpose። ከም ጭፍራ ኮንካ ከም ሓደ ክስታይ ተኣኻኺብካ ናይ እኩብ ነገር ምሕሳብ ማለት እዩ። እወ። እቲኣ ስኖብ ኣፒል ዝበልክዋ ናይ ትዕቢት ስምዒት እዩ። ኣብ ሕጂ ግዜ እውን ዝረአ እዩ። እወ፣ እታ ሳልሰይቲ ዘይንጹርነት ማለት እዩ። ዘይንጹር ቃል፣ ቬግ እያ፣ ዘይንጹር፣ ያ። ዘይንጹር ቃል ከዓ ንኣብነት ከምዚኣ ዓማ ዝበልናያ ማለት እዩ። እቲኣ ሎድድ ወርድ እያ ትኸብደኒ። እዚ ከዓኒ እንታይ ማለት እዩ? ከቢድ ቃላት ማለት እዩ። ንኣብነት እንታይ ከቢድ ቃላት ክንብል ከለና ማለት እዩ፣ ብዙሕ ትንተና ዘድልዮ ቃላት ገለ፣ ግን ሕንፍጥ ኣቢሎም። ሕጂ ንኣብነት ከምዚኣ ሓደ ልቢ፣ ሓደ ህዝቢ ክብሉ ከለዉ ቀላል ትመስል፣ ግን ሎድድ ወርድስ እየን እዚአን። ንኣብነት እቲኣ ሓደ ክትብል ከለኻ፣ which means one ማለት ኣቋሪጥካ። 88.1 CKDU Voice of Eritrea፣ ሓውና፣ ተኽለ ቴሌፎን ኣቋሪጻ ተወዲቓቶላ። Let's listen this music. ኦኬ፣ ይቕረታ፣ ሓውና ተኽለ ወዲቑ ጸኒሑ ቴሌፎን። መሊስና ኣእቲና ኣለና። Alright, now go ahead. ኣብ ምንታይ ኢኻ ዘለኻ መስለካ? እታ ግለጸልና ትብል ብትግርኛ ስጋዕታ loaded words፣ ሓደ ቃል ሓደ ልቢ ትብል ተሰሚዑ ተራእዩ ዘይፈልጥ እንድዩ። ኣባና ግን ብዙሕ ትርጉም ህብ እምበር እቲ ኣብ ዓለም ተራእዩ ይፈልጥን እዩ። ዝኾነ ኮይኑ፣ ከም ዝበልካ ከባድ እያ። እወ፣ ሕጂ እንታይ መስለካ እዚ oneness and sameness እቶም፣ እንታይ መስለካ እቶም ነቲ ስርዓት ዘገልግሉ ስነ ፈሊጣውያን ወይ ኢንተሌክቹዋልስ ንበሎም ደሓን እሶም ኮነ ኢሎም ዝገበርዋ እዮም። ሕጂ እንታይ መስለካ፣ እቲ ልትብት ፍልስፍናዊ ገለጻታት ኣለዎ። ዋነስ ክትብል እንከለኻን ሰይምነስ። ሕጂ ሰፊሕ ክስታት ኣሎ፣ ትንተናዊ መግለጻታት ኣሎ። ሕጂ ሓናፊጾም ንምድንጋር ተባሂሉ ክስታይ ተገብረ። ከም ሕጂ ሪኣ ሰምና ወርቂ ዝብልዎ ማለት እዩ። ብራዎ። ሕጂ ዳብል ኤጅ ስዎርድ እዩ። ማለት ጥልቕ ኢልካ ክትሪኦ እንከለኻ፣ ብፍላይ ምስቲ ኣብ ባይታ ትሪኦን፣ ብፍላይ ሓደ ጥልቕ ኢሉ ዝዕዘብ፣ ንመብዛሕትኡ ምኩር ኤርትራዊ በቲ ፖለቲካዊ ቁርቁሳትን በቲ ፖለቲካዊ ክስታያትን ንዝሓለፈ ክስታይ ይገብሮ እዩ። እንታይ ማለቶም ገለ ኢሉ ከጨንቆ ምናልባት ኣጸቢቑ ይክእል ንኸውን ወይ ከዳናግሮ ይክእል ንኸውን። ነቲ እዚ ጥልቕ ዝበለ ኣፍልጦ ዘይብሉ ግን ክስታይ ይገብሮ ይምስጦ እዩ። ሕጂ ሪኣ ብክልተ እዮም ዝጻወቱ ዘለዉ ማለት እዩ። ተረዲእካኒ? ያ። ሕጂ ቀርቂርካ ክትሕዞም ከለኻ ኸዓ ኣብቲ ፊሎሶፊ እዮም ክኣትዉ ማለት እዩ። ኖ፣ ኖ፣ ንሕና እኮ ሰይም ኣይበልናን ክብሉኻ እዮም። ያ። ተረዲእካኒ? ሕጂ እዚኦም ግን እቶም ኣብቲ ላዕሊ ደረጃ ናይቲ ስርዓት ክስታይ ዝዋስኡ እዮም። And then transfer ከዓ ምትሕንፋጥ ማለት እዩ። ወይ ከዓ ዘይተኣሳሰር ነገር ምትእስሳር ማለት እዩ። ሕጂ ከምቲ ዓንተዊ ዝጠቀስክዎ ኣብነት ማለት እዩ። ናይ ዶብ ምስ ግዛኣተ ሕጊ ዘተኣሳስር ነገር የብሉ። ምክንያቱ እቲ ዶብ ኣይተሓንፀፀን፣ ግን እቲ መንግስቲ ምሽ ኣብ ኤርትራ ኣሎ፣ እንታይ ኮይኑ ደኣ ኣብ ኤርትራ ኣሎ? ስርሑ እንድዩ። ከም ግቡእ እኮ መንግስቲ ስርዓተ ሕጊ ክትከል፣ ንስርዓተ ሕጊ ክስታይ ክገብር እዩ እቲ ኮንትራክት ናቱ ምስ ህዝቢ። ሕጂ ስርሑ ዘረስዖ ናይ ዶብ ምሕንጻጽ ከመይ ኢሉ ኢልካ ክትሓትት ብጣዕሚ የስደምም እዩ። ዝተኣሳሰረ ኣይኮነን፣ ስነ መጎታዊ ምትእስሳር የብሉን። ተረዲእካኒ? ክልቲኡ ኢንዲፐንደንት፣ ነፃ ዝኾነ ክልቲኡ ዘይተኣሳሰር ነገራት እዩ። ምእንቲ እዚ እቲ ከም ኣገጺልካ ዝገለጽካዮ፣ ናይ ቦርድ ጉዳይ፣ ናይ ቅዋም ጉዳይ፣ ናይ እስራት ጉዳይ፣ እዚ ኩሉታት እንድሕር ደሚርካዮ ኣብ ናይ ዓይነት ፕሮፓጋንዳ ነእትዎ ኣለና ማለት እዩ። ምክንያቱ እዚ ሕጂ ብግብሪ ስለ ዘይተተርጎመ። ብራው፣ ሕጂ እዚ እንታይ እዩ? ንኣብነት እንዶ ክመጸካ፣ ቀደም ንኣብነት ነው፣ ደሓር ኣጸቢቕና ደኣ ከነዕልል ኢና ኣብቲ ፖለቲካዊ ተሃላልዋና እምበር፣ ንኣብነት ኤርትራ ነጻ ምስ ወጸት፣ እቲ ጉዳይ ናይ ሃገራዊ ዕርቂ ይሕተት ነይሩ እዩ። ዋላ ብውሑዳት ሰባት ደኣ ይኹን እምበር፣ ኣብ ዝተፈላለየ ቦታታት ይሕተት ነይሩ እዩ። እቲ መልሲ ዝመጽእ ዝነበረ፣ ሕጂ ርኢኻ ሃገራዊ ዕርቂ ምግባር ምስ ሬፈረንደም ዘተኣሳስር የብሉን። ክልቲኡ ክትገብሮ ትኽእል ኢኻ። ክልቲኡስ ብሓንሳእ ክትገብሮ ትኽእል ኢኻ። ግድነት ኣይኮነን እቲ ጌርካ እቲ ግበር ዝብል ሕጊ የለን ኣብ ዓለም። ሕጂ እንታይ እዮም እቲ መልሲ ዝመጽእ? ኦ ኖ፣ ሬፈረንደም ኢና ሕጂ ንገብር። ተረዲእካኒ? ሕጂ እቲኣ ሬፈረንደም ግን ነቲ ለይ ፐርሰን ዓቢ ነገር እያ። ምክንያቱ ኤርትራ ነጻ ወፂኣ ህላውነታ ክትረክብ። ርኢኻ ሕጂ ከመይ ገይሮም ሃይፕ ገብርዎ ኣለዉ ነቲ ሓፈሻዊ ሕብረተሰብ በዚ ሃይፕ ገብርዎ። ሕጂ ነቲ ክስራሕ ዝግብኦ ስራሕ ግን ኣይሰርሕዎን ማለት እዩ። ሕጂ ንኣብነት ሃገራዊ ዕርቂ ሞራላውን ፖለቲካውን ግዴታ እዩ ነይሩ ኣብቲ እዋንቲ ንቅሳነትን ንራህዋን ናይ ህዝቢ ኤርትራ። ስለዚ በዚ ዓይነት እዚ እንተ ደኣ እስኻ ዘየድሚጽካ ኤርትራ ምስ ኢትዮጵያ ስለ ትሓብር ሕጂ ንሃገርካ ተኸላኸላ ኣድምጽ ስለ ዝብልዎ እቲ ህዝቢ ኣብ ክንዲ ናይ ሰላማዊ ሃገራዊ ዕርቂ ዝርኢ ኣብታ ዝዓበየት ኮይና ትረኣዮ ዘላ። ብራዎ፣ ብራዎ፣ ኤግዛክትሊ፣ ኤግዛክትሊ። እሳ ኸያ ነይራ እታ መሰጅ። እሳ እኮ፣ እታ ሕጂ ሬፈረንደም ከምፁ ከለዉ፣ በዚ ትሕሰብ። እዎ፣ እዛ ሃገር ርኢኻ ደም ጌርካ ከስኪስካ ዘምጻኻዮ ዕላውነት ገለመልታት ሕጂ ክልቲኡ ክግበር ይከኣል ነይሩ። ኢንፋክት ክልቲኡ እንተጌርካ እቲ ዝደመቐ ነገር ኢኻ ትገብር ዘለኻ። እቲ ሬፈረንደም ሲ ዝዓበየ ማለት ውፅኢት ዘለዎ ምሽ ኣለካ ንቅሳነትን ራህዋን ናይ ህዝቢ ክስታይ ዝገብር ውሕስነት ድኸውን ክነሱ ግን እቶም ፕሮፓጋንዲስትስ ነፂሎም ሕጂ እንታይ እዮም ይደጋግምዎ ከዓ ስለ ዝኾኑ ተረዲእካኒ? ብናቶም ሚድያ፣ ብናቶም በቶም ዓበይቲ ናቶም ልኡኻት፣ በቶም ናቶም ካድራት፣ በቶም ድዋፈሩ ሚኒስተራት ድዩ? ሕጂ 10 ግዜ ክደጋገም ከሎ እንታይ ይኸውን ማለት እዩ? ከምዚ ምትእስሳር ሓቂ ዘለዎ የስምዕ ማለት እዩ። ሕጂ እዚአን እየን ብሓፈሽኡ እቲአን ኣገደስቲ ዝብለን። እምበኣር ሕጂ ፖለቲካ ኤርትራ ንብል ማለት እዩ። ኣብ ኤርትራ ፖለቲካና ኣብዚኣ ቅድሚ ናብ ኣምሽጋርካ ምስዛ ሕጂ ስዘረባ ጽናሕካ፣ እወ። ሬፈረንደም ናሽናል ሪኮንሲሌሽን ክልቲኡ ብሓንሳእ ክግበር ይከኣል ነይሩ ዝብል ዘረባ ትዛረብ ነይርካ፣ ሓቀይ ድየ? እወ። ናሽናል ሪኮንሲሌሽን ክንብል ከለና ምስ መን ኢና ንዛረብ ዘለና? ኦኬ፣ ግርም። ብራቮ። ሕጂ፣ ሃገራዊ ዕርቂ ወይ ከዓ ኔሽናል ሪኮንሲሊዬሽን ንብል እንከለና፣ ብፍላይ ኣብ ከም በዓል ኤርትራ ንሕናስ ብሰውራ ዝመጻና ኢና ማለት እዩ። ኣብ ሰውራ ከዓ ከምዚ ኣንተወይ ከማን ታሪኽ ኣልዒልና ናይ ወልደ ዳዊት ክንጠቅስ ከለና፣ ኣብዚ ታሪኽ እዚ ብዙሕ ሓጎጽጎጻት ዝሓለፍናዮ እዩ። ውግእ ሕድሕዳት፣ ሕራይ ማለት እተን ውድባት ተሃራሪመን፣ ሰባት፣ ጠፊኦም፣ ማለት መዓት ህይወት እዩ ጠፊኡ ኣብዚ ነንሕድሕድና ዝገበርናዮ፣ ምትህልላኽ ማለት እዩ፣ ከም ኤርትራውያን። ከምኡ እውን ብዙሓት ገባራት እውን ኣብቲ ዘየለዉ፣ ኣብቲ ዘየለዉ ገባራት እውን ተሃሰዩ ኣለውና። ኣብቲ ጉዕዞ ሰውራ እንተ ብምኽኑይ ድዩ ብዘይምኽኑይ መንገድታት እውን ዋላ ቪሌጅስ ከይተረፈ እውን ተሃስዩና እዩ። ያ። ብዘይገድስ ኣበይ ኣሎ እቲ ቪሌጅ ገለ ማለት እየ ነው። ብሓፈሻ እየ ዝዛረብ ዘለኹ ከም ኤርትራ። ሕጂ እቲ ሃገራዊ ዕርቂ ክንብል ከለና ነዚ ምዕራፍ ንግበሮ። ሚኒን ኩላህና ከም ህዝቢ እዚ ተረኽቦታት እዚ ተረኽበ ከቢድ ዋጋ ኣብ ልዕሌና ከም ዘለዎ ኣሚንና፣ ሕማቕ ውጽኢታት እውን ስምብራትን ኣብቶም ቪክቲምስ ከም ዝገደፈ ኣመስኪርና። ተረዲእካኒ? ክምርመር ዘለዎ ነገር ከዓ ምሻለካ ከምዚ ኢደ ወነናዊ ገበናዊ ስጉምትታት እንተልዩ ከዓ ብቦትኡን ብመንገዱን ኣብ መጻኢ ኤርትራ ብሕጊ ዝፍታሕ እዩ። ዝፍትሓሉ መንገዲ ኣሚትካ ከም ኣሕዋት እምበኣር ኣብ ምህናጽ ሃገር ትካል። እዚ እቲ ብሓፈሻዊ ማለት እዩ። ከም ውልቀ ሰባት ከዓ ምስ ነብስና ክንተዓረቕ ኣለና። ሚኒን ዝኾነ ውልቀ ሰብ ኣብ ኤርትራ ኣነ ማለት ከምዚ ሕጂ ከዘንትዎን ዝጸናሕና እንድዩ፣ ቃልሲ ኤርትራ ቃልሲ ናይ ማለት ስድራ ቤታት፣ ቃልሲ ናይ ውልቀ ሰባት፣ ቃልሲ ናይ extended families and villages እዩ። እቲ ዛንታ ሰፊሕ እዩ። ተረዲእካኒ? ሕጂ ብዙሓት ውልቀ ሰባት on an individual level ተሃሲና ኢና። ማለት ዝተገፍዑ ሰባት ኣለውና፣ ዝተሃስዩ ሰባት ኣለውና፣ one way or the other። ኩላህና ማለት እዩ። ንሕና ኸዓ ምስ ነብስና ክንዕረቕ ኣለና ክንብል ከለና ሰልፍ ኮምፓሽን የድልየና። እቲ ፓስት ናቱ ኮንክሉዥን ንህቦ ማለት እዩ። ምዕራፍ ተገይሩሉ እዩ። እዚ ኩሉ ከቢድ ዋጋ ተወፂኡ፣ እንተ ምስ ናህና ኦፖነንትስ ይኹን እንተ ናህና፣ ምስ ናህና ፍሬንድስ ዝተገብረ፣ ትራንስግሬሽንስ ኣብዚ ይቁም። እቲ ዝተደልየ ዕላማ፣ ናይ ቀዳማይ ዕላማ ተበፂሑ ኣሎ። እምበኣር ካብ ሕጂ ንብል ማለት እዩ። እዚ ኩሉ ሓጎፅጎፅ እዚ ተማሂርናሉ፣ እምበኣር ሕጂ ኣብታ ኤርትራ ብግዝኣተ ሕጊ ዝተማእከለት እሞ ውልቀ ሰብ ዝኽበረላ፣ ኩሉ መሰላቱ ዝኽበረላ፣ እቲ ሕጊ ኸዓ ነዚ መሰላት እዚ ዘውሕስ ሕጊ ከነቁም ኢደ ኢደይ ንበል። ሕጂ ክልቲኡ ዝተኣሳሰረ እዩ። ሕጂ እቲ ውልቀ ሰብ ኣብዚ ንቕሓት እዚ ክበጽሕ ኣለዎ፣ which means ምስ ነብሱ ክተዓረቕ ኣለዎ። እቲ ፖለቲካ ኸዓ ሃገራዊ ዕርቂ ገይሩ ገምጋሙ ብስኒት ክዛዝሞ ይግባእ ማለት እዩ። which means compassion based politics ነካይድ ማለት እዩ። ኦኬ። Not እዚ ኦልድ ስኮርስ ኣለኒ እሞ ነቲ ኦልድ ስኮርስ ሕጂ ክምልሶ እየ ኣይኮነን። Now, ተረዲእካኒ? I understand። ንስኻ ንምሳሌ ኣብ ሰዓት እዚ፣ ኣብ ናይ ናሽናል ሪኮንሲሌሽን ምስ ነፍስኻ ምትዕራቕ ክልሶ ከዓ፣ ጽቡቕ ጌርካ ትገልጾ ኣለኻ። But ብመንገዲ ኣስተዋውኣ ናይ በዓል፣ ሓውኻ ክንሪኦ ከለና፣ ወላዲቱ ሕጂ ብህይወተን ዘለዋ፣ እንተ እዚ ተመርሚሩ ኣብ ሓደ ምዕራፍ እንተዝበጽሕ፣ ነቲ ከምኡ ዝገበረ ሰብ ገበን ይቕረ ምበላሉ ዶ ይመስለካ? ንወላዲተይ ኣነ ከም ዝፈልጣ፣ ብጣዕሚ ርህርህቲ ሰብ እያ። ብቂም እትነብር ብጠቕላላ ናይ ኩሉ ወለዲ ኤግዛምፕል ናይ ኣዴኻ ሪኣ ምጽእ፣ ናይቶም ዓበይቲ ወለዲ ተሓሳስባ እያ ንርኢ ዘለኹ ንሕና። እሞ፣ ኣዎ፣ ከምኡ እንደ እወ። ንኩሎም ቶም ወለድና እንከላይ ማለት እዩ፣ ካብኣቶም ትፍለ ኣይኮነትን። ከምኣቶም ግን ኣነ ስለ ዝፈልጣ እየ፣ ወላዲተይ እንተኮይና ምበለት እየ ዝብል ኣነ። And you are, are you sure ንስኻ ሕጂ፣ ንዝበደለካ ይቕረ ክትብለሉ፣ ንዝበደልካዮ ይቕረ በለይ ክትብል፣ ንዝበደለካ ይቕረ ክትብል? Are you ready at this time? ኣነ ፐርሰናሊ እቲ ይቕሬታ እንታይ እዩ መስለካ? ጠቓሚ እዩ። ንምንታይ እዩ ጠቓሚ ዝብሎ? ነቲ ይቕረ ዝብል ሰብ እዩ ባዕሉ መሰረታዊ ጥቕሚ ዘለዎ። ምኽንያቱ እንድሕሪ ኣሲድ ኣሎ ምሽ? ኣሲድ ኣብ ኮንቴይነር እንተ እቲኻዮ፣ እቲ ኣሲድ ነቲ ኮንቴይነር እንታይ ይገብሮ? ይበልዖ። ሕጂ እቲ ቂም ከዓ ከምኡ እዩ። ነቲ ዝሕዞ ሰብ ይበልዖ እዩ። ከም ኣሲድ ማለት እዩ። ሕጂ ይቕረ እንተልካ ግን እንታይ ማለት እዩ መስለካ? ሂማን ትራንስግሬሽንስ እዩ። እቲ ዝበደለ ኣይቀጻዕ ማለት ኣይኮነን፣ ግን እቲ ቂም ክህሉ የብሉ። ተረዲእካኒ? ማለት እቲ ምቕጻዕ ከዓ በቲ ባህላዊ ኣረዳድኣና እንተርኢናዮ እውን ንመአረምታ ተባሂሉ ዝውሰድ ማለት እዩ። ካልኦት ሰባት ከይደግምዎ መምሃሪ ንክኸውን። ንስኻ ነቲ ደም በቐልን ካብ ነብስኻ ኣውፂእኻ ነቲ ዝተበቐለ ይቕሬለሉ እየ ክትብል ከለኻ፣ እታ መንግስቲ ትወስዶ ኮርስ ግን ናትካ ጉዳይ ኣይኮነን። ናይ ገዛ ርእሳ መንገዲ ክህልዋ ክእል እዩ። እወ፣ እንታይ ማለት እዩ? ብክስታይ ክትሪኦ ኣለካ፣ ብሞራል ኤንድ ሊጋል ኣስፔክት ናቱ ኮርስ ወስድ። ከም ፐርሰን ከዓ ንስኻ ቀሊል እዩ፣ ቀሊል ኣይኮነን ንክትዛረቦ ምናልባት ቀሊል ይኸውን፣ ምሽ ኣለካ። ግን እዚ ሲ ደቂ ሰባት ንነዊሕ ዓመታት ክስታይ ዝገበረ እዩ። ግን ኣነ ብዝርዳኣኒ ምሽ ኣለካ፣ ብዙሓት ሰባት ኣብ ዓለምና ፈላጣት እዮም ዝበሃሉ እውን ከምኡ እዮም ዝብሉ፣ ለባማት ዝበሃሉ ኣብ ዓለምና እቲ ኮምፓሽን ኢምፖርታንት እዩ። ኦኬ። 88.1 CKDU ቮይስ ኦፍ ኤርትራ፣ 88.1 ድምፂ ኤርትራ ሃሊፋክስ ዝርርብ ምስ ሓው ተመስገን ተኽለ፣ ኣሚን፣ ተኽለ ተመስገን፣ ንእሽተይ ሓዉ ንወልደ ዳዊት ተመስገን ንዛረብ ኣለና። Go ahead now, we'll open ሕቶን ርእይቶን። ዓድና፣ ዓድና፣ ናይ ቀዳሞት እያ። ሓላዊት ነጻነት ናይ ኣፍሪቃ ሞያ። ሕቶን ርእይቶን 902-494-2487፣ 902-494-2487፣ CKDU። ዝተቐርጸ ሎሚ ክስደት ከሎ ኣብ ስኒትና.com፣ ኣብ ዩቱብ፣ ጽባሕ ኣብ ኣውድዮ፣ ሎሚ ነቶም ግዜ ዘይብልኩም ወይ ኣብ ቀብርን ኣብ ካልእ ጉዳያትን ዘለኹም ኣብ ስኒትና.com ኣቲኹም ክትሰምዑ ትኽእሉ ኢኹም። ሃይ፣ ኣብ ኣንላይን ዘለኻ መን ክብል? ኣነ ኣብርሃም ኣሚነ እየ፣ ከመይ ተምሲ? ኣህለን ኣብርሃም ኣሚነ፣ ኣምሊጥካኒ ኢለ እንደ ነይረ፣ መጺኻ ሰምዓኒ ኣለኻ ዶ? ኣትያትኒ ከም ዲስኮኔክት ኮይና። እወ፣ ከመይ ኣለኻ? ጽቡቕ ኣለና። ብጣዕሚ ተሓጒሰ፣ ናይ ሓደ ሓዉ ንሱ ጅግና ሓርበኛ ወልደ ዳዊት ተመስገን ስለ ዘምጸኻልና ማለት እየ። ትፈልጥ ነርካ ዶ ተመስገን ሓዉ ከም ዘለዎ? ኣሜን፣ ወልደ ዳዊት ሓዉ ከም ዘለዎ? ኣይፈልጥን። ኣነ ናይ ክልተ መዓልቲ፣ ሰለስተ መዓልቲ ናይ ቀደም ኣብ ቤት ማእሰርቲ ናይ ሸፖሮ ገለ ብኸምኡ እቲ ናቱ ምስክርነት ክገልጽ ኢለ። እወ፣ ኖ፣ ናይ ተኽለ ግን ትፈልጥ ኣይነበርካን፣ ወልደ ዳዊት ኣሕዋት ከም ዘለዎ ኖ፣ ማለት እዩ። ኣይፈልጥን፣ ኣዲኡ ከም ዘለዋ ይፈልጥ። እወ። ብኻልእ ግን ኣፍልጦ ኣይነበረንን ማለት እዩ። ኦኬ፣ go ahead። ናይ ተዘክሮይ ኣነ ኩሉ ግዜ ብዛዕባ ናይ ወልደ ዳዊት ክዝክር ከለኹ ናይ 1964 ንሱ ብሉል መኮነን ኣነ ምድላው መሃራን ዝነበርናሉ፣ ሰላማዊ ሰልፊ ጌርና ኣብ ሰምበል ተኣሲርና ሓዲርና። ንጽባሓይቱ ነቶም ኣብ ምድላው መሃራን ነበርና ቁሩብ ስታይፐንድ ፖኬት ማኒ ዝህቡና ስለ ዝነበሩ እዚኦም ሕማቕ ኣብነት ዘለዎም መምሃራን ድሕሪ ዝኾይኖም ካልእ ኮይኖም ኢሎም ንዓና ቅድም ክትወጽኡኹም ኢሎም ካብቲ ሰምበል ሒዞምና ወጺኦም ማኪና። በጋጣሚ ሓርበኛ ጅግና ወልደ ዳዊት ከዓ ኣነ ከዓ ሉል መኮነን ምሳና ተሰቒሉ ዳሕራይ ናበይ ወስዱና ናብቲ ጨንትሮ ናይ ፖሊስ ጣብያ ኣብ ማርካቶ ምስ ተኣሰርና ክልተ ለይቲ ሰለስተ ለይቲ ኣሲርና ናይታ ናህና ሓላፊ ኮይኑ ሕጂ ንሕና ተጣዒስና ሓደ ኸይብል ብለና በቃ። ሰብ ላንጋ ላንጋ ትኸውን እቲ ብርትዐ ናቱ ኣነ ዝገልጽ ዘለኹ። ተጣዒስና ከይትብል ሕጂ እንዳበለ ኣብታ ሽሙ ክልተ መዓልቲ ምስ ኣበልና ይዝከረኒ ኣብታ ናይ ማርካቶ ዝነበርና ቤት ማእሰርቲ ገለ ከማን ይሰምዑና ይህልዉ ኾኑ፣ ስሙ ኣብታ ማዕጾ ጽሒፉላ። መን ወልደ ዳዊት? ድሓር ድሕሪ ሓደ ዓመት እዚ ኩሉ ንሱ ጅግና ስዩም ዑባንኪኤል ብግሬት ዲስቲንክሽን እዮም ዩኒቨርሲቲ ሓሊፎም ኩሎም። ግን እዞም ክልተ ጀጋኑ ናብ ኣዲስ ኣበባ ዩኒቨርሲቲ ክኸዱ ኣይመረጹን። እዚ ሕጂ ፕረሲደንት ኢሳያስ ሃይለ ድሩዕ፣ በዓል እዚ ሚኒስተር ዘሎ ኣረፋይነ በርሄ፣ ሓርበኛ ስዉእ ሙሴ ተስፋሚካኤል፣ በዓል ወልደየሱስ ዓማር ናብ ዩኒቨርሲቲ ኣዲስ ኣበባ ከይዶም። እዞም ክልተ ጀጋኑ ግን ኣነ ብዝያዳ ንወልደ ዳዊት ኣነ ንስድራ ቤቱ፣ ንድኻ ስድራ ቤቱ ክኣልን በቲ ትምህርቱን ብመንፈዓቱን ኣብ ሓደ ስራሕ ኣትዩ ናቶም ክኣሊ ምኸኣለ ነይሩ። ግን ኣነ ሽግር ናይ ህዝቢ ኤርትራ ኣለኒ ኢሉ ምስ ክልቲኦም ኮይኖም ናብ ሜዳ ወፂኦም። እዚ ሓደ ካብቲ ኩሉ ግዜ ዘዘኻኽሮን እቲ ብርትዒ ናቱን ብዛዕባ ኤርትራ ስድርኡ ገዲፉ ምእንቲ ኤርትራ ዝተሰውአ ሓደ ጅግና እዩ። ካብኡ ሓሊፉ ድሕሪ 10 ዓመት ኣነ ሜዳ ከለኹ ካብታ ምስ ወፀ ቤት ማእሰርቲ ብሓደ ኣብ ሓንቲ ሽማግለ ነቶም ኩሎም ምስኣቶም ዝወፁ ገሊኦም ሸፋቱ ዝነበሩ፣ ገሊኦም ሰረቕቲ ዝነበሩ፣ ገሊኦም ዝተፈላለየ ድሕሪ ኣብ ሓንቲ ኮሚቲ ኮይና በዓል ደጊጋ፣ ወልደ ዳዊት፣ ኣነ ገለ ብዝተፈላለዩ ከዓ ብሓንሳብ ኮይና ሰሪሕና። ስለዚ እዚ እቲ ምስክርነተይ ናቱ ጅግንነትን ኣሽሙ ከዓ ኣብ ሕልናይ ኩሉ ግዜ ምሳይ ዘሎ እዩ። እዚአን እተን ክገልፀን ዝደሊ። በርትዕ ሓዊ ጅግና ኢኻ። ንስኻ እውን በዚ ትገልፆ ዘለኻ ጅግንነት ኣለካ እሞ በርትዕ ክብሎ ይደሊ። Thank you, thank you, ኣብርሃም። You are welcome. All right. ተኽለ ኣብርሃም ዝሃቦ ምስክርነት ምናልባት ንኣብርሃም ክትምልሰሉ ወይ ከተጋፍዖ ትኽእል ከይቶ። ሆኖ ኔለ ኣብርሃም ኣሚነ ብጣዕሚ የመስግን። ብጣዕሚ ክብረት ይሃበለይ። ከምኡ ኢልካ ምዝካርካን እቲ ተስቲሞኒ፣ ንስኻ እውን ጅግና ኢኻ። ንስኻ ዘበርከትካሉ ቃልሲ፣ ከምኡ ምሳኻ ዝነበሩ ጀጋኑ ምጥቃስካ፣ እዚ ዝለዓለ ጅግንነት እዩ ንገዛእ ነፍሱ። ምኽንያቱ ኣብዚ ዘለናዮ እዋን ብዙሓት ሰባት ከምኡ ዘይመርፁ እውን ኣለዉ። ከምዚ ኢልካ ብትብዓት መፂኻ እውን ክስታይ ሲ ብጣዕሚ ኣነ የመስግኖ እየ። እቲኣ ዝበላ ናይቲ ቤት ትምህርቲ ከዓ ንኣብነት ሕጂ ወልደ ዳዊት ብትምህርቲ ብጣዕሚ ካብቶም ማለት ዝምስገኑ ተምሃሮ፣ ንፉዕ ተምሃራይ ከም ዝነበረ እዩ ዝንተወሉ፣ ዝፀቢቑ፣ ብዙሓት ሰባት ዝፈልጥዎ እዩ። ንኣብነት ኣብ ዲቤቲንግ ሶሳይቲስ ይሳተፍ ከም ዝነበረ፣ ኤክስትራ ካሪኩላር ኣክቲቪቲስ ከም በዓል እዚ ናይ ስካውትስ፣ ንኣብነት ኣብ መንደፈራ ኣብ ዝነበረሉ ግዜ ኣብ ሰንት ጆርጅ፣ ናይ ስካውት ቦይ፣ እዚ ቦይስ ስካውት ኣብኡ ብዙሕ ኣክቲቪቲስ ዝገብር ነይሩ፣ ዲቤቲንግ ሶሳይቲ። ኣብ ኣስመራ ምስ መፀ፣ ንልኡል መኮነን ወኪሉ ብYMCA ዝካየድ ዲቤት ነይሩ ብደረጃ ኤርትራ። ኣብኡ ቀዳማይ ክሳይ ወሲዱ ኮባ ነይሩ ዝወሰዶ ማለት እዩ። ኣብ ልኡል መኮነን እኳ ንልኡል መኮነን ወሲዳቶ ነይራ ማለት እዩ። ድሕሪ ብገዛና ንገለፆም እውን ምፅንሓ እታ ኮባ። ሕጂ ከምዚ ዓይነት ብትምህርቲ መምሃራይ ደረጃ ስለ ዝነበረ እቲ ውድድር ማለት እዩ። እወ፣ እወ፣ ብትምህርቲ ደረጃ እዩ ነይሩ። ጀስት ነቶም ስድራ ቤት ክሕጎሱ ኢሎም ንገለ እዋን ምሳኻ ተፅንሓ፣ ድሕሪኡ ግን ነቲ ቤት ትምህርቲ እያ ትወሃብ። ሕጂ፣ ኤኒወይ፣ እቲ ዝበሎ ነብርሃም እንደ ድምልስ ዘለኹ ሓቅኻ ክኸይድ፣ ማለት ፐርሰናል ናቱ ነገራት እንተ ዝደልስ፣ ምኽኣለ ነይሩ ማለት እየ፣ ኖ? ፕሮስፔክት ናብቲ ኣብ ፐርሰናል ውልቃዊ ክስታይ ናቱስ ከምኡ እዩ ነይሩ ክብል እየ፣ የቐንየለይ። Alright. ስለ ዝደለኹ እየ። 88.1 CKDU Voice of Eritrea፣ ሕቶን ርእይቶን ገና ንክልተ ሰለስተ ደቂቕ ክፉት ኣሎ። Call us ብመንገዲ 902-494-2487። ዛንዚባር ሞዛምቢክ ሃገር ኬንያ መደበር ባቡራት ባሕሪ ኤሪትርያ መቓድሾ ዶሮን ሃገር ሶማልያ ዓደየ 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 ኤሪትርያ ዓደየ ዓዲ ጀጋኑ። ሄሎ፣ ኣብ ላይን ኣእቲካ ዘለኹ መን ክብል? ዮሃንስ ጸጋዬ ካብ ለንደን። መርሓባ ዮሃንስ። ከመይ ውዒልኩም? ጽቡቕ፣ ጽቡቕ። እንታይ ክብል ደልየ፣ መጀመርያ ንተኽለ ተመስገን እዚ ከቕርበልና ዝጸንሐ፣ ታሪኽ ናይ ጅግንነት ናይ ሓርበኛ ስዉእ ወልዳዊት ብጣዕሚ፣ መሳጢ ብዝኾነ ኣገባብ ገይሩ ኣብ ሓጺር ግዜ ብዙሕ ሸፊኑ ኣዕሊሉና። እሞ በዚ ከመስግኖ ይደሊ መጀመርያ። ልዕሊ ኩሉ ኸኣ፣ እሱ እውን ከም ሓርበኛ ተጋዳላይ፣ ዝነበረ መጠን ክሳብ ሕጂ እውን ናይ ብሓቂ ንጹር ብዝኾነ ሃገራዊ መልእኽቲ፣ ይቐርበና ኣሎ እሞ፣ እዚ እውን ናይ ብሓቂ፣ ኩሉ ከም ኣብነት ክኽተሎ ዘለዎ እዩ ይብል። ብፍላይ ከኣ ኣብቲ፣ ናይ ሃገራዊ ዕርቂ ዝምልከት፣ ኣምጺእዎ ዘሎ ኣርእስቲ እዋናዊ ኣርእስቲ ስለ ዝኾነ፣ ኣብኡ፣ ጸቒጡ ምስዚ ዘሎ ሕጂ ህሉው ኩነታት፣ ብወገን መንግስቲ ኮነ ካብ መንግስቲ ወጻኢ፣ ዝካየዱ ፕሮፓጋንዳ፣ ብምዝማድ፣ እቲ ህዝቢ ይኹን ወይ ከኣ እቶም ኣብ ክልቲኡ፣ ታሪኻውያን ውድባት ናይ ተጋድሎ ሓርነት ኤርትራ ኮነ ናይ ህዝባዊ ግንባር ሓርነት ኤርትራ ዝነበረ፣ ተጋዳላይን፣ ሓፋሽ ውድባትን ብኸመይ እንተኸድና እዩ ዝሓይሽ፣ ኣብ ዝብል ገለ ሓሳባት ክበና እንተዝኽእል ከኣ ጽቡቕ ምኾነ ይብል። ብዝተረፈ ኩሉ ዘቕርቦ ዘሎ መደባት ናይ ብሓቂ ተሐጉስ እዩ። ናይ ብሓቂ ንተኽለ ከተቕርበልና ምኽኣልካ እውን ከመስግነካ ይደሊ። Thank you። ኣይ፣ thank you። ተረዲኣትካ ድያ እዛ ሕቶ ናይ፣ እወ፣ ተረዲኣትኒ ኣላ። እወ። ከመይ ጌርና እታ ኣተኩሮ ድሒረ ከምጽኣ ዝሓስብ ነበርኩ። ኣብ እንታይ ግበር ዝብል እንዲ ሕጂ ዘምጽኣ ዘሎ። እቲ ሓርፋፍ ስእሊ ናይ ኤርትራውያን ኣብ ስደት ዘለና እንድሕር ተኺልና ማዕዲናዮ፣ መን እዩ ጸገም ኮይኑ ዘሎ? ንሕና ብሓደ ንኸይንኸውን፣ ብወገን ሻዕብያ ኮይኑ፣ ብወገን ጀብሃ ኮይኑ፣ ኣብ ስደት ንርከብ ዘለና ሰባት እንታይ እቲ ሽግር? መን እዩ እቲ ጸገም ኮይኑ ዘሎ? ዕንቅፋት ዝኸውን ዘሎ እንተልና፣ ናተይ ኣረኣእያ ካብቲ ናትካ ዕሪ ክፍለ ክእል ክኸውን እዩ። ሕጂ ግን ነዚ ሰጊርና ንሕና ብሓደ ኮይንና ንቃለሰሉ መንገዲ እንታይ እንተገበርና ይሓይሽ ዝብል እዩ ዘረባ ዘሎ። ኦኬ፣ ግርም። ጽብቕቲ፣ ክቡር ሓው ዮሃንስ፣ የቐንየለይ። ብጣዕሚ ክብረት ይሃበኒ ነቲ ዝሃብካዮ ኮመንት፣ ብጣዕሚ ደስ ይብል። መቸም፣ ካብ የቐንየለይ ንላዕሊ ክብል ስለ ዘይክእል፣ ወርድ ስለ ዝሓጽረኒ፣ ግን ደሓን ኣብኡ በቲ ክስታይና፣ በቲ ባህላዊ ክስታይና ክብረት ይሃበለይ ክብለካ ፈቱ። እቲ ሕቶ ኸኣ ጽቡቕ ሕቶ እዩ ሓቲቱ። ዘረባ ናብኣ ክንዛረብ እዩ። ከገጸልካ ወሲኸ፣ ዮሃንስ ጸጋይ በርሄ፣ ነዚ ሕጂ ንስኻ ትዛረቦ ዘለኻ ኣብ ዓዲ እንግሊዝ ኮይኑ ዘጋልጾ ዘሎ እዩ። ኦኬ። ናይ ስኒትና.com፣ ልምዲ ግበሮ፣ ስኒትና.com ኣቲኹም ንኽትሰምዑ። ሕጂ ኦኬ፣ go ahead። እወ፣ እቲ ሃገራዊ ዕርቂ ኣገዳሲ እዩ። ቀደም ኣብ 91 ተሰሪቑና ማለት እዩ። ከምቲ ዓንተ ወይ ኣብቲ ፕሮፓጋንዳ ቴክኒክስ ክገልጽ ከለኹ ዘምጽኦ ዝነበርኩ ከም ኣብነት ማለት እዩ። ሽዑ ክንገብሮ ኣይከኣልናን። ድሕሪኡ ኤኒወይ፣ እቲኣ ሃኒሙን ናይ 3 ዓመት እያ ነይራ ናይ ኤርትራ ናጽነት። ድሕሪ እታ ሬፈረንደም፣ ካብ ክራይሲስ ናብ ክራይሲስ ሃገርና ከይዳ ማለት እዩ። ሓንሳእ ውግእ ምስ ሱዳን፣ ሓንሳእ ውግእ ምስ የመን፣ ደሓር ከኣ እቲ ዝኸፍአ ውግእ ከኣ ምስ ኢትዮጵያ ማለት እዩ። እቲ ናይ ዶብ፣ ምስምስ ምግባር፣ እሱ ከኣ ዓቢ ክሳራታት ደምጻልና። ድሕሪኡ እቲ ትፈልጥዎ ዘለኹም፣ ቅልውላው፣ ሰብኣዊ ቅልውላው ኣቲና ማለት እዩ። ሕብረተሰባዊ ቅልውላው። ሕጂ ምስዚ ዝመጽእ እንታይ እዩ? ብሰንኪ እዚ ስርዓት እዚ ማሕበራዊ ህላዌ ኤርትራውያን ተበታቲኹ እዩ። ኣብ ምብታኹ፣ ዓቢ ግደ እዚ ስርዓት ተጻዊቱ እየ ዝብል ኣነ። ብፍላይ እዚ ሕብረተሰብና ኣብ ዳያስፖራ ወይ ከኣ ኣብ ወጻኢ ዘሎ ናቱ ትካላት ገይሩ፣ ትካላት ንኣብነት ከም ሲቪክ ሰንተርስ፣ ኮሚኒቲ ሰንተርስ ኮይኑ፣ ነጻ ኮይኑ፣ ጥጡዕ ሕብረተሰብኣዊ ወይ ከኣ ድልዱል ሕብረተሰብኣዊ ህላወ ንኸይህልዎ ሰሪሕሉ ማለት እዩ። ንሱ ዝግብቶ እንተዘይኮይኑ፣ ነጻ ኮይኑ ንኤርትራዊ፣ ስነ ጥበብ፣ ንኤርትራዊ ስነ ፍልጠት፣ ንኤርትራዊ ስፖርት፣ ንኤርትራዊ ኢንተርቴይንመንት ማለት ኤርትራውያን ውልቀ ሰብ ዝውንንዎ ይኹን ዘመንጭውዎ ክፍጠር ኣይደለየን። ስለዚ ሕምስምስ እትሉ ማለት እዩ። ሕጂ ኣብ ከምዚ ክሊ እንከለና እቲ ፖለቲካዊ ውድባትና እውን ቪክቲም ናይቲ ሲስተም ስለ ዝጸንሐ፣ ተወጊዱ ስለ ዝጸንሐ፣ ካብ ሕብረተሰቡ ተነጺሉ ኣብ ውሽጢ ይኮነን ኮይኑ ድቃወም ነይሩ፣ ኣብ ደገ ኮይኑ እዩ። እቲ ናይ ደገ ኩነታት ከኣኒ ፖለቲካ ናይ ሱዳን ተቀያያሪ እዩ፣ ከምኡ እውን ፖለቲካ ናይ ኢትዮጵያ ተቀያያሪ እዩ። ገሊኦም ይጭወዩ፣ ገሊኦም ገለ ኮኑ። እሱ እውን እቲ ፖለቲካ ናይተን ውድባት እውን ብሕንፍሽፍሽ ዝጸንሐ እዩ ማለት እዩ። ማለት ሲ፣ ቅውም ስጡም ዝኾነ ክስታይ ኣይጸንሖን ማለት እዩ። ኣብ ከምዚ እንዳተረኸብና ከለና ውግእ ተኸሲቱ። እዚ ውግእ ንገዛእ ነብሱ ሓድሽ መዓርፎ ኣብ ፖለቲካና ኣምጽኡ። ድሕሪኡ ኸዓ እቲ ዝመጸ ፌልየር ናይቲ PFDJ ማለት እዩ። ክስታይ ኮይኑ ተፈናጭሉ ማለት እዩ። እቲ ናይ G15 ተርእዮ መጽኡ፣ ካልእ ተርእዮታት መጽኡ፣ እቲ ዋሕዚ ናይ ሓድሽ ወለዶ ንደገ እውን መጽኡ። ግን ደንበ ተቃውሞ ሕጂ ትቃወም በዚሑ ማለት እዩ። ምኽንያቱ ኣብ ሕብረተሰብኣዊ ቅልውላው ኣቲና፣ ኣብ ሰብኣዊ ቅልውላው ኣቲና። ግን ስጡምን ሓድነት ዘለዎ ተቃውሞን ግን ክፍጠር ኣይተኻእለን። ስለምንታይ? ምኽንያቱ ኣብ ኤርትራ ክንሰርሖ ዝግባኣና ነገራት ከይሰራሕና ስለ ዝጸናሕና፣ እቲ ሓደ ነቲ ስርዓት ከነመኽንየሉ ጸኒሕና። ምኽንያቱ እቲ ስርዓት ተስዓታት እቲ ስርዓት ኣይገበሮን። ድሕሪኡ ግን እቲ ናይ ተቃውሞ ሓይሊ ብርክት ክብል ምስ ጀመረ፣ ብመጀመርያ ክንገብሮ ዝግባኣና ዝነበረ ዋላ ብኸፊሉ ሃገራዊ ዕርቂ ይኸውን ነይሩ ኣብ ደንበ ተቃውሞ ወይ ከዓ ደንበ ፍትሒ። ምኽንያቱ ዋላ ኣብ ደንበ ፍትሒ ንሃሉ ደኣ እምበር ብዝተፈላለየ ምንጭታት ኢና መጺና፣ ብዝተፈላለየ ማጻጻታት ኢና መጺና። ነዚ መዓርፎ ክንገብረሉ ንፖለቲካዊ ናይ ሕሉፍና ናይ ህልውን ገምጋማት ጌርና ንመጻኢ ብሓባራዊ ዝኾነ ራእይ ክንከይድ ክንእምት ይግብኣና ነይሩ። እዚ እውን ኣይገበርናን ማለት እዩ። ኣብዚ ፈሺልና ከም ደንበ ተቃውሞ። ሕጂ ደንበ ተቃውሞ ተኸሲቱ ዘሎ ጉዳይ ንጹር ዘይኮነ ፍልልያት ሓደ፣ ንጹር ዘይኮነ ናይ ፍትሒ ኣጀንዳ እዩ። ክልተ እንተን ኣነ ሽግር እየን ዝብለን። ምናልባት ካልኦት ኣሕዋት ክትሰማምዑ ትኽእሉ፣ ዘይክትሰማምዑ። እቲ ንጹር ዘይኮነ ፍልልያት ድብሎ ዘለኹ ክቡራት ኣሕዋት፣ እንታይ ይፈላልየን ኢልካ እንተ ደኣ ኣጽኒዕካ፣ ንኣብነት ሕጂ ክሳዕ 34 በጺሕና ይበሃል፣ ንኣብነት ኣብ ውድባት ማለት እዩ። ማለት ክሳዕ ምፍቃዱ ስኢንና ማለት እዩ። ቀደም ንፈልጠን ዝነበርና ውድባት ሎሚ ንኸነለልየን እውን የጸግመና ኣሎ። ከምኡ ዶ የጋጥመካ ናንስ? እዎ፣ ከምዚ ሕጂ ኣነ እሞ ከምዚ ቲም ሆርተን እንዳ ኮፊ ኢለ እኮ እየ ዝሓስበን። ፈቐዶ ኩርናዕ ኢኻ ትረኸባ ቲም ሆርተን እንዳ ኮፊ። እወ፣ ሕጂ ኣብ ከምዚ ተሃላልዋ በጺሕና። እዚ እንታይ እዩ? ዘይንጹርነት ኣብ ምፍልላይ ማለት እዩ። ረዲእካኒ? ፖለቲካና ንጹር ናይ ምፍልላይ ክስታይ ስለ ዘይብሉ ማለት እዩ። እቲ ካልኣይ ምስኡ ዝተኣሳሰር ፓራለል ማለት እዩ። እንታይ እቲ ዕላማና? ዕላማና ናይ ፍትሒ እንታይ እዩ? እንታይ ኢና ንደሊ ዘለና? እዚ እውን ንጹር ኣይኮነን። ብደረጃቶም ፖለቲከኛታት፣ ብደረጃቶም ውድባት ማለት እዩ። ምናልባት ሎሚ ክእል እዩ፣ ግን ንጹር ረዲእካኒ? ሕጂ እዚአን ክልተ ፋክተርስ እዚአን ነቲአን ሓሚሰናና ዘለዋ ኣብ ደንበ ተቃውሞ ማለት። ንኣብነት ንጹርነት ናይ ዕላማ ክትብል ከለኻስ እንታይ ማለትካ እዩ እውን ክብሉ ንኽእሉ እዮም ሰባት። እዚ ኸዓ ሌጂትሜት ናይ ብሓቂ ኣገዳሲ ሕቶ እዩ። ንጹርነት ናይ ዕላማ እንታይ ማለት እዩ? ድሕሪ ኤርትራ ነጻ ምውጻእ ኩላህና እንደልዮ እንታይ እዩ? ብግዝኣተ ሕጊ እትምእከል ኤርትራ፣ ዲሞክራሲያዊት ኤርትራ። ግርም። ንኣብነት ምስአን ከኣ ድኸዳ ክልተ ነገር ከነጠቓልል ኣለና። ብዲሞክራሲያዊ መንገዲ ዋንነት ናይ ስልጣን ምእማን፣ ድሕሪ ፖለቲካዊ ሓይሊ ኾንካ ማለት እዩ። ምስኣት ሒዛ ከዓኒ ብሰላማዊ መንገድን ዲሞክራሲያዊ መንገድን ምትሕልላፍ ናይ ስልጣን ከኣ። ሳልሰይቲ ንስዕረትን ንምዕዋትን ኣብ ዲሞክራሲያዊ መስርሕ ምቕባል። ተወዳዲርካ ወይ ክትስዕር ኢኻ ወይ ክትሰዓር ኢኻ። ኣብ መንጎ ድበሃል የለ፣ ሃፍ ስዕረት ሃፍ ምዕዋት ድበሃል ነገር የለን። ከምዚ ናይ ሕጂ ኖ፣ ኣንቶይ ጠቒስካ ነርካ ኖ፣ ትራምፕ ወሲድዎ presidential election, there is no question about it ማለት እዩ ኖ። ምቕባሉ ጥራሕ እዩ። ምቕባሉ ግን እቲ ህዝቢ ትሪኦ ኣለኻ፣ እቲ ዕግርግር ኣበይ በፂዑ ከም ዘሎ። እወ፣ ግን እንታይ ኢና ንብል ዘለና? እቲ ዲሞክራሲያዊ መስርሕ ግን ናቱ መስርሕ እዩ ማለት እዩ። Exactly. እንታይ ድብል ዘለኹ፣ ንኣብነት ናይ ትራምፕ እኳ ጌጋ እዩ። ንኣብነት ሕጂ ካናዳ ኢሌክሽን ጌርና ኖ፣ ትሩዶ ወሲድዎ። Yeah. ምስኡ ብዙሓት ተወዳዲሮም። ሕጂ ንሱ ምስ ሰዓረ ግን ስዒሩ እዩ። እሱ እዩ እቲ መስርሕ ማለት እዩ። That's a workable system ንብሎ ንሱ እዩ። ብራዎ። ሕጂ ኣብ ከምዚ ሲስተም ከዓ ምእማን ማለት ሲ ዲሞክራሲያዊ መስርሕ ምስ ኮነ ሰዓርን ተሰዓርን ከም ዘሎ ክሳብ እቲ ዝገበርናዮ መስርሕ ኢንዲፐንደንት ዝኾነ፣ ትራንስፓረንሲ ዘለዎ፣ ኣካውንታብሊቲ ዘለዎ ሲስተም ክሳብ ዝገበርና ብውፅኢታት ናይቲ ኢሌክሽን ምእማን። ሕጂ እዚአን ነጥብታት እንድሕር ተሰማሚዕካ ኣብዚ እዋን እዚ ዘፈላለ ነገር የሎን በሃላይ ኣነ። ኩላህና ኢደ ኢደ ኢልና ነዚ ዘሎ ስርዓት ምብርቋቕ ጥራሕ እዩ ዝግብኣና። እቲ ካልእ ዘለና ፍልሊ ብመንገዲ ሃገራዊ ዕርቂ ጌርና ክፍታሕ ዝከኣል እዩ። ናይ ፓስት ግራጅስ እንተኮይኑ፣ ፓስት ሚስጊቪንግስ እንተ ደኣ ኮይኑ፣ እዚ ኣብ ክሊ ሃገራዊ ዕርቂ ወይ ሃገራዊ ሓድነት ሃምሳ ኣውት ክኸውን ዝግብኦ እዩ። ብውድባት ምብዛሕ ጌርካ እትሰርሖ ስራሕ ኣይኮነን። ግርም። You got my point? ያ፣ ክልተ ነገር ኣለዋ ካብዘን ሕጂ ተዛረብካየን። እዚ ኩሉ ዝበልካዮ፣ ናይ መስርሕ ናይ ዲሞክራሲ፣ ሓቂ ክኸውን ከሎ ቦፅኦ ከሎ፣ እቲ ንህዝቢ ኤርትራ ናብ ግዳም ሸጊርዎ ዘሎ ግን ናብኡ ንክትበፅሕ እንታይ ዓይነት ምትእኽኻብ፣ ከመይ ጌርና ኢና ነዚ ህዝቢ ኣብ ሓደ ኮፍ ኣቢልና ብዛዕባ እዚ ክንዛረበሉ ንኽእል ዝብል ፀገም ኣሎ። ብራቮ። ሕጂ ናብ ኣንዴ ክመፅእ ናዝ። ሕጂ እቲ ፕሮብለም ምሽ ተረዲኡና ኣሎ። ሕጂ እቲ ፒክቸር እንድሕር ከምዚ ኮይኑ እቲ ዘድሉ ዘሎ ሕጂ ብኡ ንጀምር እየ ዝብል። ኣነ ባክወርድስ ክንከይድ ኣለና። እቲ ኤም ናህና እንታይ እዩ ቅድም ነስምር እየ ዝብል ዘሎ። ሕጂ ሪኢኻ ካብኡ ንታሕቲ ንኺድ። ተረዲካ? በቲ ዕላማ ንጀምር። Let's begin with the end in mind. እቲ መጨረሽታ ንደልዮ ዘለና ብኡ ንጀምር። እዚ ኢና ንደሊ ዘለና። እዚ ማለት ዲሞክራሲያዊትን ፍትሓዊትን ኤርትራ ንክትህሉ ንሰማማዕ ዶ? እወ እንተ ደኣ ኮይኑ ሓንቲ ምዕራፍ ከድና ኣለና ማለት እዩ። ተረዲካ? ሕጂ ናብታ ካልኣይ ክንመፅእ። ኦኬ፣ ኣብ ኤርትራ ናይ ስልጣን ምውዳር ክህሉ እዩ ማለት እዩ። ዲሞክራሲያውን ፍትሓትን ኤርትራ እንተ ደኣ ሃልያ፣ እዚ ብዲሞክራሲያዊ መስርሕ ክግበር ከም ዘለዎ ንኣምን ዶ? እወ እንተኮይኑ እዚ ግርም ሓደ ክታም ማለት እዩ። ሕጂ ብክልተ ነገር ተሰማሚዕና ኣለና። ኣብ ሳልሳይ እቲ እኮ መብፅዓ ንኣቱ ኣለና። እዚ ብፍላይ ነቶም ፖለቲካዊ ሓይልታት እኮ እዩ መብፅዓ ይኣትውሎም። ሳልሳይ ከዓኒ ምስግጋርን ምትሕልላፍን ናይ ስልጣን ብዲሞክራሲያዊ መንገዲ ምዃኑ። ሰለስተ። ሕጂ እዚአን ኣብቂዑ። ሕጂ እምበኣር ንብል ኣብዚ እዋን እዚ ዲሞክራሲያዊትን ፍትሓዊትን ኤርትራ ንኸይትህሉ ዓንቂፁ ዘሎ ህላወ ናይ ሓደ ቶታሊቴርያን ዝኾነ ስርዓት እዩ። ገባቲ ዝኾነ ስርዓት፣ ዲክታቶራዊ ዝኾነ ስርዓት ኣብ ኤርትራ ስለ ዘሎ፣ እዚ ፀገም ኮይኑ ስለ ዘሎ ነዚ ምእላዩ ወይ ነዚ ምትክኡ እዩ። ሕጂ ኩሉ እዚ ዓቕምታት ናይዞም ፖለቲከኛታት እምበኣር ኣብ ሓደ ይኸውን። ርኢኻ ሕጂ እዚ ሕጂ ነቲ ህዝቢ ይድግፎ ማለት እዩ። እቲ ህዝቢ ፉል ታይመር ፖለቲሻን ኣይኮነን። እቶም ፖለቲሻን እቶም ፉል ታይም፣ ስራሕ ናቶም ፖለቲካ ማለት እዩ። ሕጂ እሶም እዚ ሃመር ኣውት ገይሮም ምስ ዝመፁ እምበኣር ሕጂ ናህና ጎደሎ ኣሎ። ናህና ጎደሎ ኣብ ዳያስፖራ ከም ንቕመጥ ሰባት ብሰንኪ ህግደፋዊ ፖሊሲታት ሕብረተሰባዊ ኣቋምና ተበታቲኹ ኣሎ። ንዑ ንህነፁ ከመይ ኢና ሃንፆ? ኣብ ዘዘለናዮ ቦታ ዱልዱል ዝኾነ ኤርትራዊ ትካላት ምግባር። እንታይ እዩ እቲ ትካላት? ሲቪክ ሰንተር፣ ኮሚኒቲ ሰንተር፣ ኣሶሲዬሽን፣ ንኣብነት ፕሮፌሽናል ኣሶሲዬሽን፣ ናይ ተምሃሮ ናይ ስቱደንት ኣሶሲዬሽን፣ ናይ ስቱደንት ሙቭመንት ክሳዕ ክንደይ ድሙቕ ምዃኑ ሓንቲ ወይ ጠቒስናዮ ኢና። ካብ ልኡል መኮነን ዝጀመረ ዋላ እዞም ኣሕዋትና ቴስቲሞኒ ዝሃቡ ሰሚዕካዮም ኢኻ ናዝ። ሕጂ ናይ ተምሃሮን ናይ ፕሮፌሽናልስ ከምኡ እውን ናይ ካልኦት ብዙሓት ኤርትራውያን ምጥርናፍ ኣብ ክሊ ሲቪክ ሰንተርስ ጥራሕ ንፖለቲካ ኤርትራ ኣይኮነን ብፀሉ። ከም ሕብረተሰብ ንስልጣኔና ድሕሪ ዲክታቶራዊ ስርዓት ኣስመራ ምትክኡ እውን ንምዕባለ ጎደና ኤርትራ ዝጠቅም እዩ። ምክንያቱ ኩሎም እዞም ደቅና ኣብዚ ምዕራብ ዝውለዱ ምስ ሞይኦም ኮይኖም እንተ ደኣ ጽቡቕ ሕብረተሰባዊ ትካል ሃሊና እቲ ታይስ ናቶም ምስ ኤርትራ ኣገዳሲ እዩ ክኸውን። ንኣብነት፣ ኢንጂነርስ፣ ዶክተርስ፣ ሎየርስ፣ ኮታ፣ ሶሻል ስታዲስ ክስታይ ዝገበሩ ገለ እዚኦም ኩሎም ኣገደስቲ ኢንፑት ንኤርትራ ክኾኑ እዮም ማለት እዩ። ሕጂ ብሰፊሑ ክንሓስብ ኣለና ማለት እዩ። ሕጂ ንከሕፅሮ እቲ ዘረባ ንሕና ከም ዳያስፖራ ዘለና እዚ ትካላት እዚ ንገብር ጥጡዕ ዝኾነ ሕብረተሰብኣዊ ትካላት ጽቡቕ ዝኾነ ፖለቲካዊ መንፈስ ይጸሉ እዩ። እምበኣር ነቶም ዝህውትቱ ዘለዉ ፖለቲከኛታት ናህና ድልዱል ሕብረተሰብኣዊን ጥጡዕ ዝኾነ እኩብ ሕብረተሰብ ምስ ዝህልወና ኣብ ኣጀንዳ እዘን ዝበልክወን ናብኦም ንኽንጸልዎ ቀሊል ይኸውን ማለት እዩ። ዳሕራይ፣ ዶንት ፎርጌት እዚ ዳያስፖራ ዘሎ፣ ሓደ ዓቢ ሶርስ ክኸውን ይኽእል እዩ። ሶርስ ናይ ገንዘብ ክኸውን ይኽእል፣ ሶርስ ናይ ኢንፎርሜሽን ክኸውን ይኽእል። ኢች ካባና ከዓኒ ኣምባሳደር ናይ ደቂ ተቃውሞ ክኸውን ይኽእል እዩ። ምክንያቱ ንሕና፣ ኣብ ነንቕመጦ ዓዲ ደቂ እቲ ዓዲ ኢና ማለት እዩ። ካብኡ ሓሊፎም ሲ መራሕቲ እውን ክኾኑ ዝኽእሉ እዮም። ኣብ ብራቮ። ዲያስፖራ ያ፣ ኤርትራ ብዙሕ ምሁራት ፈጢራ እያ። ያ፣ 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 ያ። ሕጂ ክጸሉ ይኽእል እዩ። እንታይ ደኣ ኣሎ? እወ፣ ክጥርነፍ ኣለዎ። ብኸመይ ዓይነት ይጥርነፍ? ኣት ሎካል ሌቨል ድልዱል ዝኾነ ሲቪክ ሰንተርስ ክቆም ኣለዎ፣ ኣሶሲዬሽንስ ከዓ ክቆም ኣለዎ። ናይ ተምሃሮ ኣሶሲዬሽንስ፣ ናይ ፕሮፌሽናል ኣሶሲዬሽንስ ወዘተ ወዘተ። እቲ ዝምእምእ ዘበለ ማለት እዩ። ሕጂ እዚ ሓደ ሓድነትና ከረጋግጽ እዩ፣ ከም ሕብረተሰብ ማለት እዩ። ከም ዳያስፖራ ዘለና ከዓኒ ብዙሕ ማሕበራዊ ድሌታት ስለ ዘለና፣ ኒድስ ኣለና። እዚ ንዕኡ ከዓ ክንምልስ ከዓ ኢና ይብል። ሕጂ ኦኬ፣ ኣብዚ ሓንሳእ ጠጠው ክብለካ እስኪ ሓደ ሰብ ኣትዩና ኣሎ መንጎ። ሕራ፣ ሕራ። ጎሄድ፣ መን ኮል ኣብ ላይን ዘላ? ኣብ መስመር ኣእትየካ ዘለኹ። ኦኬ፣ ወፂኡ፣ ቀፅል። ሕራ። ሕጂ እዚ እዩ እቲ ኣነ ክብሎ ዝኽእል። ከመይ ንገብሮ? ብሎካል ምጥርናፋት ኢና ክንጅምር ንኽእል ማለት እዩ። ሕጂ እቲ እንታይ ይኸውን ማለት እዩ? እቲ ሎካሊቲስ ተኣኪቡ ኢንፍሉወንስ ክገብር ይኽእል ማለት እዩ። ተረዲእካኒ? ሕጂ እቲ ኢንፍሉወንስ ከዓ ቀሊል ኣይክኸውንን እዩ። እቲ ናይ ዳያስፖራ ሓይሊ እዩ። ሓይሊ ከዓ ንፖለቲካ ይጸልዎ እዩ። ዓብዪ ቁጠባዊ ሓይሊ እዩ፣ ዓብዪ ናይ ፍልጠት ሓይሊ እዩ እዚ ናይ ዳያስፖራ። ኣብ ዲያስፖራ ዳርጋ ዝትብሎ ዘለኻ ኩሉ በብመገዱ በብሸነኸን ዘን ውድበታት፣ ናይ ዲሞክራሲያዊ መስርሕ እንዳበራ ይቃለሳ። 1 ዓመት ንቕድሚት፣ 2 ዓመት ንድሕሪት እንዳኾና ነቲ ህዝቢ ብዙሕ ሽግር ፈጥራሉ ይረአ ኣሎ። ካብኡ ሓሊፉ ከዓ እቶም ናብኡ ክሸንኮለሉ ዘለዉ እቶም ብዕድመ ዝደፍኡ እምበር ነቶም መንእሰያት ክረክቦም ይረኣዩ ኣለውን። ካብ ዝተበግሶ መንእሰያት በብሸነኾም ከዓ ናይ ገዛእ ርእሶም ሲቪክ ሶሳይቲ እንዳተቃወሙ ከዱ ኣለዉ። ሓደ ካብኣቶም ምናልባት ሰሚዕካዮ እንተኾይንካ ሕጂ ኣብ ዘለኹሞ ዓዲ፣ whether between Christmas or after Christmas፣ ሜሮን ሰመዳር ክመጽኣኩም እዩ ብዛዕባ እንታይ ይገበር ብዝብል፣ ብሓንጎል ናይ መንእሰይ ወዲ 30 ዓመት፣ ኣብ ሙሉእ ዓለም ዝተሰምዐ ቃሉ ምስ በዓል ፕሬዚደንት ክሊንተን ምስ በዓል ኮፊ ኣናን ተራኽበ ሰብ፣ እዘጋጀ ኣሎ ናብ ቶሮንቶ ክመጽእ። ናው ኣነ እንታይ እየ ዝብል ዘለኹ ኣብቲኣ ትራንስፈር ዝበልካያ ዓንቲ ወይ እንዳ ትምልስ ኢለ እንተርእያ፣ መዓስ እዩ እቲ ዓብዪ ወለዶ፣ እቲ ኣረጊት ወለዶ ኣኺልና እዩ ትረክቡና ኢሉ ነዞም መንእሰያት በቲ ሓድሽ መንፈስ ክቃለሱ ዘረክቦም ይመስለካ ዶ? እወ፣ ክልተ እዩ ዘሎ። ጽቡቕ ኣለኻ። እቲ ጸኒሕ፣ ነቲ ህልውን መጻኢን ወለዶ ከረክብ ባህርያዊ እዩ። እቲ ህልው ጀነሬሽን ከዓ፣ እቲ ሓድሽ ጀነሬሽን ማለት እዩ፣ ከዓ ክርከብ ከዓ ኣለዎ ማለት እዩ። ኣነ ኣብኡ ይኣምን እየ፣ ኣብቲ ትብሎ ዘለኻ እየ ዝኣምን። ጸገም ዘለና ግን፣ ናዝሓወይ እንታይ ኮይኑ ዘሎ መስለካ? ሕብረተሰባዊ ሰረትና ስለ እተበትከ፣ ምኽንያቱ ሓደ ካብቲ እዚ ስርዓት እዚ ዝተጠቕመሉ ጀነሬሽናል ጋፕ ክህሉ ከም ዘለዎ ሰሪሕሉ እዩ ይብልዎ ከዓ ነይሮም እዮም እቶም ናቶም ፕሮፓጋንዲስት ቀደም። ሕጂ ቀደም ክዛረቡ ከለዉ፣ ኦኬ፣ ንስኻትኩም ፍሪንጅስ ኮንኩም ክትተርፉ ኢኹም ክብሉ ከለዉ፣ ነዚ ሓድሽ ወለዶ ካብቲ ዝጸንሐ ወለዶ ንኽፈልይዎ ዘይገበርዎ ነገር የለን። ሓደ ካብቲ ዝገበርዎ ንኣብነት ኣብ ካሪክለም ናይ ኤርትራ ብዛዕባ ታሪክ ኤርትራ ግርም እዩ ዝብለካ። ዋን ሳይድድ ኣብ ልዕሊ ምዃኑ ጎደሎ ስኡልካ ዘይከውን ታሪክ እዩ። For example? ሕጂ ነዚ ሓድሽ ወለዶ እንታይ ንምግባር እዩ? ኢንዶክትሪኔት ምግባር ማለት ኣይሰርሐን ደኣ በሎም። ንምሳሌ? ንኣብነት፣ ሰውራ ኤርትራ ከመይ ኢሉ ተጀሚሩ? ንኣብነት ብናቶም ኣገላልጻ እዮም ዝገልጽዎ፣ ዋላ ብጣዕሚ ሓጺር እዩ። ሓደ ንኣብነት ክምስክር እንከሎ እንታይ ይብል? ሽሙ ከይጠቐስኩ፣ ክበጽሕ ኢሉ ንኤርትራ ምስ ከደ ጓል ሓብቱ ተጽንዕ ነይራ ማለት እዩ። ሕጂ ናይ ሂስትሪ መጽሓፍ እንታይ ትገብር ነይራ? ሕጂ ኢዱ ማለት ኪሪዮሲቲ ሃልይዎ ክርኢ እንከሎ፣ ሕጂ ነቲ ታሪኽ ናይ ተጋድሎ ሓርነት ኤርትራ ዋላ ከምዚ ሓንቲ ዘይገበረት ዓይነት እዩ ዝገልጻ። ሕጂ ንሱ ተጋዳላይ ናይ ተጋድሎ ሓርነት ኤርትራ ነበር እዩ። ሕጂ እንታይ ይብላ? እምቧ፣ ተጋድሎ ሓርነት ኤርትራ እኮ ከተማታት ነጻ ኣውጺኣ ነይራ። ንኣብነት መንደፈራ፣ ዓዲ ዃላ፣ ወዘተ ወዘተ ነው፣ ኣቑርዳት፣ ከምዚ እኮ እዩ ነይሩ። ነቲ መምህርኩምሲ ከምኡ ኢልኪ ሕተትዮ ኢልዋ። ሕጂ እታ ቆልዓ ትፈልጣ ኣላ? ኖ፣ ኣይሓትትን እየ ኢላቶ። ፈሪሃ ማለት እዩ፣ ኖ? Of course, yeah. ሕጂ እንታይ እየ ዝብለካ ዘለኹ? እቲ ኤዱኬሽን ንገዛእ ነብሱ እንታይ እዩ ኮይኑ ማለት እዩ? ሕጂ እዚ ሲምፕል እየ ዝብለካ። ንገዛእ ነብሱ ነቶም ቆልዑት እውን ንኸይመሃሩ። ንምንታይ እዮም ካብ 11 ክፍሊ ዋላ ካብ ገለ ናብ ሳዋ ወስድዎም? እዚ እኮ ንገዛእ ነብሱ ናይ ኢንዶክትሪኔሽን ቴክኒክ እዩ። ኣብ ዓለም እውን ተራእዩ እኮ ዘይፍለጥ እዩ። እቲ ኣነ ከምኡ ዝገብር ስርዓት መንግስቲ ኣይሰማዕኩን ኣሎ። ምናልባት ገሊኹም ተሰሚዕኩም ትነግሩኒ እምበር፣ ንዓም ሰምዓና ክንነግረካ ኢና። ሕጂ እታ ካልኣይቲ ከኣቱ ዘለና ሕጂ ነዚ ዘሎ ስርዓት ብርኮ ኣቢልና ምልጋስ እዩ ትብል ቃል ተጠቒምካ ነርካ መስለኒ፣ ሓቀይ ድየ? እወ። ኖ። ስርዓት ኤርትራ ሰብኣዊ መሰል ብዘይምንክባሩ፣ ቅዋም ብዘይምትርጓሙ፣ ካብ ናይ ህዝቢ ምዕዝምዛም ሓሊፉ፣ በቶም ተባዓት ተቃወምቲ መንእሰያት ኣብ መደበር ናይ ሕቡራት መንግስታት በጺሑ። ምንም እኳ እቲ ብሕቡራን ሃገራት ዝሓለፈ ውሳኔ ንግዚኡ ልብኻ ዘዳዕስ ይኹን እምበር፣ ሕቡራን ሃገራት ኣብ ኤርትራ ለውጢ ከምጽእ ዝኽእል ዶ ይመስለካ? እንተዘየሎ፣ ለውጢ ብኸምዚ ዝበልካዮ ዓይነት ጥራይ ሓደ ኮይንና እዩ ክመጽእ ዝኽእል ማለት ድዩ? እንታይ መስለካ፣ ናስ፣ ብመሰረቱ እንታይ መስለካ፣ እቲ ክልተ ውሽጣውን ግዳማውን ረቋሒታት ኢኻ ትርኢ። ሕጂ እቲ ወሳኒ ኩሉ ግዜ እቲ ውሽጣዊ ረቋሒታት ማለት እቲ ኢንተርናል ፋክተርስ፣ እሱ ኸዓ እቲ ኣተሃላልዋ ናይ ህዝቢ ኤርትራ እዩ ወሳኒ ግደ ዝጻወት ኩሉ ግዜ። ምኽንያቱ እንድሕር ደኣ ቅሳነትን ልምዓትን፣ ራህዋን፣ ፍትሕን ዲሞክራስን ኮይኑ እቲ ዕላማ፣ ኤርትራውያን እዮም ነዚ ክሰርሕዎ ዘለዎም። ሃንደስቱ ኤርትራውያን እዮም ክኾኑ ዝኽእሉ፣ ኣተግበርቱ ኤርትራውያን ክኾኑ ኣለዎም። ተረዲእካኒ? ኣብኡ እዩ እቲ ብልሃትን ልቦናን ጥበብን ዘድልየና። ሕጂ ኩሉ ግዜ እቲ ኤክስተርናል ኢንፑት ሓጋዚ እዩ። ተረዲእካኒ? ማለት ናብዚ ኣሚኑ እንተ ደኣ ሓጊዝካ ጽቡቕ እዩ ማለት እዩ። ንኣብነት እቲ ብዲፕሎማሲ ክሕግዘካ ክእል፣ ብሪሶርስስ ክሕግዘካ ክእል፣ ብገለ ብገለ ክሕግዘካ ክእል። እቲ ወሳኒ ተራ ዝጻወት ግን እቲ ውሽጣዊ እዩ ማለት እዩ። ሕጂ እምበኣር እቲ ውሽጣዊ ረቋሒታትና እንታይ እዩ? ስጡምን ሓባራዊ ፖለቲካዊ ህይወትን እንተ ደኣ ኣጥሪና፣ ተቐይሮታት፣ ነጥበ ተቐይሮታት ንኸነምጽእ ኣብ ውሽጢ ኤርትራዊ ፖለቲካ ቀሊል እዩ ዝብል እምነት ኣለኒ። እዚ ኸዓ ኣብ ዕላማታትና፣ እዚ መትከል ዘማእከለ፣ መትከል ማለት ዲሞክራሲያዊ መትከል ዘማእከለ ኣረኣእያን ኣጠማምታን ምስ ዝህልወና እዩ። እቲ ናይ ወጻኢ ከም ዝበልካዮ፣ ንኣብነት ሕጂ እዚ ዝኸይድ ዘሎ ኣብ UN፣ እቲ ኮሚሽን ኦፍ ኢንኳየሪ ገለ፣ እዚ ኣገዳሲ እዩ። ታሪኻዊ ኸኣ እዩ። ንኣብነት እቲ ህዝቢ በዚ መስርሓት ኣቢሉ ርእይትኡ ኣመዝጊቡ እዩ ብደረጃ ዓለም ለኸ ማለት እዩ። ያ፣ ግን ኤርትራ ኣብ ዓለም የላን። ብራቮ። እዚ ዘሎ ጸገም። ናው፣ ዳርጋ ግዜ እንዳኣኸለና ከይዳ ኣሎ። እዋ። ተመሊስና ካልኣይ ሰሙን ክንምጽኣካ ኢና፣ መሊሱ ዘይወዳእኽዎ ሕቶታት ኣሎ። ከም መዕጸዊ ግን፣ ሓዊ ተኽለ፣ ካባይ ጀሚርካ ነብሰይ ነብሲ እንዳማተይ ኣብ ኤርትራ ለውጢ ክመጽእ እዚ ስርዓት ከልግስ ናይ ኩላህና ትምኒት እዩ። ምኽንያቱ ኣብ 25 ዓመት ስጋዕ ሕጂ ዝገበሮ ለውጢ ወይ ዝገበሮ መብጽዓ ኣብ ግብሪ ስለ ዘይተተርጎመ። ኣብዚ ግዜ እዚ በዚ ሕጂ ከም ዝተዛረብካዮ ብዛዕባ UN ፕሬዠር እንተ ደኣ፣ ከምቲ ንሳቶም ስጉምቲ ወሲዶሞ ዘለዉ ሰብኣዊ መሰል ምግሃስ ጠጠው ክብል ኣብ ኤርትራ፣ ቅዋማዊ መትከል ክግበር፣ ኤርትራ ብሕግን ስርዓትን ክትግዛእ ኣለዋ ኢሎሞ መንግስቲ ኤርትራ ኣሚኑ ተቐቢልዎ ኣብ ስራሕ እንተ ደኣ ተርጒምዎ ናይ ግድን ድዩ ነዚ ዘሎ ስርዓት በርቂቕካ ንምልጋስ? ኣገዳሲት ሕቶ እያ። ምኽንያቱ እቲ the question becomes ምኽንያቱ እንታይ መስለካ፣ ሓደ ካብቲ ክስታት ዘሎ እቲ crime against humanity። ሕጂ እዚ how does it play እዩ ክመጽእ ማለት እዩ። ቀሊል ኣይኮነን። እዚ ሕጂ ሰብኣዊ ግህሰታት ጥራሕ ኣይኮነን። ምሳለካ እዚ crime against humanity ዝከሰሰ ዓቢ ክሲ እዩ። Yes, it is. ያ፣ ሕጂ፣ ሓደ ንሱ ኣብ ዲሞክራሲያዊ መስርሕ ይኣቱ ድዩ ብባህርያቱ እዚ ስርዓት? ብጣዕሚ ኣካታዒ ክኸውን እዩ ማለት እዩ። ሃይፖቴቲካሊ ሕጂ ዝዛረብ ዘለኹ። እዎ፣ ሃይፖቴቲካሊ። ይእቶ፣ እዚ ከም እቶ ይቀበሉ ኣብ ስራሕ እንተተርጒምዎ። እዎ። ሕግን ፍትሕን ክነግስ እንተኢልና፣ justice and law is gonna take our own course later on። ዘይተርፍ እዚ። ትርዳእ ኣለኻ በሃላይ? ሕጂ ግን እዋ። ንሕና እንተ ደኣ እዚ ዘሎ ስርዓት፣ እዘን ተጠሊበን ዘለዋ ጠለባት ህዝቢ ጠልበና ማሊኡ፣ ሕጂ እንታይ ክመጽእ እዩ? ፍትሕን ሕግን ክህሉ እዩ። ቅዋም ክትርጎም እዩ። በቲ ቅዋም መሰረት ከኣ መን እዩ በደለኛ፣ ኩሉ ነገር ክወጽእ እዩ ዳሕራይ። ኦፍ ኮርስ፣ እንተ ደኣ፣ ሕግን ፍትሕን ኣሚኑ ናይ ዲሞክራሲ ኮይና፣ እዚ ዓንተ ወይ ትንፈሳሜ ዝነበርካ ከኣ ናይ ምምራጽን፣ ተመራጽን ዕድልነት፣ ትራንስፈረብል፣ መንግስቲ ናይ ምቅራብ እውን ክመጽእ እዩ ምስኡ። ሕጂ ግን እዘን ዓብየን ዘለዋ፣ እዚአን ጠጠው ኢለን ዘለዋ፣ ስጋዕ ሕጂ ዕንክልል ዘብለና ዘሎ ቅዋም ምስ ቦርደር ብምትሕሓዝ፣ ቦርደር ከይተኸፍተ፣ ናይ ቦርደር ቅዋም ናይ ቦርደር ጉዳይ ከይፈታሕና ናብ ናይ ቅዋም ኣይንኣትውን ኢና ብዝብል ኣረኣእያ መንገዲ፣ በቲ ሓደ ወገን ባዕላቶም ቀሪቦም ዝሓለፈ ዓመትን ፈረቓን ቅዋም ሕጂ ኮሚሽን ኣቋቒምና ኣለና። ብኣፉ ፕሬዚደንት ኢሳያስ ዝብሎ እየ ዝነግረካ ዘለኹ ኣነ። ኣብዚ ቀረባ ግዜ ኸኣ እታ ኮሚሽን ኣብ ቅዋም ናይ ስራሕ ትርጉም ክትህብ እያ ካብ ዘሎ ዓመትን ፈረቓን ካልኣይ ዓመቱ ሒዙ ስጋዕ ሕጂ ኣበይ ኣሎ እቲ ኮሚሽን ተባሂሉ ዝተሓተ የለን። ድሕር ኢልና ካብኡ እንተኸድና ዋላ ኣብ ሓደ ግዜ ናይ ቦርደር ናይ ምስ ኢትዮጵያ ኣብ ዘየድልየሉ ጉዳይ በፂሑ እዩ። ካብ ሕጂ እኒኦ ናይ ቦርደር ጉዳይ የለን ዝበለሉ ጉዳያት ኣሎ። ብዙሕ ነገራት ኣሎ ካብ ኣፎም ዝወፅእ ኣብ ግብሪ ዘይተተርጎመ። ሕጂ ግን ነዚ እንተ ደኣ ኣብ ትርጉ-፣ ኣብ ግደሙስ ናይ ግድን ድዩ ነዚ ሰብ እዚ ከልግስ ኣለዎ ኢልና ካልእ ቃልሲ ክንኣቱ? እዚኣ እያ እታ ሕቶ ዘላ። እወ፣ ሕጂ እንታይ መስለካ፣ እቲ ፕሮሰስ ኢምፖርታንት እዩ። ዛትስ ዋይ እኮ ሕጂ ርኢኻ ኣብቲ ቀደም፣ ኣብቲ 90ታት፣ እቲ ቅዋም ስለምንታይ ፈሽሉ መስለካ፣ ናዝ ሓወይ? ኣብ ፕሮሰስ ደፊሸንት ስለ ዝነበረ እኮ እዩ። ኣዋሳኢ ነበረን። ኣዋሳኢ ክንብል ከለና እንከላይ ፖለቲካዊ ሓይልታት ማለት እዩ። ምኽንያቱ ክስታይ ክህሉ ኣለዎ፣ ባይ ኦፍ ክህሉ ኣለዎ። ተረዲእካኒ? ከምኡ እዩ ዝንደፍ ቅዋም። ዳትስ ዋይ እኮ ሃገራዊ ስኒት ቅድም ትገብር፣ ድሕሪኡ እቲ ናይ ኮሚሽን ኢንዲፐንደንት ዝኾነ ኮሚሽን ኩሉ ዘማእክል ተውፅእ፣ ድሕሪኡ ድራፍት ትገብር፣ ትካትዓሉ፣ ተኻቲዕካ ኣብ ምጽዳቕን ፕሮሰስ ትኸይድ ማለት ፕሮሰስ ኣለዎ ማለት እዩ። ሕጂ እቲ ፕሮሰስ ንገዛእ ነብሱ እቲ ናይ ቅዋም ድዩ ቅዋምነት ድዩ፣ ዲሞክራቲክ ኢን ኔቸር ክኸውን ኣለዎ። ኣዋሳኢን ኣሳታፍን ክኸውን ኣለዎ። እዚ ክሳብ ዝኾነ ጸገም ኣይኩን፣ ግን እዚ ክራይቴሪያስ እዚአን ክልቲአን ደማልአ ክኸውን ኣለዎ። ኣሳታፊ ክኸውን ኣለዎ። ኣት ዘ ሴም ታይም ከዓ ውክልና ናይ ዝተፈላለየ ሸነኻት ዝሓለወ ክኸውን ኣለዎ። ፖለቲካውን ደይ ፖለቲካውን ሸነኻት ማለት እዩ። ሕጂ እዚ እዩ እቲ ምኽንያቱ። ንምንታይ መስለካ ናዝ ሓወይ፣ እዚኣ ኣገዳሲት እያ። ክትዝከር እንተኾንካ ኣብ ግዜ ኣፓርታይድ ኣብ ሳውዝ ኣፍሪካ ከመይ ዝኣመሰለ ቅዋም እኮ እዩ ነይሩ። ዲሞክራሲያዊ ቅዋም እዩ ዝበሃል ነይሩ እኮ። ዋላ ኣብ ዓድና እኮ ቀደም ከምኡ እዩ ነይሩ። እወ፣ ግን ኣብ ግዜ ፕሪቶርያ፣ ኣብ ፕሪቶርያ ክስታይ ኣብ ግዜ ኣፓርታይድ ጸለምቲ መዓት ክስታይ ዲስክሪሚኔሽን፣ መዓት ጭቆናን ገለን ነይርዎም። እቲ ቅዋም ግን ከም ቅዋም ክትሪኦ ከለኻ ካብቲ ውሃ ዝበሃል ቅዋማት እዩ ነይሩ። ከምኡ እውን ኣብ እስራኤል ተኸይድካ ማለት እዩ፣ ዲሞክራሲያዊ ዝኾነ ክስታይ ኣሎ። ሕጂ እንታይ እዩ ንሕና ክንጽዕረሉ ዘለና ቅዋምነት እዩ። ሚኒን እቲ ቅዋምነት እቲ ፕሮሰስ እሱ ዘምጾ ማለት እዩ። ሓው ተኽለ፣ ንሕና ብዛዕባ ዲሞክራሲ እንተ ክንዛረብ ተኾይንና፣ ቅዋም ንዓዲ እንግሊዝ ብ200 ዓመት ኢና ንቕድማ ኤርትራውያን። እዋ። ኣብ ሕሉፍ ታሪኽና እንተ ደኣ ርኢናዮ፣ ዝበለጸን ዓለም ክምርሕ ዝኽእልን ታሪኽ ኣቦታትና ዝጸሓፍዎን ዝትርኽዎን ኣሎ፣ ዝጥቀሙሉ ዝነበሩ። እዋ፣ ሓቂ። ስለዚ ምስዚ ኣዛሚድና እንተ ደኣ ሓድሽ ዲሞክራታዊ መንገዲ ክንፈጥር ኮይና፣ ሻነ እየ ዝብል። ይኹን እምበር ግን ኣብኣ ኣይተመለሰትለይን ዘላ። እዚ ማስት እዚ ዘሎ ስርዓት ክብርቆቕ እንተ ደኣ ነዚ ኩሉ ነገር እዚ ኣማሊኡ፣ ነዚኣ እየ መልሲ ደልየ። እወ፣ እቲ ስርዓት ካብ ሱሩ ክምቆስ ክንብል ከለና እኮ እንታይ መስለካ? እቲ ቴነት ናይ ብሊፍ ማለት እኮ እዩ። እቲ ናይ ምብሓት ኣቲቱድ፣ እቲ ናይ ምብሓት ሓሳብ፣ እቲ ናይ ምውናን ሓሳብ። ተረዲእካኒ? እዚ ክልግስ ኣለዎ፣ ብዲሞክራሲያዊ ኣገባብ ይተካእ ማለት እኮ እዩ። ኦኬ፣ ሚኒንግ ሓንሳእ ጸበየኒ። ኣብ ላይን ሰብ ኣትዩ ኣሎ። ኣብ ላይን ኣለኻ መን ክብል? ተወልደ ሃብተ እበሃል። መርሓባ ተወልደ። ከመይ ትኸውን? ሓገዝ ኣለኒ። ንእሽተይ ኣብዛ ናትካ ሕቶ ክምልስ። እ? ኣብ ናተይ ድያ? ኣብዛ ናትካ ሕቶ ሕጂ ሲ ክምልሽ እወ። ኦኬ፣ ጎ ሄድ። ኦኬ፣ እሞ ተኽለ። ንሰምዓካ ኣለና፣ ኦኬ፣ ቀጽል። ተኽለ ከመይ ኣምሲኻ? ግርም ስራሕ። ኤይ፣ ተወልደ፣ ከመይ፣ ከመይ? መርሓባ፣ መርሓባ። ተወልደ ከመይ ኢኻ? ኣብ ቶሮንቶ ዲኻ? ኣነ ካብ ፊንላንድ እየ። ዋው። ኦ፣ ተወልደ ሃብተ። ፊንላንድ። ያ፣ ቅድሚ ሕጂ እኮ ተቐልቂለ ነይረስ፣ እታ ዕድል ኣይተረኽበትን። ደሓን። ኦኬ፣ ክረኽበካ እየ፣ ኣነ እውን ደሊ ኣለኹ፣ ግን ቴሌፎንካ ክረኽቦ እየ ካብ ተኽለ ደሓን። ካብ ተኽለ ትረኽቦ ኢኻ። እወ። Go ahead. ኦኬ፣ ሕጂ ብዛ ናይ ሳቕስ ግበር እያ ደሓን፣ ሓቀይ ዶ? ኣሃ፣ ትጽናሕ። ሕጂ እንታይ ኣሎ መስለካ ናዚ ሓወይ? መጀመርያ እቲ መብጽዓ ዝበሃል፣ መን እዩ መብጽዓ ዝገብሮ? መን እዩ መብጽዓ ዝገብሮ? እቲ ዘሎ ስርዓት እዩ መብጽዓ ገብር ነይሩ። ዝገብር? No, no, wait a minute. ብዛዕባ እታ ተርሚኖሎጂ መብጽዓ ትብል እየ ዝዛረብ ዘለኹ ኣነ። ኦ፣ ኦኬ። እታ መብጽዓ ማለት ሲ፣ መብጽዓ ንሓደ ዝገብርን ዝትግብርን እሞ ኸኣ ሎያል ዝኾነ ናይ ኩሉ ሸነኻት ትርጉም ክሕዝ ዝኽእል ግብራውነት ዘርኢ እዩ ጥራሕ መብጽዓ ዝኣቱ። ኦኬ። ኣብ ባህሪ ናይ ኢሳያስ ኣፈወርቂ ይኹን ዋላ ናይቲ ጉጅለ ከምዚ ዝኣመሰለ ኣሰራርሓ፣ ከምዚ ዝኣመሰለ ኣገባብራ ከም ዘየለ ኩላህና ንፈልጦ ኢና ማለት እዩ። True. ሓደ እዚ። ካልኣይ፣ ዝኾነ ይኹን ኣሰራርሓ፣ ዝኾነ ይኹን ኣሰራርሓ ኣሰር ህዝቢ ዘለዎ ወይ ከዓ ህዝባውነት ዝለበሰ ክኸውን ኣለዎ። ክሳብ ሕጂ ዝረኣናዮ እምበኣርከስ ቅድሚ ናጽነት ይኹን ዋላ ድሕሪ ናጽነት በጀካ ንህዝቢ ኣብቲ ግቡእኩም ፈጽሙ ዋላ እውን ዘይግቡእ ከሎ እውን በጀካ ሃቡኒ፣ በጀካ ተወፈዩ፣ በጀካ ተሰውኡ፣ በጀካ ኩሉ ነገርኩም ናባና ኣብልዎ፣ እዚ ናትኩም መሰል እዩ ተባሂሉ ዝተዋህበ ነገር የለን ማለት እዩ። ከምዚ ዝኣመሰለ ኣሰራርሓ ዘለዎ ሕጂ ምናልባሽ ከምዚ ገይሩ እንተዝዕረ ነይሩ ወይ ከምዚ ገይሩ እንተዝቕበል ነይሩ ሲ ካብ ምብርቋቑስ ምስኡ ጌርካ ክስራሕ ይኽእል ዶ ኮይኑ ሰሚዕኒ እቲ መልእኽትኻ። ኖ፣ መልእኽተይ ክብርቆቕ ኣለዎ ክብል ከሎ ተኽለ እኮ፣ ተኽለ ክብርቆቕ ኣለዎ ክብል ከሎ እኮ ኩሉ ኣሰር ህዝቢ ዘበለ ነገር ከም ዘየለ ኣረጋጊጽና ኢና ኩላህና ማለት እዩ። ዋላ እስኻ ዋላ ኩላህና ማለት እዩ። ኩሉ ኤርትራዊ ኣረጋጊጽ። ዋላ እቶም ነዚ ግፍዕታት ዝገብሩ ዘለዉ ይፈልጥዎ እዮም ከምኡ ከም ዝኾነ። ስለዚ ኣብ ዝኾነ ይኹን ኩነታት ንዝኾነ ይኹን ሰዓት ንዝኾነ ይኹን ዕድል ዘይህብ ኣሰራርሓ እናሃለወ ከለዉ ካብ መሰረቱ ክነቀል ከልግስ ደኣ እዩ ዘለዎ እምበር ወጊድነት ደኣ እዩ ክረአ ዘለዎ እምበር ብዝኾነ ይኹን ጥገና ይኹን ብዝኾነ ይኹን ዓይነት ናይ ምቕባል ኢልካ ዝሕለም ነገር ከም ዘይኮነ ይፈልጥ እየ ማለት እዩ። ንኣብነት እንታይ ጠቒስካሲ ኣብ ዲሞክራሲያነት ናይቲ ህዝቢ ብቅዋም ክልለ ከሎ ብ1835 ዝቆመ ቅዋም ኣብ ኤርትራ ነይሩ። ንኣብነት ንስኻ እውን ትፈልጦ ኢኻ መስለኒ። ኣነ ሓደ ያ፣ ግዜ ቅድሚኡ ይቐውም እዩ፣ ፈልጥ እየ። ምስ ኪዳነ ሓጎስ ክትዛረብ እውን ሰሚዐካ ነይረ ሓደ ግዜ ብዛዕባ እዚ ቅዋም። ሶ፣ ከምኡ ዓይነት ባህሪታት ዝጠፍኦ ሃገር ነዚ ከጥፍእ ኢሉ ከዓ ብመደብ ስለ ዝገበሮ ካብ ዝኾነ ይኹን ሰዓት ንምእራም ዝብል ትጽቢት የለን። ወይ እውን ንምቕባል ኮታ ግደፎ እንደምእራም ንገለ ኣሰር ንምቕባል ወይ ኮንሲደሬሽን ንምግባር ዝግበር ፈተነ ከም ዘየለ ስለ ዝፈልጥ እዛ ዝሓተትካያ ሕቶ ኣብ ትሕቲ ዝኾነ ይኹን ኩነታት ክትፍጸም ኣይትኽእልን እያ በሃላይ እያ። ትሩ። ካልእ፣ ርእይቶኻ ብዙሕ ኣሎ ዝውስኸሉ ቅቡል እዩ። ብዛዕባ ናይ ወዲ ዳዊትን ብዛዕባ ናይ ዋላ ተኽለ ንርእሱ ከም መንእሰይ ወዲ ባዕልና ዘዕበናዮ ኣብቲ ቃልሲ ስለ ዝነበርና ማለት እዩ። ኣነ ከዓ ክሎዝ ሪሌሽን ከም ብጻይ ናይ ወልደ ዳዊት ከዓ ኣዝየ፣ ኣዝየ፣ ኣዝየ ዝጠብቆን ኩሉ ምስጢሩን ኩሉ ኣገባብ ቃልሱን ዝተምሃርኩ ስለ ዝኾንኩ፣ ብዙሕ ዝዛንቶ፣ ብዙሕ ዝዛረቦ ስለ ዘሎ፣ ቀጻሊ ስለ ትዕድሞ ዘለኻ ደስ ኢሉኒ ኣሎ ማለት እዩ። በዚ ሎም መዓልቲ ቀጻሊ፣ ዘይምቁራጹ። ቴንክ ዩ። ቀጻሊ ቁሩብ እንታይ ስለዚ የደልዋኒ፣ ግን ብዓቢኡ ንዓኻ ንሰመረ ፍስሃየ እውን ከነምጻእኩም ንሓስብ ኢና፣ ፍቓደኛታት ተኾይንኩም። ወርቂ፣ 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 ወርቂ። እወ፣ ነይርካ እንዲ መደብ ሓቂ ሓይሽ፣ ምስ ክብሮም ክቐርብ ከሎ፣ ደሓን ካልእ ግዜ ከነቕርቦ ኢና ኢልካ ምስ ሕድራይ ተሰማሚዕካ ነይርካ ሓቂ። እወ፣ ከምዚ እወ። ዝመስል ሕጂ ግን እቲ ግዜኡ እንዳኣኸለ ከይድ ስለ ዘሎ፣ በብሓደ ኦኬ፣ ከዓ ሕጂ እምበኣር እንታይ እደል ዘለኹ ንምትብባዕ እየ። እዚ ትገብሮ ዘለኻ ጽቡቕ ኮይኑ፣ ንተኽለ ግን ኣዚኻ፣ ኣዚኻ ኣዕምቆ፣ ከምቲ ተዕምቆ ዘለኻ ከዓ ቀጽሎ እሞ ኣብ ካልእ ግዜ ከዓ ክንራኸብ ኢና፣ ክንላዘብ ኢና በሃላይ እየ። እሞ የቐንየለይ፣ ክብረት ይሃበለይ። ጽቡቕ ኣቀራርባ ወጽቡቕ ከዓ እሱ ከዓ ተዳልዩሉ ኣሎ። ንዝኾነ ይኹን ከዓ ህጣራ ዝኾነ መግለጺታት እዩ ተዋሂቡ። ንዓኻ እውን ነቲ ማስ ሚድያኻ ጥራሕ ዘይኮነስ ነቲ እምነትካ ከም ህዝቢ ኤርትራ እንታይ ክሰናነቕ ኣለዎ፣ እንታይ ክፈልጥ ኣለዎ፣ እንታይ ክውለዋወጥ ኣለዎ ዝብል ሓቀኛ መርገጽ ከም ዝኾነ ይሕብረልካ ኣለዎ እሞ የቐንየለይ በሃላይ እየ። Thank you, thank you very much. Thank you. ጽቡቕ ምሸት። ኦራይት፣ እምበኣር ኣብዚኣ ከለና ናይ መዕጸዊ ግዜና ክትከውን እያ። እዋ። ሓንሳ ዶ፣ thank you እዋ። ክብሎ ተወልደ። እወ፣ ኖ፣ እተይ ዓጸ። መጻእካን ዘለኹ ደሓን ዓጽወካ ኣይኮንኩን ዘለኹ። ኣብ መጻኢ ምናልባት ዝውሰኽ ሕቶታት ክህልወኒ ከሎ እውን ክጋዕዘን፣ ሕጂ ግን ሓደ ክልተ ሰለስተ ሕቶ እየን ተሪፈን ዘለዋ ክውድአን ዘይምኽኣለይ፣ መሊስና መጻኢ ሰሙን ከነምጽኣካ ኢና። ሕጂ ግን ንሰማዕትና ደሓን ሕድሮ ቅድሚ ምባልና እዛ ናይ ተወልደ ሃብተ ክምልሰሉ ዝበልካ፣ go ahead። Alright. የቐንየለይ ናት ሓወይ። Thank you። ኣብ ግዜ እኳ እንዳኣኸለካ እዩ። ተወልዲኖ፣ thank you very much። ብጣዕሚ የመስግን፣ ተወልደ ሓወይ። እታ ዝሃብካያ ኢንፑት እውን ኣገዳሲት እያ። ናዚ ዝሓተቶ ሕቶ እውን ጽቡቕ እዩ፣ ክንሓስበሉ ዘለና እዩ፣ ከም ሓሳብ፣ ጥበብ ከዓ ክንገብረሉ ዘለና ከም ደንበ ተቃውሞ እዩ። ምኽንያቱ በዚ ዝመጽእ ዘሎ ጸቕጥታት፣ ኩሉ ግዜ ይፍትን እዩ እቲ ስርዓት ክስታይ ክገብር፣ ኣጃስት ክገብር ናቱ ፖሊሲስ። እዚ ከዓ ክምርመረሉን ክሕሰበሉን ዝግብኦ እዩ። እቲ ዝበልካዮ ቦቱ እዩ ተወልዲኖ። ዋላ እቲ ሕቶ እውን ጽቡቕ ሕቶ፣ እዋናዊ ሕቶ እዩ። ሕጂ ክንጸቕጠሉ ዘለና ከምቲ ዝበልካዮ እዩ። ዝኾነ ይኹን ባህሪ ናይ ምልኪ፣ ዝኾነ ይኹን፣ ንህዝቢ ኣብ ሃርሞኒ ከምጽእ ዘይክእል ነገር ኢና እቲ ክብርቆቕ ኣለዎ ንብሎ ዘለና ማለት እዩ። ሕጂ እዚ ስርዓት እዚ፣ ብሚክያጅ ገይሩ፣ ማለት ብሜክ ኦቨር ገይሩ ገለ መፍታሕት ገይረ፣ ሲጣራታት ናቱ እውን ክገብረሉ ዘይክእል እቲ ደንበ ተቃውሞ ወይ ከዓ ህዝብና ብሓፈሽኡ ማለት እዩ። እቲ ዋና ናይቲ ጉዳይ ክነቕሓሉ፣ ብራህዋን ብቕሳነትን ክነብረሉ ዝኽእል፣ ስልትታትን ስትራቴጂታትን ምህናጽ እሞ ኣነ ይሰማማዕ እየ። እቲ ህዝባዊ ኮይኑ ውክልና፣ ህዝባዊ ውክልናን ህዝባዊ ተሳትፎን ዘለዎ ብኩሉ መዳያቱ፣ ፖለቲካውን ዘይፖለቲካዊ መዳያቱን፣ ደዋደደ ክኸውን ኣለዎ ይብል እሞ የቐንየለይ ናዚ ሓወይ ንዝዓደምካኒ፣ ከምኡ እውን ንኩሎም No problem። ሰማዕትና የመስግን። ኣብ መጻኢ ቁሩብ ድሕር ኢልካ ክትርእዮ ዘለካ ዝመጸካ ሕቶ ማለት እዩ። ሓንቲ፣ እዋ። ለውጢ is imminent። ናብ ኤርትራ ለውጢ ናይ ግድን እዩ። ፈትዩ ወይ ፈትዩስ ለውጢ ክመጽእ እዩ። ናይ ግዜ እዋ። ምዃን ጥራይ፣ ናይ ግዜ ጥራይ እዩ ዘሎ። ያ፣ ሓቂ፣ ሓቂ። ይኹን እምበር እቲ ለውጢ ዝኣቢ ዘሎ ስርዓት ክንድቶም ናህና ዝኾኑ ተቃወምቲ ደገፍቲ ኣለውዎ እዮም። እዞም ሰባት እዚኣቶም ከምቲ ንሕና ነቲ ደንበ ተቃዋሚ ኣሚንና ኣብ ኤርትራ ለውጢ ክመጽእ ኣለዎ ንብል ዘለና፣ ንሳቶም እዋ። ከዓ ብወገኖም ነዊሕ ዓመታት ምስ መንግስቲ ኢንቨስት ዝገበሩ እዮም ኣሚኖሞ። እዋ። ናው ኣብዚ ሰዓት እዚ ግን ዋላ ንሳቶም እውን ኣብ ኤርትራ ለውጢ ክመጽእ ይደልዩ እዮም። ሓቂ። ሕጂ ለውጢ እንተ ደኣ ክመጽእ ኮይኑ ናይዞም ደገፍቲ ናይ መንግስቲ ዝነበሩ ፈትዮም ኮይኖም ከይፈተዉ ስጋዕ ሕጂ ኣፎም ተታሒዞም ክዛረቡ ዘይክእሉ ዘለዉ መሰል ብኸመይ ክትካእ እዩ፣ ብኸመይ ክሕሉ እዩ ኣብ መጻኢት ኤርትራ እዚኣ ክትሓስበላ ደሊ። ሕራ፣ ሕራ። ኣይ ቴንክ ዩ። ክቡራን ሰማዕትና፣ ናይ ሎሚ ምሸት፣ ቃለ መጠይቕ ምስ ሓውና ተኽለ ተመስገን፣ ንእሽተይ ሓዉ ንተወልደ ዳዊት ተመስገን፣ ብጣዕሚ ብዘደንቕ ካብ ዕድሚኡ ንላዕሊ ዝኾነ ኣስተምህሮን ኣፍልጦን ሂቡና። Hopefully we'll call him next week. Have a nice week. Thank you very much. ጽቡቕ ሰሙን። ሕራይ እሞ። ሕራይ። ደሓን ሕደር ናዝሓወይ፣ ደሓን ሕደሩ ኸዓ ንኹሎም፣ ተኸታተልትኻ። All right, thank you. ደሓን መጽእ ዘለና። ኦኬ። ዓድና ናይ ቀዳሞት ቅያ ሓላዊት ነፃነት ናይ ኣፍሪካ ሞያ ዛንዚባር ሞዛምቢክ ሃገረ ኬንያ ምስ ገለ መንግስታት ክብርቲ ምስልያ ዓደየ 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 ኤሪትርያ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ በዓል መን እዮም ዝሃደሙ በዓል መን እዮም ዝጠለሙ። ዛንዚባር ሞዛምቢክ ሃገር ኬንያ መደበር ባቡራት ባሕሪ ኤሪትርያ መቓዲሾ ቶሮር ሃገር ሶማልያ ዓደየ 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 ኤሪትርያ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ በዓል መን እዮም ዝሃደሙ በዓል መን እዮም ዝጠለሙ። ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ በዓል መን እዮም ዝሃደሙ በዓል መን እዮም ዝጠለሙ። መሰንቆ ዕንዝራ ዳዊት ዝነበያ ያሬድ ዝምህረላ ሃሌሉያ ከም ሓሊብ ከም መዓር እቲ ዝፈተያ ከም ገነተ ሰማይ ኩሉ ዘመነያ ዓደየ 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 ኤሪትርያ ሻማይ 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 መንእሰይ ዓይኒ ከተማይ ከም ኣንበሳ በዓል ግርማይ። ወዮም ዝሓሰቡ ወዮም ዝወቀሩ ንስሐ በሊዖም ኣንታ ከይተደረው ንሕና ናበልናዮም ናይ ገበርናን ኣሎ ሰብኣይ ንሰብኣይ ዶ ሓወይ ናንታ ሕሱ ኣንታ ከም ዕምጉለይ ብስሮም የላሓሱ ዝበላዕክሞም ለሱ ብሰማይ ከይትኽሰሱ ዝበላዕክሞም ለሱ ብዱላ ከይትኽሰሱ።